ግደፍ ያሜታ፣ ግደፍ ዮሪትና፣ ሓደ ጓል ኣስመራ። ኦሮማይ፣ ኦሮማይ፣ ርሳስ የላን ኣብ ቀረባ። ንመጀመርያ ግዜ ኣብ ፖለቲካ ኤርትራ ሰለስተ ዝተፈላለዩ ወገናት ተፈጠሩ። ንሶም ድማ ቀዳማይ እቲ ዓባይ ኤርትራ ዝብል ኤርትራ ንኤርትራውያን ዝብል ስም ሓዘ። ካልኣይ ራቢጣ ኣልኢስላሚያ ኤርትራ ኣብ ትሕቲ እንግሊዝ ትቐጽል ዝብል መርገጽ ሓዘ። ሳልሳይ ድማ ማሕበር ኣንድነት ኢትዮጵያ ወይ ሞት ብዝብል ዕላምኡ ጽንዐ። ብዘይዕረቑ ናይ ፖለቲካ፣ ዓሌት፣ ቋንቋን ሃይማኖትን መስመራት ንኤርትራ ናይ ምምቓል ኩናት ድማ ተሳኽዐ። ቦኽሪ ወዲ እንግሊዝ ተወልደ። እቲ ኩነታት ኣብ ምድሪ ኤርትራ ተሓጺሩ ይተረፈን። ንቐይሕ ባሕሪ ቀላይ ዓረብ ናይ ምግባር ሕዱር ሕልሚ ዝነበረን መንግስታት ዓረብ ነዚ ናይ ነዳድን ሸቐጥን መተሓላለፍ ዝኾነ ስትራቴጂካዊ መሰጋገሪ ባሕሪ ንሕጂ ከምኡ እውን ንመጻኢ ኣብ ትሕቲ ቁጽጽረን ክጸንሕ ድሌት ዘለወን ሓያላት መንግስታት ዓለምና ኣብቲ ጉዳይ ኢደን ብጸጥታ ከምኡ እውን ካልእ ጉዳያት እንዳሳበባ ከእትዋ ብምጅማረን እቲ ጉዳይ እንዳገፍሐ ኸይዱ ኣህጉራዊ መልክዕ ሓዘ። ጭራ ናይቲ ነገር ኣብዚ ተሪፉ፣ ርእሱ ግን ንደገ ኸደ። ታሪኽ ኤርትራ ብፍላይ ብሃገራት ዓረብ ዘይነበሮ ቅርጺ፣ ትሕዝቶን ትርጉሙን እንዳተዋህቦ ብናይ ደገ ሓይልታት ኢድ ክዝወር ጀመረ። ግንከ እቲ ሓቀኛ ታሪኽ ኣብ መወዳእታ ታሪኻዊ ፍርዱ ሃበ። ማሕበር ኣንድነት ዕዉት ኮይኑ ወፀ። ኤርትራ ምስ ወላዲት ሃገራ ብፌደሬሽን ተዋሃደት። እቲ ጉዳይ ግን ኣብዚ የብቅዕን። እንግሊዝ ንጥቕማ ክትብል ኣብ ኤርትራ ቀቢራቶ ዝወፀት ፈንጂ በብቑሩብ ክትኮስ ጀመረ። ገለገለ ብስልጣን ብጥቕሚ ከምኡውን ብሽመት ዝኾረዩ ተወለድቲ ኤርትራ ናይቲ ፌደሬሽን ሕጋዊ መንፈስ ኣብ ስራሕ ኣይወዓለን ብምባል ነገር እንዳፈሓሱ ናይ ኤርትራ ጉዳይ ከም ብሓድሽ ኣብ ውድብ ሕቡራት ሃገራት ንኽረአ ጻዕርታት ክገብሩ ጀመሩ። ነዚ ነገር እዚ ዘተባብዓ ሃገራት እውን ኣይተሰኣኑን። ሃገራት ዓረብ ብፍላይ ድማ ምስሪ ድልውቲ ነበረት። ንኒል ካብ ሱሩ ንቐይሕ ባሕሪ ድማ ካብ ርእሱ ናይ ምቁጽጻር ሕዱር ሕልማ ከተተግብር እንድሕር ኮይና ኤርትራ መንጠር ባይታ ምዃና ተረዲእዋ። ኣብቲ እዋን ዝነበረ መንግስቲ ኢትዮጵያ ድማ ብሕመቑን ብጸቢብነቱን ተላዕለ ንጸላእትና በትርኻ ምቕባል ዝጎደሎ ኣይነበረን። ሕሉፍ ሓሊፍዎ ኢትዮጵያ ኢልኩም ረኺብኩማ ሞትኩም ድማ ኣብ ኣላ። ኤርትራ ንኤርትራውያን ዝብሉ ዝነበሩ ውልቀ ሰባት ኣብ ኣገደስቲ ቦታታት ክሽይሞም ጀመረ። ኣባላት ማሕበር ሕብረት ክሳዶም ኣድነኑ። ፌደሬሽን ፈሪሱ ኤርትራ ሙሉእ ብሙሉእ ምስ ኢትዮጵያ ክትወሃድ ምስ ተገብረ ማሕበር ሸውዓተ ወይ እውን ሓራካ ብዝብል ስም ዝፍለጥ ዝነበረ ሕቡእ ምንቅስቓስ ክገሃድ ጀመረ። እዚ ምንቅስቓስ ሱሩ ብሕጊ ክንማጎት ኣለና ብዝብሉ ዝነበሩ ስልጣን ጥቕሚ ዝጎደሎም ዝኾረዩ ሰባት ዝምራሕ ዝነበረ ምንቅስቓስ እዩ። ሓራካ ወይ እውን ኤርትራን ሊበሬሽን ሙቭመንት ዝመስረትዎ ከም በዓል ኢብራሂም ሱልጣን፣ ወልደ ኣብ ወልደ ማርያምን ዝኣመሰሉ መስረትቲ ራቢጣ ኣልኢስላሚያ ነበሩ። ብ1958 ጀብሃ ወይ እውን ELF ተመስሪታ። ኣብ መንጎ ጀብሃን ሓራካን ናይ ስልጣን ቁርቁስ ተላዕለ። ሓራካ ተሓሪማ፣ ብኡ ጌራ ድማ ህላወያ ኣኽተመ። እታ ፈላሚት ናይ እምቢታ ጥይት ድማ ብ1961 ብኢድሪስ ዓዋተ ተተኮሰት። ብበዓል ኢድሪስ ዓድም፣ ዑስማን ሳልሕ ሳበ፣ ዓብደላ ኢድሪስ ዲናይ፣ ዑመር ዕዛዝ፣ ዓብዱልከሪም መሐመድ፣ ዓሊ ዑማሮን ወልዳይ ካሕሳይን ዝተመስረተት ጀብሃ ኣብ ቆላ ኤርትራ ላዕለዋይ ኢድ ምስ ሓዘት እንኮ ወኪል ህዝቢ ኤርትራ ኣነ እየ፣ ኤርትራ ድማ ዓረባዊት እያ ብምባል ጭራኣ ኣብ ዝቐሚጣ ርእሳ ድማ ኣብ ሃገራት ዓረብ ብምግባር ንኤርትራ ኣብ ሓሙሽተ ክፍልታት ብምኽፋል ካብ ውሽጥን ወጻኢን ፖለቲካውን ወተሃደራውን ነውጺ ክትፈጥር ጀመረት። መሐመድ ዲናይ ኣብ ባርካ፣ ዑመር ዕዛዝ ኣብ ሰምሃር፣ ዓብዱልከሪም መሐመድ ኣብ ሰንሒት፣ ዓሊ ዒማሮ ኣብ ማርያ ቀያሕ፣ ማርያ ጸሊምን ወልዳይ ካሕሳይ ድማ ኣብ ከበሳ ተሰለፉ። ካብ ኣሰላልፍኦም ክረአ ከም ዝኽእል 90% ተወለድቲ ዓሳውርታን ባርካን ላዕለዋይ ኢድ ነይርዎም። ስለዚ ድማ ጀብሃ ውሽጣዊ ሓድነታ ሒዛ ክትቅጽል ኣይከኣለትን። ስለምንታይ ንዝብል ሕቶ ገለ ተዓዘብቲ ከም ዝብልዎ እቲ ውሽጣዊ ምክፍፋል ዘስዓበ ርእዮተ ዓለማዊ ፍልልያት ዘይኮነስ ወኪል ህዝቢ ኤርትራ መን እዩ? ኣስላማይ ዶ ክርስትያናይ? ከበሳ ዶ ዋላስ ቆላ? ቆላ ተኾነኸ ካበይ ናይ ቀቢላ ዝብል ናይ ስልጣን ሕቶ ነበረ። ዘመነ ክፍልታት ናይ ምክፍፋል ዘመን ተጀመረ። እንግሊዝ ዝተኸለቶ ፈንጂ ስርሑ ቀጸለ። ኣብ ጀብሃ ላዕለዋይ ኢድ ዝነበሮም ደቂ ባርካን ዓሳውርታን ንኻልኦት እንዳሃደኑ ክሃርሙ ጀመሩ። ሳልሕ ሳበ ካብ ስልጣን ተሰወገ። ካብዚ ተበጊሶም ድማ ሰልፊ ናጽነት ተባህለ ናይ ጀጋኑ ወገን፣ ህዝባዊ ሓይሊ ዝተባህለ ናይ ደቂ ማርያ ቀይሕ ወገን፣ ከምኡ እውን ዑበል ዝተባህለ ሓደ ክንፊ ናይ ደቂ ባርካ ብሰንኪ ሳልሕ ሳበ ሓቢሮም ንሻዕብያ ፈጠሩ። ስጋብ ኣብዮት ህዝቢ ኢትዮጵያ ኣብ 1974 ዝትኮስ ድማ ኩናት ጀብሃን ሻዕብያን ኣብ በረኻታት ኤርትራ ይካየድ ነበረ። ኣብ 74 ንተጋደልቲ ምስ መንግስቲ ንኽዓርቁ ገለገለ ዓበይቲ ዓዲ ተመሪጾም ተላእኹ። ሽዑ ጀብሃን ሻዕብያን ካብ ኣስመራ 16 ኪሎ ሜትር ተሪፍዎም ነበረ። ህዝቢ ኣስመራን ከባቢኣን ድማ ኣብቲ መስርሕ ዕርቂ ኣበርክቶ ንኽገብር ናብቲ ቦታ ንኽኸይድ ተፈቕደሉ። እቶም ንመንግስትን ተጋደልትን ክዓርቁ ተላእኹ ሽማግለታት ንሻዕብያን ጀብሃን ዓሪቖም ተመልሱ። ገሊኦም ድማ ብኡ ገይሮም ኮብሊሎም። ካብ ኢትዮጵያ ዝተባርዐ ሰውራ ብምብራቕ፣ ብደቡብ፣ ብሶማልያ፣ ብሰሜን ምዕራብ ናይ ኢትዮጵያ ዲሞክራቲክ ሕብረት ብዝብሉ መሳፍንቲ፣ ብውሽጢ ድማ ከም በዓል ኢሃፓን ካልኦት ሓምሻይ መሳርዕን፣ ብደገ ድማ ስሙር ሓይሊ ኢምፔርያሊዝም ተዋጢሩ ዓቕሉ ዘጽበበሉ ሕማቕ እዋን ነበረ እሞ፣ ንኣብዮትና ዝቐረበሉ ሕቶ ካብ ኤርትራን ኣብዮትን ሓዲኤን ዝብል ፈታኒ ሕቶ ነበረ። ህላወ ኢትዮጵያ ኣብ ከቢድ ፈተና ኣተወ። ኢትዮጵያ ትበሃል ሃገር ኣብቂዓ፣ ተወዲኣ ክበሃል ጀመረ። ብሓቂ እውን ዘብቅዐት ኮይና ትረአ ነበረት። ሓድሽ ካርታ ኢትዮጵያ እንታይ ኮን ይመስል ይኸውን ዝብሉ ሰባት ውሕዳት ኣይነበሩን። ነዚ ኩነታት ዝተዓዘበ ካብ ጥንቲ ኒል ካብ ስሩ ንቀይሕ ባሕሪ ድማ ካብ ክሳዱ ምቁጽጻር ዝደልያን ዝተዳኸመት ኢትዮጵያን ዝብህጋ ዝነበራ ሃገራት ዓረብ ንሱዳን ሓዊስካ ከም ዕቡድ ገላጋላይ ካራ ከቐብላ ጀመራ። እዚ ኩሉ ተደማሚሩ ንተገንጸልቲ ምቹእ ባይታ ተጣጥሓሎም። ወርቃዊ ግዜ ረኸቡ። ነዚ ኩነታት ተጠቂሞም ድማ ተንቀሳቐሱ። ሳሕል፣ ከረን፣ ደቀ ምሓረ፣ ገለ ክፋል ባጽዕ፣ ደንጎሎ፣ ጊንዳዕ፣ ነፋሲት፣ እምባትካላ፣ ሰገነይቲ፣ ናቕፋ ወዘተ ኣብ ኢድ ሻዕብያ ወደቓ። መንደፈራ፣ ዓዲ ዃላ፣ ኣቑርደት፣ ተሰነይ ወዘተ ብጀብሃ ተታሕዛ። ኣስመራ፣ ባረንቱን ገለ ክፋል ባጽዕን ጥራይ ኣብ ኢድ መንግስቲ ተረፋ። እዚአን እውን ናይ ግዜ ሕቶ እዩ ነይሩ። ባጽዕ ሰለስተ ርብዓ ተታሒዙ ኣሎ። ኣስመራ ኣብ ናይ 7 ኪሎ ሜትር ርሕቀት ተኸቢባ ኣላ። ጎሮሮ ኣስመራ ተሓኒቑ። መግቢ፣ ማይ፣ ኤሌክትሪክ፣ ዕንጸይቲ የለን። ጥሜት ኣትዩ ኣሎ። ኣቑሑት ገዛ እንዳፈለጽካ ምንዳር ተጀሚሩ። ብዘይካ ተኹሲ ዝስማዕ ሙዚቃ የለን። ተኹሲ ጠጠው ምስ ዝብል ድማ ከም መቓብር ጸጥ ይብል። ሽዑ መልኣከ ሞት መጺኡ ኣብ እዝኒ ሰባት የሕሾኽሾኽ። እቲ ንፋስ ሽታ ሞት ሓዚሉ ይመጽእ። ህፃናት ጠምዮም ይበኽዩ። ኣዴታት ተጨኒቐን ይቑዝማ። ሽማግለታት ኣብ ኣፍ ደገ ኮፍ ኢሎም ይትኩዙ። ፋብሪካታት ትኪ ዘይብለን ተረፋ። ግራውቲ ቃዲሩ፣ ዕዳጋታት ጥርሑ ተሪፉ። ተገንጸልትን ናይ ውሽጢ ደገፍቶምን ተጋደልቲ ሎሚ ዶ ኣትዉ ጽባሕ ክኣትዉ እንዳበሉ ወረ ይነዝሑ። እቲ ትብዕ ዝበለ ይእተዉ እንታይ ኣሎ ድዩ ሞይትና መቸም ኣይንጸንሖምን ክብል ከሎ፣ እቶም ፍርሕ ዝበሉ ድማ ዋላ እኳ ይደግፍዎም፣ ዋዕ ኣብዚኣ ኮፍ ኢልና ከመይ ኢልና ክንጸንሖም፣ ኬድና ምስኦም ኮበሮ እንዳወቃዕና ምእታው መሓሸና እንዳበሉ ኣብ ድሮ ዓወት ሓርበኛ ንምዃን እኹብልሉ ነበሩ። ገሊኦም ድማ ሕምባሻ ሓምቢሾም ስዋ ጸሚቖም ናይ ንሳቶም ወይ እውን ተጋደልቲ ምእታው ይጽበዩ ነበሩ። ኣብ ታሪኽ ክፍለ ሃገር ኤርትራ ነቲ ክዕወት እዩ ተባሂሉ ዝግመት ሓይሊ ተቐቢልካ ምእንጋድ ሓድሽ ባህሊ ኣይኮነን። ኣብ ናይ 400 ዓመት ታሪኽ ቃልሲ ሓደ ሓይሊ ክኣቱን ብኻልእ ክትካእን ልሙድ ስለ ዝኾነ ንዝመጸ ምስጋድ ባህሪ ናይቲ ህዝቢ ዳርጋ ኮይኑ እዩ። ምጥርጣር ኣሎ። ቁጽሪ ቶማሳት ውሑድ ኣይኮነን። ንምድልዳል ተገንጸልቲ ቀንዲ ጠንቂ እንታይ እዩ ነይሩ? ቀዳማይ፣ ምናልባት እውን እቲ ቀንዲ ኣብ ልዕሊ ወጥሪ ኢትዮጵያ ካብ ደገን ውሽጥን ዝወረደ ጸቕጢ ክኸውን ይኽእል እዩ። ኣብቲ እዋን ዝነበረ ሰራዊት ብምብራቕ፣ ብደቡብ፣ ብሰሜን ከምኡ እውን ኣብ ማእኸል ሃገር ፈቆዶ ግንባራት ንዝተፈነወሉ ድፍኢት ክጻወር ዝኽእል እኹል ዕጥቅን ሓይልን ኣይነበሮን። ብዘይክኡ ድማ ስለምንታይ ይዋጋእ ኣሎ ኸማን ዕላምኡ ብግቡእ ዘይፈልጥ ሰራዊት እዩ ነይሩ። ከምኡ ድማ እቲ ሰራዊት ክፋል ሕብረተሰብ ከም ምዃኑ መጠን መኢሶን፣ ኢሃፓ፣ ወዝሊግ፣ ኢጫኣት፣ ሰደድ፣ ኣድሃ ወዘተ ኣብ ዝተባህሉ ግዜ ዝፈጠሮም ፖለቲካዊ መስመራት ተመቓቐለን ንመጥቃዕቲ ድማ ግሉጽ እዩ ነይሩ። ካልኣይ፣ ኣብ ኢትዮጵያ ሕዱር ዕላማታት ዝነበሮም መንግስታት ከባቢና ነቲ ተፈጥረ ኣስጋእ ኩነታት ብምምዝማዝ ሕልምታተን ክውን ንምግባር ካብ ዝኾነ እዋን ላዕሊ ዓሲለን ንተገንጸልቲ ስጋብ ዓንቀሮም ከዕጥቃ ጀመራ። ዋላ እውን ብሕቡእ ኣብ መሬት ኢትዮጵያ ወተሃደራዊ ሓይሊ ኣስፊረን ነበራ። ኣብቲ እዋን ኣብዮትና ዝምርኮሰሉ ጸግዒ ኣይነበሮን። ኣሜሪካ ኣይኮነን ዶ ሓድሽ ኣጽዋር ክትበና፣ ነቲ ቀዲማ ኢትዮጵያ ዝኣዘዘቶ ኣጽዋር እውን ደው ኣቢላቶ። ሃገራት ምብራቕ ኣውሮጳን ሶቪየት ሕብረትን ድማ ሓቀኛ ባህሪ ኣብዮትና ንምርዳእ ኣብ ትዕዝብቲ ነይረን። ሓፋሽ ህዝቢ ኢትዮጵያ ብዘይካ ኣብ ነብሱ ዝተኣማመነሉ ሓይሊ ይነበሮን። ዋላ እኳ ውዳበ ኣዝዩ ኣገዳሲ እንተነበረ፣ እቲ ብውሽጢ ውሽጢ ፈኸም ዝብል ዝነበረ ግጭት ናይ ፖለቲካዊ መስመራት ዓንቃፊ ነይሩ። ስለዚ ድማ ኣብዮትና ሓይሉ ብሓድሽ ቅርጽን መንፈስን ክሃንጽ ትንፋስ ዝሰኣነሉ ግዜ እዩ ነይሩ። ሳልሳይ፣ ኣብ ክፍለ ሃገር ኤርትራ ዝነበሩ ናይ ተቃውሞ ሓይልታት ጸረ ፊውዳል፣ ጸረ ኢምፔሪያሊዝም፣ ጸረ ቢሮክራሲያዊ ካፒታሊዝም መርገጽ ኣለዎም ብዝብል ግምት ኣብዮታዊ መንግስቲ ገና ስልጣን ኣብ ዝሓዘሉ ዝመረጾ መስርሕ ዕርቂ ብወገን ተገንጸልቲ ከም ድኽመት ስለ ዝተረኣየ ሞራሎም ሓፍ ኣቢሉ ኣበራቲዑ ብተወሳኺ እውን ናጻ ምንቅስቓስ ክገብሩን ፕሮፓጋንዳ ክፍንውን በሪ ከፊቱሎም። ዝምክሓሉ ሓይሊ ዝሰኣነ ህዝቢ ድማ ከኮብሊሉ ቅልጽም ተገንጸልቲ ክሕብጥ ጀመረ። ስለዚ ድማ መብዛሕትአን ከተማታት ኣብ ኢድ ወንበዴታት ወደቓ። ኣብዛ ጽንክርቲ እዋን ድማ እዩ ካልኣይ ኣብዮታዊ ሰራዊት ኢትዮጵያ ወይ ሞት ብምባል ካብ ኩሉ ኣንፈታት ጠኒኑ ብቆራጽነት ዘርከበ። መስከረ ናይ ሓፋሽ ህዝቢ ኤርትራ ኣካልን ጎነን ብምዃን ኣብ ኩሉ ብዓወት ክግስግስ ጀመረ። ብዝተፈላለየ ግብረ ሓይልታት ዝቖመ ካልኣይ ኣብዮታዊ ሰራዊት ብዘደንቕ ፍጥነት ድፋዓት ጸላኢ እንዳፍረሰ ክግስግስ ጀመረ። 501 ግብረ ሓይሊ ካብ ሰቲት ሑመራ ተበጊሱ ብዓሊ ግድርን ተሰነይን፣ ካብ እንጥጮ ተላዒሉ ብላዕላይ መረብ ተሳጊሩ ብሻምብቆ ገይሩ ምስ ዝመጸ 502 ግብረ ሓይሊ ኣብ ባረንቱ ይራኸብ። 501 ከምኡውን 502 ግብረ ሓይልታት ከም ብሓድሽ 505 ግብረ ሓይሊ ተሰይመን ፍርቁ ብላዕሊ ናብ መስሓሊት ገስጊሱ ዝተረፈ ድማ ናብ ታሕቲ ተዓጺፉ ናብ ከረን ኣምሪሑ። ምስቲ ካብ ከባቢ ኣስመራ ኣብ በለዛ፣ እምባደርሆ፣ ዓዲ ገብሩ፣ ኢላ ብርዕድ ዝነበረ ድፋዓት ጸላኢ እንዳሰባበረ ዝመጸ መበል 506 ግብረ ሓይሊ ኣብ ከረን ብዓወት ይራኸብ። እቲ ብሄንለን ዝተኸፈለ መበል 503 ግብረ ሓይሊ ተልእኹኡ ከም ዝስዕብ ነበረ። 503 ሀ ካብ ዓዲግራት ተበጊሱ ብራማ ኣቢሉ መረብ ምስ ሰገረ ዓዲ ዃላን መንደፈራ ዓረዛ፣ ብድሕሪኡ ድማ ተራ እምንን ድባርዋን ኣብ ትሕቲ ቁጽጽሩ ብምእታው ኣብ ሽከቲ ምስ 506 ግብረ ሓይሊ ይራኸብ። ከምኡ እውን ካብ ዓድዋ ተበጊሱ ጾሮና ሰጊሩ ዝመጸ 503 ለ ብደቀ ምሓር ኣቢሉ ምስ 503 ሀን 506 ግብረ ሓይልታት ይራኸብ። ካብ ዓሰብ ብመርከብ ምጽዋዕ ዝኣተወ 505 ድማ ምሕኩልቲ ጸላኢ ኣብ ዕዳጋ ሴሩ ናይ ዶግዓሊን ደንጎሎን እምባትካላን ጊንዳዕን ነፋሲት ድፍዓት ሰባቢሩ መገዲ ኣስመራ ባጽዕ ኣብ ክልተ ቆሪጹ ኣስመራ ይኣቱ። ብኹሉ ወገናት ናይ ዓወት ጉዕዞ እዩ ነይሩ። ሎሚ ጽባሕ ኣስመራ ክንዓቱ እንዳበሉ ጽበዩ ዝነበሩ ወንበዴታት ናይ ድሕሪት ማርሽ ኣእቲኻ ናብ ሳሕል ምህዳም እንኮ ኣማራጺኦም ነይሩ። ሽዑ ጀብሃን ሻዕብያን ኣብ ሳሕል ተፋጠጣ። ፍልልየን ድማ ጎሊሑ ወጸ። በረኻታት ሳሕል ንኽልቲአን ጸቢብዎን ኣይኮነን፣ ብሓባር ክነብሩ ስለ ዘይክእሉ ጥራይ ነይሩ። እታ እንግሊዝ ቀቢርዋ ዝኸደ ቦምባ ከም ብሓድሽ ስራሕ ጀሚራ። ንህዝቢ ኤርትራ ኣብ ውሽጢ ይኹን ኣብ ደገ መን እዩ ዝውክሎ ዝብል ሕቶ መመሊሱ እንዳጎልሐ መጸ። ሻዕብያን ጀብሃን ኣብ ኩናት ሕድሕድ ኣተዋ። ጀብሃ ብምሉኣ ተሃርመት። ሻዕብያ ላዕለዋይ ኢድ ሓዘት። ኣቐድም ኣቢሉ ሻዕብያ ናይ ሰለስተ ውድባት ግንባር ምዃኑ ተሪፉ፣ ደቂ ኸበሳ ሙሉእ ብምሉእ ወተሃደራውን ፖለቲካውን ስልጣን ብሞኖፖል ዝሓዙሉ ውድብ ኮይኑ ነይሩ። ግን ዋላቶም ደቂ ኸበሳ ነንሕድሕዶም ተሰማሚዖም ክነብሩ ይከኣሉ። ናይ ኣኮሎ ግዛይ፣ ናይ ሰራዬ ሽርሒ እንዳተባህለ ነንሕድሕድካ ምውዳእ ቀጸለ። ኣብ መወዳእታ ሻዕብያ ናይ ደቂ ሓደ ከባቢ ናይ ስልጣን መድረኽ ክኸውን በቕዐ። ጀብሃን ሻዕብያን ንኤርትራ ኣብ ትሕቲ ሙሉእ ቁጽጽሮም ተዘእትውዋሲ እንታይ ምሰዓበ ኢልና እስከ ንሕሰብ። ንሱ እዩ እቲ ፍሉጥ ነገር። ታሪኽ ብሓደሽቲ ፍጻሜታት ዋላ እኳ ንቕድሚት እንተሰጎመ፣ መሰረቱ ግን ኣይገድፍን እዩ። ፖለቲካዊ ቦምባ እንግሊዝ ብዝበዓሰ መልክዑ ምተፈንጀረ ነይሩ። ካልእ ናይ ኮንጎ፣ ናይ ቻድ፣ ናይ ናይጀርያ ኩነታት ኣብ ኣፍሪቃ ምተፈጠረ ነይሩ። እቲ ዝፍጠር ጥፍኣትን ህልቂትን ክትሓስቦ ኣይትኽእልን። እንተሓሰብካዮ እውን የስካሕክሓካ። ኣብ መወዳእታ ግን ካብዚ ኩሉ እንታይ ኢና ንምሃር? ናይዚ ክፍለ ሃገር ጸገማት መብዛሕትኦም ካብ ደገ ዝፍልፍሉ ምዃኖም እዩ። ህዝቢ ኤርትራ ድማ ነዚ ክፈልጥ ኣለዎ። ስጋ መዓስ ኢና ናይ ደገ ሓይልታት መሳርሒ ብምዃን ወገንና እንዳወጋእና ንነብር? መግዛእቲ ዝተኸሎ ጸጸኒሑ ዝፍንጀር ቦምባታት ሚሒቕና ክንድርብዮ ኣለና። ነዚ ክንገብር ንኽእል ድማ ነንሕድሕድና ምስ ንተኣማመን እዩ። ልብና ንከፋፈት ምስ ንጅምር እዩ ምስ በለ፣ ሓደ ወድን ሓንቲ ጓልን ተተሓሒዞም ኣተዉ። ስእላይ በራኺ ክኸውን ኣለዎ በልኩ። የዒንተይ ግን ኣብታ ጓል ዓረፋ፣ ንንጉስ ዳዊት ዝፈወሰት ሰሜናዊት ቆንጆ፣ ልብኻ ስንጥቕ እያ ተብሎ። ነዊሕ በዓል ዕድያት ቀሚሽ ተኸዲና፣ ኣብ መንኩባ ንእሽተይ ነጸላ ድርቢ ኣቢላ ነበረት። ብጸሊም ፈትሊ ዝተኣሰረ፣ ብቕርጺ ኮኸብ ሰሎሙን ዝተሰርሐ ወርቂ ኣብ ነዊሕ ክሳዳ ዓሪፉ ኣሎ። ነዊሕ ጸሊም ጸጉራ ካብ መንኩባ ዘፍ ኢሉ ክትስጉም እንከላ ዘው ዘው ይብል። ከምተን ካልኦት ደቂ ኣስመራ ቀጣን ኣይኮነትን። ደረታ ሙሉእ፣ ኣስላፋ ዘኹርዕ፣ ከደረይቲ ምሉእ እያ። የዒንታ ሰዓብክዎም። ተወርዊረን ናብ ኮሎኔል ታሪኩ ወልዳይ ከዳ። ዝኾረየት ድሙ መሲላ ትጥምቶ። ንሱ ድማ ዝኾረየ ነብሪ መሲሉ ጥምታ። ኣባትር እኳ እንተዘይተማዘዙ፣ ብዒንቶም ናይ ቁጥዐ ቃላት ዝለዋወጡ ዘለዉ ይመስሉ። ሃንደበት ኩነታቱ ተቐያየረ። ቁጥዕ ኢሉ። ንሳ እውን ደስ ኣይበላን፣ ፍሽኽታኣ ጸልሚቱ። ኣብ መንጎ ክልቲኦም ዝነበረ ኩነታት ብዙሕ ደስ ኣይበለንን። ግናኸ ጽባቐያ ብዛዕባ ርክቦም ንኽሓስብ ግዜ ኣይሃበንን። ርእይ ኣቢልካያ ትፍቶ ዓይነት ጓል እያ። ገና ከይተላለና ሰሜናዊት ቆንጆ ኢለ ስም ኣውጻኹላ። ስእላይ በራኽን ሰለሙን በትረ ጊዮርጊስን መንኩብ ንመንኩብ ተሰዓዓሙ። ሰለሙን እንዳዞረ ከላልዮ ምስ ጀመረ፣ ኣብ ጎኒ ኮሎኔል ታሪኩ ወልዳይ ደው ኢለ ነበርኩ። ኣብ ጎኑ ደው ምባል ብዙሕ ደስ ኣይብለንን እዩ። ዋላ እኳ ሓጺር ተዘይኮንኩ፣ ኣብ ጎኑ ደው እንተኢለ ድንክ ዝኾንኩ ኮይኑ ይስምዓኒ። ስእላይ ስም ኮሎኔል ታሪኩ ወልዳይ ምስ ሰምዐ፣ ኣእዛኑ ከም ናይ ዒራብ ጠጠው በላ። ናብ ላዕሊ ቀው ኢሉ ክጥምቶ ድሕሪ ምጽናሕ፣ "ኤሳሊሽ ኮሎኔል፣ ከመይ ቀኒኻ?" ኢሉ መንኲቡ ገላቢጡ ሰዓሞ። ስእላይ ጅግና ኣይመስልን እዩ። ንምዃኑ ጅግና እንታይ ይመስል? እንድዒ። ገሊኦም ዝፈልጦም ጀጋኑ ሓጸርቲ እዮም፣ ገሊኦም ረጎድቲ፣ ዝተረፉ ድማ ዓይኒ ሰብ ከማን ቁሊሕ ኢሎም ዘይጥምቱ ሓፋራት እዮም። ስእላይ ንውሕ ኢሉ ቀጢን ኩርዕርዕ ዝበለ እዩ። የዒንቱ ደቀቕቲ፣ ጸጉሩ ስሑው፣ ኣከዳድና ዝፈልጥ እዩ ዝመስል። ሕጂ እውን የዒንተይ ካብታ ጓል ኣይተላዕላን። ንሳ እውን ኣበይ እየ ዝፈልጦ ብምባል ከይኮነ ኣይተርፍን፣ በተን ጽቡቓት ኣዒንታ ሰሰሪቓ ትጥምተኒ ነበረት። ድያ ኣብታ መከረኛ ቴሌቪዥን እያ ሪኣትኒ ትኸውን? ገለገለ ሰባት ሓደ ሓደ ግዜ ከምዛ ብቐረባ ዝፈልጡኒ ጽቡቕ ሰላምታ ይህቡኒ እሞ ጠጠው ጠጠው ይብሉ። የስሕቑኒ። ዋላ እኳ ብደገ እንተሰሓቕኩ ብውሽጠይሲ ሕርር እየ ዝብል። ምስለይ ዝዘከሮ ኩሉ ኣይፈልጠንን እዩ። ህቡብነት ቅጭ የምጽእ እዩ። ግና እንታይ ዓይነት ሰይጣን ኢኻ? በለ ስእላይ፣ ሕጂ እውን ብምድናቕ ንኮሎኔል ታሪኩ እንዳጠመተ። ንስኻ እውን ሰይጣን ኢኻ በሎ። ሻዕብያ ንዓኻ ንምቕታል ዘይፈተነቶ ነገር የለን፣ ግን ትሽዓተ ህይወት እዩ ዘለካ። ትዝክር ዶ ሓደ ግዜ ኣብ ደቀምሓረ ከቢብናካ ኔርና? ከመይ ኣምሊጥካና እንድዒ። ጥይት ንምንታይ ከም ዘይተሃርመካ ኣይርድኣንን እዩ። ቀጢን ስለ ዝኾንኩ ክኸውን? ብጣዕሚ ደፋር ኢኻ። ክልተ ብረንት ሒዝካ ብየማንን ጸጋምን ኣብ መንጎና ክትኣቱ ከለኻ ይገርመኒ ነይሩ። እጸልኣካ፣ እድንቐካ፣ እኽብረካ እውን ነይረ። ኩሉ ሓሊፉ ብህይወት ጸኒሕና ናብዚ ምብቃዕና ጽቡቕ እዩ በለ ስእላይ። ክዛረብ ከሎ ህዉኽ እዩ። ኩሉ ምንቅስቓሱ ቁልጡፍ። ኮሎኔል ታሪኩ፣ ኣነ እውን ክንድቲ ዝጸልኣካ የኽብረካ ነይረ። ኣብ ዓላ ዝገበርካና ዝከረካ ዶ? ከቢብናካ እንዳተኮስካ ሰንጢቅካና ክትወጽእ ዓይነይ ምዕማን ስኢነ ነይረ። ደቀምሓረ ፈራሪሳን ዓንያን ምስ ረኣኹዋ ንዓኻ ክቐትል ዘይመሓልክዎ ማሕላ ኣይነበረን። ደቀምሓረ ተወለድኩላ ከተማ እያ። መቸም ህይወት ናበይ ትኸይድ ኣይፍለጥን እዩ። ስእላይ ተመጣልዐ። ክንድቲ ዘጥፋእኽዎ ክኽሕስ ድሉው እየ። ዝሓለፈ ሓሊፉ ኣሎ። እቲ ሓጢኣተኛ ተመሊሱ ኣሎ። ዘገድስ ናይ መጻኢ እዩ ኢሉ ናባይ መጸ። ሰለሙን ኣላለየና። ስእሊ ከም ዝወስድ ሰብ ኣትኪሩ ክጥምተኒ ድሕሪ ምጽናሕ ቁጥዕ ኢሉ፣ "ንምንታይ ኢኹም እባ ወዶ ገብ እንዳበልኩም ትጽውዑና? ንሕና ኣኻልብ ኣይኮናን፣ ሰባት ኢና። ብሓቂ ንሕና ካብ በረኻ ተመለስና ሰባት ኩነታትና ዘሕዝን እዩ። ናይ ውሽጢ ደገፍቲ ወንበዴታት ፈቐዶ መገድን እንዳ ሻሂታትን ጡፍ ይብሉና። ወንበዴታት ኣብ ራድዮም ከሓድቲ፣ ፈራሓት፣ ፈተውቲ ነብሶም ይብሉና። መንግስቲ ድማ ዋላ ምሕረት ተገበረልና ሙሉእ እምነት ዘሕደረልና ኣይመስለንን። ንስኹም ጋዜጠኛታት ከኣ ዝገደደ ወዶ ገብ ዝብል ናይ ከልቢ ሽም ኣጠሚቕኩምና። እንታይ እዚ? ሓንሳብ ዝኸሓደ ኩሉ ግዜ ከሓዲ እዩ ዝበለ መን እዩ?" በለኒ። "ካልእ ሽም ክንደሊ ኢና" በልክዎ። "እወ፣ ቀልጢፍኩም ቀይርዋ" በለኒ። ደቂ በረኻ ከይንብለኩም ኣራዊት ኣይኮንኩምን። ሞሊቑ ዝኣተወ ከይንብለኩም ድማ ኣይከውንን እዩ። ብሰላም ዝተመለሱ ከይንብል ድማ ሰላማውያን ምዃንኩም ብተግባር ክረአ ኣለዎ። ቀሊል ጉዳይ ኣይኮነን በጃኻ በልክዎ። ሃንደበት ብጽፍዒት ከም ዝተሃረመ ሰብ ፈጠጠ። እንታይ ከም ዘሰንበዶ ኣይተረድኣንን። ውሽጣዊ ሓሳባተይ ክርኢ ከም ዝፍትን ሰብ የዒንተይ ኣተኲሩ ጠመተን እሞ ሓሲቡ ሓሲቡ "እንታይ ኢልካ?" በለኒ። "ክላገጽ እየ ጸኒሐ፣ ኣጆኻ" በልክዎ። ኣይመለሰለይን። በተን ንኣሽቱ የዒንቱ ከም ካራ ወጊኡኒ ኸደ። ኮሎኔል በትሩ ተሰማ ኣብ ዝባነይ ትንክፍ ኣቢሉ "እንታይ ኢልካዮ ኻ ደኣ ኮርዩ?" ኢሉ ሓተተኒ። መቸም ኩሉ ስምዒታቱ ኣብ ውሽጡ ገይሩ ወትሩ ፍሽኽ እንዳበለ ስምዒታት ሰባት ምንባብ ልማዱ እዩ። ዘጋጠመት ነገር ኣይትሓልፎን እያ። ሓንጎሉ ከም መዝገበ ቃላት ዝረኣዮ ነገር ዝስንድ። ብግምተይ ከናፍር ናይ ምንባብ ክእለት እውን ከይሃለዎ ኣይተርፍን እዩ። ካብ ሞሊቑ ዝኣተወ ምባልሲ ወዶ ገብ ምባል ይሓይሽ ይኸውን እዩ ስለ ዝበልክዎ እዩ። ንምንታይ ከምኡ ኢልካዮ ወደይ? ንጸወታ እየ። ይሄ ደሓን እዩ። ግዳ እታ ምስኦም ዝመጸት ቆልዓ የዒንታ ኣውዲቓትልካ ኣላ እሞ ከይድካ ኣዕልላ በለኒ። ጓል ኣይትቕረቡ ዶ ይበልካናን? ዕድልካ ተጠቀመሉ በጃኻ ኢሉኒ ኸደ። ናብታ ጓል ተበገስኩ። ናይ ኣወዳት ወዲ ወዲ ዕላል ምስማዕ ሰልችዩኒ ነበረ። ለውጢ ይጽላእን እዩ። እንታይ ደኣ በይንኺ? እንታይ ትሰቲ? እንታይ ከምጻልኪ? በልክዋ። ቢራ ብስፕራይት። ተገሪመ ጠመትክዋ። ብቢተር ስድሓን ቢራ ብስፕራይት ሲ ክስተ ግን ሰሚዐ ወይ ርእየ ይፈልጥ ነይረ በልክዋ። ጽቡቕ መስተ እዩ በለትኒ። ብጨጉራ ትዛረብ ንኽትመስል ጸጉራ ክትዛረብ ከላ ይንስነስ። እው ጽብቕቲ ቆልዓ በልክዋ። ትግርኛ ትዛረብ ዲኻ? እወ ቁሩብ ቁሩብ። እስኪ ኻ በል። ሃ። እስኪ ዓ በል። ኣ። ትግርኛ ኣይትኽእልን ኢኻ ኣቦይ ሙት በለት እንዳሰሓቐት። ጸዓዱ ስናና ርኢኻ ኣይጽገባን እየን። ናይ ጽባቐ ኣምላኽ ተጠንቂቑ ዝሰርዐን ዕንቁታት ቀይሕ ባሕሪ መስላ። እዚ ጎረሮ ዝልሕጽጽ ቋንቋ ሕማም እዩ በልክዋ። ዓንቀርኩም ስለ ዘይተኸልአ ይኸውን በለትኒ። እስኪ መቶ በሊ። ሞቶ። እስከ ኣንተ በሊ። ኣንቴ። ንስኺ እውን ኣምሓርኛ ኣይትኽእልን ኢኺ በጃኺ። ኣቦይ ይሙት በልክዋ። መስታኣ ከምጽኣላ ኸድኩ። መስታኣ ሒዘላ እንዳተመለስኩ ሰለሙን በትረ ጊዮርጊስ ጠጠው ኣበለኒ። ተበሳጨወ ይመስል። ደሓን ዲኻ? በልክዎ። ቴሌፎን ብዘይ ዕረፍቲ እዩ ክድወለሉ ምስዩ። የሕዝነኒ እዩ። ዋላ ተበሳጩ ድኻሙ ግን ኣይረአን እዩ። ናይ ምጽዋዕ ፌስቲቫል ኮሚቴ እዩ ዘሸግረኒ በጃኻ። ሰዓት 10 ይጽበዩኒ ኣለዉ በለኒ። ካብ ብሕጂ ልብኻ ጠጠው ከይትብል ጥራሕ በልክዎ። ኣብ ጎርጉሱም ክልተ ዓበይቲ ዳሳት ክሰርሑ ደልዮም ሳዕርን ዕንጨይትን ስኢኖም ተሸጊሮም ኣለዉ። ኣነ እውን ብዙሕ ግዜ ሃብክዎምን 24 ሰዓት ይሰርሑ ኣለዉ በለ። እሞ ሳዕርን ዕንጨይትን ዳ ካበይ ክትረክብ ኢኻ? ተተሳኢኑ ዘይተርፍ። ኖ፣ ግድን ክስራሕ ኣለዎ። ካብ እንዳ ሰይጣን ዋላ ደሊና ክነምጽኦ ኢና። በል በርትዕ፣ ኣነ እዛ መስተ ነታ ቆልዓ ከብጽሓላ በልክዎ። ብራቮ ጋዜጠኛ። ኣብ ዝኸድኩም ከድኩም መኳንንቲ ህዝባዊ ርክባት እንዲኹም በለኒ። ቴሌፎን ጭር ትብል ነበረት። ቲቪ ምውላዕ ፍቀድ ድዩ? በልክዎ። እንታይ ፕሮግራም ኣሎ ድዩ? ናተይ። ብዛዕባ ምንታይ? በለኒ። ብዛዕባ ኣስመራ። መዓስ ሰራሕካዮ? ሎም ንግሆ። እንታይ እዋኑ ሰሊጡካ ወደይ? ንርኣያ፣ ኣነ እውን ክሪኣ ደልየ በለኒ እሞ ብጉያ ናብታ ቴሌፎን ክቕበላ ኸደ። ዋላ ውሽጢ ገዝኡ ምስ ጎየ እዩ። መስታኣ ሒዘ መጸኽዋ። ሕራይ ትግርኛ ክትምህርኒ እሺ? ሽምባር ጸጋዬ ሃይለማርያም እበሃል በልክዋ። መስታኣ ጥዒመ ሃብክዋ። ብሓቂ እውን ጥዑም መስተ እዩ ነይሩ። ኣብ ቲቪ ይፈልጠካ እየ። ንስኻ እውን ኣምሓርኛ ትምህረኒ። ጸጉራ ዘውዘው ኣበለቶ። ዝናፈቕ ሽሽኽታ ኣለዋ። መን ክብል ሰሜናዊት ጽብቕቲ ኢለ ስማ ሓተትክዋ። ሰሓቐት። ፊያሜታ ጊላይ። ስማ ሓድሽኒ ከም ተገረምኩ ብገጸ ኣንቢባቶ። ኢ በለትኒ። ንእዝነይ ጋሻ ስም እዩ። እወ ናይ ጥልያን ስም እዩ በለትኒ። ትርጉሙ እንታይ እዩ? ንእሽተይ ነበልባል። ብሓቂ? እሞ ካባኸ ደኣ ካብ ማዕዶ ምሕዳም ሓይሽ በልክዋ። ስለምንታይ? በለት። እዋእ ሽም መርሕ እንድዩ ዝበሃል፣ ስምኪ ድማ ሓደገኛ እዩ ዝመስል። ብንእሽተይ ነበልባል ነዲድካ ምሟት ድማ ጽቡቕ ኣይኮነን። ከም ስምኪ ከም ዘይኮንኪ ተስፋ ገብር በልክዋ። ኣቦይ ሙት እየ በለት እንዳሰሓቐት። ከመይ? ብቆልዓይ እሳት እየ ነይረ። ክበኪ፣ ኣቕሓ ክሰብር፣ ኣብ ገዛ እንዳጠፋእኹ ንስድራይ ኣትዒበዮም እየ ነይረ። በይነይ ምድቃስ ድማ ኣይፈቱን እየ ነይረ። በይነይ ተደቂሶምኒ ክበኪ ይሓድር። ምስኦም ተደቂሶምኒ ድማ ድምፂ እንተሰሚዐ ይበኪ። ብኸምዚታት እዮም ዝኾኑ ፊያሜታ ዝበሉኒ ብምባል ኣረዳኣትኒ። ሕጂ ኸ? ሓተትክዋ። ሕጂ ድማ ዓባይ ነበልባል። ንዝፈተኽዎ ግን ኣይኮንኩን፣ ሽኮር እየ። ንዝፈተኽዎ ኩሉ ኩሉ እየ ዝኾነሉ። እሞ ትፈትውዮ ወዲ ደኣ ከመይ ዝበልዎ ኾን እዩ? ከም እምኒ ዝተረረ፣ ከም ሓፂን ዝረሰነ፣ ከም ሽኮር ዝጠዓመ እዩ ኢላ ከም ብሓድሽ ሰሓቐት። ብሓቂ ክጻወተከ ንግዚኡ ሚስጥር ኣይነግረካን እየ። እንታይ ነይርዎ? ሚስጥር እዩ በለትኒ። ሕራይ ሓደ መዓልቲ ባዕለይ ይበጽሖ ኸውን እንዴ? ስምኪ ግን ተትቕይርዮ ጽቡቕ ነይሩ። ስለምንታይ? ናይ ባዕዳውያን ስም እዩ። ጎደናታት ኣስመራ፣ ድኳናት፣ ቤት ሻሂታት፣ ሆቴላት፣ ሬስቶራንታት፣ ፋብሪካታት ከይተረፉ ብናይ ባዕዳውያን ስም እዮም ዝጽውዑ። እዚ ናይ ጣልያን ትሩፋት ድማ ባዕዳዊ ኣተሓሳስባ ከስዕብ ግድን እዩ። ኣብዚ ክፍለ ሃገር ኤርትራ ልዑል ናይ ባህላዊ ሰውራ ምክያድ ኣድላይ እዩ። ሓቀይ ኣይመስለክን? በልክዋ። ፊያሜታ እንተጸሊእኻዮ ፋና በለኒ ኢላ ትም በለት። ካብ ኩነታታ ኣንፈት ዕላል ብዙሕ ደስ ከም ዘይበላ ዝተባሃልኩ ግን ኣይኮረየትን። ዝኾነ ፖለቲካዊ ዕላላት ብማዕዶ ይኹነለይ ትብል ኮይና ተሰማዓትኒ። ኣይገረመንን። ብዙሕ ናይዚ ሃገር ክፍለ ሃገር ሰብ ካብ ፖለቲካዊ ዝርርባት ናይ ምህዳም ዝምባል ኣለዎ። የሰልችዎም ይኸውን ወይ እውን ንፈርሑ ድማ ኾኑ። ግን ፈቲኻ ጸሊእኻ ካብ ፖለቲካ ሃዲምካ ክትነብር ኣይከኣልን እዩ። ሕጂ ድዩ ወይ ዳሕራይ ወገንካ ፈሊኻ ጠጠው ምባል ኣድላይ እዩ። ኣብዚ እዋን ወፈራ ቀይሕ ኮኮብ ካልእ ኣማራጺ የለን። ሓደ እንዳሞተ እቲ ሓደ ተዓዛባይ ክኸውን ኣይክእልን እዩ። ብዝኾነ ብዙሕ ጸቕጢ ክገብረላ ኣይደለኹን። ኣርእስተይ ቀየርኩ። ጋሻ ጽባቐ፣ ጋሻ ስም፣ ጋሻ መስተ፣ ፍሉይ ኣጋጣሚ። ኣድራሻ ሓተትክዋ። ብዘይ ዝኾነ ምውልዋል ናይ ገዛን ናይ ስራሕን ቁጽሪ ቴሌፎን ሃበትኒ። "ቁልጡፍ ኢኻ፣ ኣቦ ይሙት" በለትኒ። "ህይወት ጠጠው ኢላ ኣይትጽበን እያ" በልክዋ። "ናይዚ ዕግርግር ኣባል ዲኻ?" ጋሻ ሕቶ። "ዕግርግር ኢልክዮ?" "እሞ እንታይ ይበሃል ደኣ ኮይኑ? እዛ ከተማ ተረቢሻ ብስነ ስርዓት" ኢላ ሕቶ ክተቕርበለይ ምስ በለት ስእላይ ድምፁ ዓው ኢሉ "ፍትዊ ወዲ በርሀ ዝገበረኒ ክርእየኩም" ኢሉ ኮቱ ኣውፀአ። ካራባቱ ፈትሐ። ጅልኡ ኣውፂኡ ደርበዮ። እንታይ ክገብር ይኾን ብምባል ኩላትና ዓጎግናዮም። ክትዕ ሒዞም ነበሩ። መላጉም ካሙችኡ ፈቲሑ ንላዕሊ ያውፅኦ እሞ ዝባኑ ኣርኣየና። ጽሉል ዝሓረሶ ግራት መስል ዝተቐጥቀጠሉ ሓለንጊ ስጋብ ውሽጢ ኣዕጽምቱ ሓማቲልዎ ነበረ። ናይ ዕውድ ሕርሻ ካምችኡ ለጒሙ እንዳመዓራረየ፣ "እዚ ዝረኣኹሞ በሰላ ምልክት ናይ ጀብሃ ሰብኣውነትን ገስጋስነትን እዩ፣ ኣይኮነን ድዩ ወዲ በርሀ?" ኢሉ ጅሊኡን ኮቱን ደሪቡ ከራባትኡ እንዳመዓራረየ ደው ኢሉ ዘግረፈንን ዝገረፈንን ወዲ በርሀ እዩ። ስለምንታይ እንተበልካ ናይ ኢትዮጵያ CIA ወኪል ኢኻ ብምባል ብዘይኮንክዎ ነገር ከምዚ ዝቕጥቀጥ ኣብ ልዕሊ ቁስለይ ፍሉይ ማይ ክድፋእ ኣእውየ ኖ ትም ጥራሕ ኢለ ሞተይ ይምነ ነበርኩ። ዋላ እኳ ክመውት ተደለኹ ኣይሞትኩን። ክመውት እደሊ እየ፣ ኣይመውትን እየ። ካብ ሽዑ ጀሚረ ንሞት ኣይፈርሖን እየ። ሞት ደኣ ዋላ ሓደ ከም ዘይኮነ ጀብሃ ምሒራትኒ እያ በለ። ፍትዊ ወዲ በርሀ ሰሓቐ እሞ ኣነ ኮይነ እምበር ምቕታል ቀሊል እዩ ነይሩ በሎ። ስእላይ ልዑል ምስጋና ንሰብኣውነትካ በሎ በሽካዕላል። ፍትዊ ነቲ ጉዳይ ብቐሊሉ ክሓልፎ ኣይደለየን። ኢዱ ነጸገ እሞ ብዝኾነ መን ምዃንካ ብፍትወት ድዩ ብሓይሊ ክነረጋግጽ ነይሩና። ህላወ ሓደ ውድብ ዋዛ ኣይኮነን። ካብ ኩሉ ምትእትታዋት ናይ ደገ ክንጥንቀቕ ግድን እዩ። ንስኻ ድማ ኣዚኻ ኣጠራጣሪ ሰብ ኢኻ ነይርካ ምስ በለ ስእላይ ቁጥዕ ኢሉ መን? ኣነ ወዲ በራኺ በለ። እወ ወዲ በራኺ በለ ፍትዊ ግትር ኢሉ። ናይ ሃይለ ስላሴ መንግስቲ በዓል ስልጣን ዶ ነይርካ? ኣመሓዳሪ ወረዳ? ናይ ቀረባ ዓርኪ ኢሳያስ ኣፈወርቂ ድማ ነይርካ። ኣብ ቃኘው ስቴሽን ንኢሳያስ ኣፈወርቂ ምስ ሪቻርድ ኮፕላንድ ዝተባህለ ናይ CIA ስለያ ዘራኸብካዮ ድማ ንስኻ ኢኻ። ብተወሳኺ ኣብቲ እዋን ንዕኦም እንዳራኸብካ ኣብቲ ሓደ ድማ ናይ ኣስቲ ኣስራተ ካሳ ዝመስረቶ ጉባኤ ሰላም ኤርትራ ዝተባህለ ኮሚቴ ኣባል ነይርካ። እዚ ኩሉ እንዳፈለጥናስ ከመይ ኢልካ ኢኻ ልብና ከፊትና ኢድና ዘርጊሕና ክንቅበለካ ተጸበኻ? ዋእ፣ ስጋብቲ ዝኣመንናሉ ንዕላማ ኢና እኮ ደው ኢልና ነይርና። ሕጂ ኩሉ ሓሊፉ እዩ። ኣነ ኾንኩ ንስኻ ነቲ በረኻ ነይኣዳሕራሕርትን ጎራሓትን ገዲፍናሎ መጺና ኣለና። ካብ ብሕጂ ንሓደ ዕላማ ሓቢርና ምስራሕ ከድልየና እዩ እሞ ኣብ ዝባንካ ዘሎ በሰላ ሕሉፍ ታሪኽ ረስዓዮ በሎ እሞ ብሕርቃን ዊስኪኡ ጎርዳዕ ኣበለ። እንተኾነ ድማ ጣዕሳ ዝስምዓኒ ኣንጻር ኣብዮት ሰፊሕ ህዝቢ ኢትዮጵያ ብምውጋእ ደኣ እምበር ንዓኻ ስለ ዝገረፉ ወይ ዘግረፍኩ ዝኾነ ጣዕሳ ናይ ሕልና ኣይስምዓንን እዩ ወዲ ደጃዝማች በሎ። ብድሕሪኡ እቲ ዘረባ ኣንፈቱ ስሒቱ፣ ንስኻ ኸ ወዲ መን ኮንካ፣ ኣነ ወዲ መን ኮይነ ናብ ዝብል ዛዕባ ተቐየረ። ኣርባዕቲኦም ደቂ ደገዝማት እዮም ነይሮም። ኣቦታቶም ኣዝዮም ፍሉጣት ኣባላት ሕብረት እዮም ነይሮም። ብውሽጠይ እዚኦም ከሓድቲ ኣቦታቶም ካበይ በቂሎም በልኩ። እሞኸ ንስለምንታይ? ከማን ኢትዮጵያ ወይ ሞት ዝብል ጭርሖ ማሕበር አንድነት ንመጀመርታ ግዜ ዘውፅዋ ኣቦ ስእላይ ምዃኖም፣ ድሒሮም ድማ ነዚ ክቡር ዕላማ ክሒዶም ኤርትራ ካብ ኢትዮጵያ ክንግንጽና ኢላ ኢሎም ደቆም ንበረኻ ምስ ከዱ በቲ ኩነታት ተባሳጭዮም ብሕማም ልቢ ከም ዝዓረፉ ሰሚዐ። ሕማቕ ስምዒት፣ ሓዘን ተሰማዓኒ። ዝዘራእኻዮን ክጠፍእ፣ ከይበቆለ ክተርፍ ወይ ክርዳድ ምስ ዝበዝሖ፣ ኣየ ድኻም ናይ ሓረስታይ፣ ሓዘን ናይዛ ሃገር፣ ጡባ ዘይነኽስዋን ዘየድምይዋን ደቂ መዓስ ኮን እያ ትወልድ? ኸብድደ ጉራምራ። ስእላይ ናብ መስፍን ጽሩይ እንዳጠመተ፣ ካብ ጀብሃ ሃዲመ ናብ ሻዕብያ ምስ መጻኹ መን ተቐበለኒ መስለኩም? ወዲ ጽሩይ እዩ ነይሩ። ዝባነይ ኣርእየዮ እውን ኣይኣመነንን። ኣብ ዓለም ሽፍትነት ምትእምማን የለን። ንሓደ ወርሒ እሱር ገዛ ኮይነ ምርመራ ተገይሩለይ። ብድሕሪኡ እንታይ ገይሩኒ መስለኩም? ናብ ቤት ጽሕፈቱ ወሲዱ፣ "ጁባኻ ንገፎ" በለኒ። ዘለኒ ብምሉኡ ነጊፈ ሃብክዎ። "እዚኣ ናይ መን ስእሊ እያ?" ኢሉ ሓንቲ ስእሊ ሓተተኒ። "ናይ ኣደይ" በልክዎ። "ድሕሪ ሎሚ ብዘይካ ሻዕብያ ካልእ ዓዲ የብልካን" ኢሉ ስእላ ኣብ ቅድመይ ቀዲዱ ጓሓፎ። "እዚኣ ኸ መን እያ?" "ኣፍቃሪተይ" በልክዎ። "ድሕሪ ሎሚ ብዘይካ ሻዕብያ ካልእ ኣፍቃሪት የብልካን" ኢሉ ቀዲዱ ጓሓፎ። ናይ ክሳደይ ወርቂ ሰንሰለትን ካቲመይን ወሲዱ፣ "ብዘይካ ሻዕብያ ካልእ መጋየፂ የድልየካን እዩ" በለኒ። ካብኡ ጫማይን ክዳነይን ወሲዱ፣ ሸበጥን ክሻ መሳሊ ክዳንን ሃበኒ። ዕንጨይቲ ኸፈልጸኒ፣ ቅጫ ኸሰንክተንን ጀመረ። ነብስኻ ምሕጻብ የለን፣ ክዳን ምቕያር የለን። ክሓክኽን ክቁምልን ጀመርኩ። ብደውካ ሞት እዩ። ዋላ ሓደ ናይ ዘይምዃን ስምዒት ኣብ ነብሰይ ክሓድር ጀመረ። ድሕሪ ሓደ ወርሒ ንታዕሊም ተወሰድኩ። ወዲ ጽሩእ ከም ጽላሎተይ ደድሕረይ ሰዓበ። ታዕሊም ሞት እዩ ዘመንየካ። ተወለድካላ ዕለት ትረግም። ብዘይ ማይን መግብን ካብ ቦታ ናብ ቦታ ንሰሙናት ትጓዓዝ። ብቐትሪ፣ ዝናብ፣ ጸልማት፣ መዓልታዊ ጉዕዞ፣ ጉዕዞ። እንዳኸድኩም ደቂስኩም ዶ ትፈልጡ? ይዝከረኒ፣ ነዊሕ መገዲ ብድቁሰይ ተጓዓዝኩሉ ኣጋጣሚታት ነይሩ። መጓዓዝትኻ ምሳኻ ክኸዱ ጸኒሖም ይወድቁ። ትርኢ፣ ግን ኣይተልዕሎምን። ንነብስኻ ኸማን ኣይፈለጥካላን። ንዝብኢ ገዲፍካዮም ትኸይድ። ሞቶም የቕንኣካ። ብዛዕባ ሞት ጥራይ ኢኻ ትሓስብ፣ ግን ትንፋስካ ኣይትሓልፍን እያ። ብድሕሪኡ ሓደ መዓልቲ እሱራት ናብ ዝርሸኑሉ ቦታ ትውሰድ። ጉድጓዶም ትኹዕቶ፣ ባዕልኻ ነቲ ሰብ ኣብ ዕንጨይቲ ብድሕሪት ተኣስሮ። ትኽ ኢልካ ዓይኑ ዓይኑ ጠምቶ ትበሃል። ትጥምቶ። ተገላጊሉ ሞት ሕሾ ትብል። ደይ ንስኻ እውን ሞት ኢኻ ትደሊ፣ ግን ኣይትመውትን። ብሳንጃ ውግኣዮ ትበሃል። ዓለምትኻ ስምዒታትካ ንምርኣይ ዓይኒ ዓይንኻ ይጥምቱኻ፣ ይመዝኑኻ። እሞ ዓይንኻ እንዳረኣየ ንድሕሪት ተኣሰረ ሰብ ትቐትል። ሓመድ ትኸድኖ ሞት ዋላ ሓደ ኣይኮነን ንዓኻ። ካብኡ እንዳሓር ሰብኣይ ትኸውን ኢኻ። በቃ ንስለ ምንባር ትቐትል። ኣይኮነን ዲ ወዲ ጽሩእ በሎ። ነቲ ጉዳይ እንዳጋነነ ምንቅስቓስ ሓዊሱ ክገልጽ እንከሎ ኣነ እየ ዝበለ ናይ መድረኽ ተዋሳኢ እዩ ዝመስል። ኩላትና ኣፍና ከፊትና ንሰምዖ ነበርና። ፊያሜንታ ኸማን ረሲዐያ፣ ሞት ረስዓኒ። ካልእ ቢራ ብስፕራይት ዶ ከምጻልኪ? ኖ ኖ በለት ጸጉራ እንዳነስነሰት። ኣብ መጀመርያ ክትመጽእ ኣብ ገጻ ዝረአ ዝነበረ ጽቡቕ ስምዒት በኒኑ ገለ ኣብ ሓሳብ ወይ ኣብ ትካዘ ዝኣተወት ትመስል። ኮሎኔል በትሩ ተሰማ ስቕ ኢሉ ስሕቕ፣ ዘይሰምዕ መሲሉ ይዕዘብ። ኮሎኔል ታሪኩ ኣብ ናይ ሓሳብ ማዕበል ተዋሒጡ ዝጠፍአ ይመስል። ሰለሙን በትሮ ጊዮርጊስ እቲ ዕላል ግዲ መኪርዎ ቴሌፎኑ ኣቐሚጡ ተመልሰ። ስለምንታይ መጺኻ? መጽሓፈ ዳንኤል ንስእላይ ሓተቶ። ዋዕ፣ ትሕቶ ስለምንታይ መጺኻ ኣይኮነን፣ እንቋዕ መጻኻ ይኸውን ዘለዎ ኣይመስለካን ሓወይ? መጽሓፈ ኣይተጋደፎን። እንቋዕ ደሓን መጻኻ፣ ግን ስለምንታይ መጺኻ? ስእላይ ከመይ ስለምንታይ መጺኻ ዝብል ሕቶ ኣይተረድኣንን በለ። ማለተይ በለ መጽሓፈ። ናይ ሻዕብያ ኣባል ማእከላይ ኮሚቴ ከምኡውን ዋና ጸሓፊ ሓለዋ ሰውራ ነርካ። ኣመሓዳሪ ደቀ ምሓረ ከምኡውን ናይ ደቡባዊ እዙ ኮሚሳር ነርካ። ዓቢ ቦታ እዩ ነይሩካ። በየናይ ምኽንያት ክትምለስ በቒዕኻ ንምባል እዩ በሎ። ከምኡ በለኒ ኢሉ ጀመረ ስእላይ። ኣነ ንሻዕብያ ከመደየ ዝፈትዋ ነይረ፣ ብቕንዕናን ብተወፋይነትን ድማ የገልግላ ነይረ። ኣብ መወዳእታ ግን ሓደ ነገር በሪሑለይ። ብዘይካ ኣጉል ትምክሕትን ዕውር ዓሌትነትን ናይ ስልጣንን ሕሱር ጥቕሚ ገዲፍካ ንቃለሰሉ ንሞተሉን ዝኾነ ዕላማ የብልናን። ንዓና ካብቲ ካልእ ህዝቢ ኢትዮጵያ ዝፈለየና ፍሉይ ዝገብረናን ዝኾነ ነገር የልቦን። ን60 ዓመታት ኣብ ትሕቲ ባዕዳዊ መግዛእቲ ምንባርና ዘኹርዕ ወይ እውን ዝሓሹ ሰባት ኣይገበረናን። ከተማታትና ገዲፍካ ገጠራትና እንተተዓዚብካዮ፣ እቲ ሓረስታይ ህዝብና ከም ኩሉ ሓረስታይ ኢትዮጵያ መሃይምን ድሑርን እዩ። ኣብ ምንታይ እዩ ፍሉይነትና? ታሪኽና? ታሪኽና ብቕጥፈት ክጸሓፍ ኣይክእልን እዩ። ኤርትራ ኢትዮጵያዊት ዘይምዃና ከረድእ ዝኽእል ዝኾነ ሰብ የለን። ስለዚ ስጋብ ሕጂ ዝተቓለስናሉ ዕላማ ብምንታይ ከነረድእ ንኽእል? እቲ ሕቶ ኣብዚ እዩ። ኢትዮጵያ ንኤርትራ ገዚኣታ ንብል። እዚ ዘረባ ግን ዝኾነ መሰረት የብሉን። ነዚ ብጭቡጥ ከነረድእን ከነእምንን ስጋብ ዘይከኣልና ዕላማ ኣለና ማለት ዘይከውን እዩ። እዚ ሻዕብያ እያ ገስጋሲት፣ ኖ ጀብሃ እያ ንብሎ ግደፎ፣ ዋጋ የብሉን። እዚ መደናገርን ካብ ኣርእስቲ ዘውፅእ ዛዕባ እዩ። ናይ ሻዕብያን ጀብሃን ግርጭት መበገሲኡ ኣይዲዮሎጂ ኣይኮነን፣ ኮይኑ እውን ኣይፈልጥን እዩ። ነዚ ብዝግባእ ርድኦ እየ፣ ነቢረሉ ድማ እየ፣ ሰሪሐሉ እየ። ቀንዲ መፈላለየን ሃይማኖትን ዓሌትን ወዲ ኸበሳ ወዲ ቆላ ዝብል እዩ። መወዳእቱ እውን ንሱ እዩ። ውፅኢቱ ናይ 81 ኩናት ሕድሕድን ዘሰዓቦ ሕልቂትን። ኣብ ጎንደር ኮንኩም ስቕ ኢልኩም ተትዕዘቡና እኮ ነንሕድሕድና ብኻራሩ ክንዋዳእ እምራእኹምና ነይርኩም። ኣቦይ ሙት ደይ ስቕ ኢልና ኢና ናይ ኤርትራ መሰል ርእሰ ውሳኔ እንዳበልና ነእው እምበር ነይ ናይ ሕብረተሰብ ንሰራየ፣ ነኮሎግዛይ፣ ንሓማሴን፣ ንባርካ፣ ንሳሕል፣ ንደንከል ስቕ ኢልካ እዩ። ስለዚ ዓርከይ ከምዚ ዓይነት ኣተሓሳስባ ዘለዎ ሰብ ወይ እውን ናብ ከምዚ ምሕሳብ ዝበጽሐ ሰብ ምስ ወንበዴታት ክነብር ኣይክእልን እዩ። ሓሳባትካ ኣብ ስራሕካ፣ ጠባይካ፣ ተግባርካ ክንጸባረቕ ይጅምር። ናብ ሓደገኛ ኩነታት ድማ ትበጽሕ። ልብኻ ሓንሳብ ምስ ሸፈተ ሞት ወይ እውን ምእላይ የድሊ። ግና ብኣምላኽ ክሕዘኩም ወዶ ገባይ ትበሉና በለ ናባይ እንዳጠመተ። መዓስ ኢኻ ኢንተርቪው ትህበኒ? ሓተትክዎ። ወዶ ገብ ጥራሕ ትበለኒ እምበር ኣብ ዝደለኻዮ እዋን በለኒ። ጽባሕ ከ? ድሉው እየ በለኒ። መጽሓፈ ዳንኤል ግን ኣይተጋደፎን። ዕላማ የብልናን ኣይትበል። ዕላማ ኣለኩም። ንቀይሕ ባሕሪ ቀላይ ዓረብ ናይ ምግባር ዕላማ እዩ። ጠንቂ ናይ ሽግር ኤርትራ ድማ ንሱ እዩ። ካልእ ድማ ነዚ ኣብ ማእኸል ሃገር ዘሎ ኣድጊ ክንገዝኦ እንተዘይክኢልና ካብኦም ተገንጺልና ነብስና ዘይነመሓድር እንዲኹም ትብሉ። ኣድጊ እንዲኹም ትብሉና። ኩርዕ ኢሉ በለ እሞ፣ በል እስከ ስለምንታይ ከም ዝተመለስካስ ነጊርካና። መጀመርትኡ ኸ ስለምንታይ ከም ተሰለፍካ እስከ ኣዕልለና በሎ። ብእንጀራይ ተዘይትመፀኒ ስታይ ነይርዎ በልክዎ። ጽባሕ ኣመዓራሪኻ ከይቀረብካዮ ከለኻ ሕጂ ካብ ኣፉ ክሰምዖ ደልየ ኢሉ በታ ዕረ መልሓሱ ጉዝዝ ኣበለኒ። ኣነ ዝወጻኹ ነብሰይ ከድሕን ወይ ድማ ምሟተይ ዘይተረፈ እንዳተታኾስኩ ዘይመውት ኢለ ብምባል ዘረብኡ ጀመረ። ከምቶም ካልኦት ጻውዒት ወላዲት ሃገር ተቐቢለ ዶ ዋላ ናጽነት ቀሪባ ኣላ፣ መን ብዝተቓለሰልካ ጽባሕ ክተሳፍሕ ዝብል ጎስጓስ ሰሚዐ ኣይነበረን። ፍርሒ እዩ ንበረኻ ኣውጺእኒ። ኣብቲ እዋን ኣብ ኤርትራ ዝነበረ መንእሰይ ኩሉ ወንበዴ ዝመስሎም ብዙሓት ሰባት ነይሮም። ብሰንኮም ድማ ኣኣብ ገዝኡ ብዙሕ ሰብ ተጨፍጪፉ እዩ። ኣብ ውሻጠ ዶ ክቕተል ኢለ ወጽየ። ትፈልጥ፣ ንስኹም ብዙሕ ግዜ ናይ ገዛእ ነብስኹም ጸላእቲ ኢኹም በለ። መጽሓፈ ዳንኤል ተቐቢሉ፣ ሓቂ እዩ፣ ብዙሓት ሰባት ንጥቕሞም ክብሉ ነዛ ሃገር ኣብ ዕግርግር ክነብር ይደልዩ እዮም። ንስርቂ፣ ጉቦ፣ ሰበይቲ ደልዮም ዕግርግር ዝፈጥሩ ሰባት ነይሮም፣ ሕጂ እውን ኣለዉ። ክፋል ናይ ቃልስና ምስ ነዚኦም ዝኣመሰሉ ኣካላት እዩ። ሰብ ብዘይ ስግኣት ክሳዱ ቅኒዑ ክመላለስ፣ ብማዕረ ኣብ ትሕቲ ጽላል ሕጊ ፍትሒ ክረክብ ኢሉ ክኣምንን ክነብርን ምግባር እንተኽኢልና፣ ንዝተረፉ ጸገማት ፍታሕ ክንረኽበሎም ብዙሕ ኣሸጋሪ ኣይኮነን። ብሓቂ እብለኩም ኣለኹ፣ ቀንዲ ጸገምና ናይ ሰብ ጸገም እዩ በለ እሞ ብዛዕባ ሓደ ኣጋጣሚ ክዕልል ጀመረ። ኣብዚ ከተማ ሰብኣይን ሰበይትን ነይሮም። እቲ ሰብኣይ ሃብታም ሸቃጢ እዩ ነይሩ፣ ሰበይቱ ድማ ኣዝያ ጽብቕቲ። ሕጂ እብለኩም፣ ሓደ ስሙ ምጽዋዕ ዘየድሊ በዓል ስልጣን ነታ ሰበይቲ ይደልያ። እምቢ ትብሎ። ስልጣኑ ተጠቂሙ ንሰብኣያ ወሲዱ ብገበን የእስሮ። የሸግራ። ሕጂ እውን እምቢ ትብሎ። ከም ዘይኮነሉ ምስ ፈለጠ፣ 50,000 ብር ጉቦ ተቐቢሉ ንሰብኣያ ኣፋንይዎ። ቅኒ ኢሉ ድማ፣ በቲ ዝገበርክዎ ከቃልዓኒ እዩ ሰብኣይ ኢሉ ስለ ዝገመተ፣ ወሲዱ ከም ብሓድሽ ይኣስሮ። ድሕሪ ውሑዳት መዓልታት ደሃዩ ጠሪሹ ይጠፍእ። ሰበይቲ ሰብኣያ ክትደሊ ዘይበጽሓቶ ቤት ማእሰርቲ ኣይነበረን። ገንዘብ ሃብና እሞ ሰብኣይኪ ክንራኽበኪ ኢና ዝብሉ ብዙሓት ኣታሊሎማ። ነዝን ነትን ክትህብ ገንዘባን ነብሳን ወጸአት። ገሊኦም ናብ ግንባር ኦጋዴን ሰዲዶሞ፣ ገሊኦም ድማ በረኻ ናብ ገድሊ ተሰሊፉ፣ ገሊኦም ኣዲስ ኣበባ ለምበቃኝ ተኣሲሩ ኣሎ ይብልዋ። መስክነይቲ ንሳ ድማ ነናብ ዝተባህለቶ ትኾልል። ኣብ መወዳእታ ናባይ መጽያ። ነቲ ጉዳይ ኣጻርየ ምስ ወዳእኹ ረኺበያ። ጽንዓት ሃብኪ፣ ሰብኣይኪ ግን መይቱ እዩ በልክዋ። ዝገርመኩም ነገር ብእልልታ ገዛ ጨዲዳታ። ናይ ሓጎስ ዕልልታ ኣይነበረን። ነቲ ሓቂ ፈሊጣ ልባ ቀሲኑ፣ ሓዘን ክሓዝን እኽእል ዶ በለትኒ። ትኽእሊ ኢኺ ኢለያ። ተስካርከ ክገብር እኽእል ዶ ኢላትኒ። ዝደለኽዮ ግበሪ ኢለያ ከይዳ። ከምቲ ናታ ጸገም ዝነበሮም ኣዝዮም ብዙሓት እዮም። ሕጂ ካብዚ ተበጊስካ ንኣብዮት ክተማርሮ ትኽእል ዶ? ኖ፣ ኣይከኣልን እዩ። ገለገለ ከዳዕትን ናይ ጥቕሚ ሰባትን ብዝፈጸምዎ ገበን ንኣብዮት ክተማርሮ ግን ቅኑዕ ኣይኮነን። ግናኸ ኢሉ ዘረብኡ ቀጸለ። ዋላ እቲ ሰብ እውን ጌገኛ እዩ። ብዘይ ፍርሒ መሰሉ ከኽብር ኣለዎ። ፍርሒ ቀንዲ መበገሲ ናይ ፍትሒ ምጥፋእ እያ። ብርግጽ ሎሚ ዝኾነ ሰብ ካብ ገዝኡ ተወሲዱ ኣይእሰርን እዩ፣ ኣይቅተልን እዩ ድማ። ሕጂ ግን ተማሓይሹ ኣሎ። ሽዑ እውን እቲ ኩሉ ሕማቕ ዘጋጥም ዝነበረ ናይ እዚ ሰንሰለት በዚሑ ስለ ዝነበረ እዩ። ሎሚ ኢሰፓ እኮ ምናልባት ጽባሕ ድማ ሰልፊ ሰራሕተኛታት ብምእኩል ዝኾነ ኣመራርሓ ሃገር ኣብ ዝመርሓሉ ብዕግርግር ህይወትን ንብረትን ሰባት ብኸንቱ ክጠፍእ ከምኡውን መሰል ደቂ ሰባት ክግፈፍ ኣይክእልን በለ። ተስፋ ንገብር በለ መጽሓፈ ዳንኤል። ናባይ ምልስ ኢሉ ኣብ እዝነይ ቅርብ ኢሉ ነዚ ሰብ እዚ ኣይኣምኖን እየ ኢሉ ሕሹኽ በለኒ። ነየናይ? ነዚ ወዲ ጎባ። ስለምንታይ? እንድዒ ግን ኣይኣምኖን እየ። ፍጥረትካ ተጠራጣሪ እንዲኻ፣ ንኹሉ ኢኻ ትጥርጥሮ። ደም ብዝሕኻ እባ ከመይ ኣላ? በልክዎ። ኣብ ምሳሕ ከይደ ተዓቂነ ነይረ። እሞ ሰማይ ደይባ ኣላ። ኢ ግደፈኒ በጃኻ። ገለገለ ኮሎኔላት እዚ ኣይከኣልን፣ ኣይኮነን ዶ ብ3 መዓልቲ ኣብ 3 ሰሙን እውን ክርከብ ኣይክእልን እዩ እሞ ትብሎም፣ ክንዲ እምባ ዝኸውን ሽጉጥ ኣውፂኦም ኣብ ልዕሊ ጠረጴዛ ፊትካ ኮፍ የብልዎ እሞ እንታይ ኢልካ እብሉኻ። ሽዑ እንታይ ይግበር? ደም ብዝሒ ሰማይ ትድይብ። እዚ ወፈራ ንዓይ ከይቀተለኒ ዶ የዕርፍ ኢልካ ኢኻ? እንድዒ እኹል ጡረታ ከማን ዘይብለይ በለኒ። ሰዓተ ዜና ኣኸለ። ከይደ ቴሌቪዥን ወሊዐ። ዜና ጀመረ። ብዛዕባ ዕልቕልቕ ማይ፣ ሓደጋ ነፋሪት፣ ከምኡውን ገለገለ ፍሉይ ሴሚናራት ነይሩ። ብዛዕባ እዚ ወፈራ ዝተዋህበ ዝኾነ ይኹን ዜና ኣይነበረን። ድሕሪ ዜና ናተይ ምድላው ቀረበ። ኣብ ሓንቲ ምቑራጽ ዘየድልያ ቦታ ምቑራጻ ገዲፍካ ጽቡቕ ምድላው እዩ ነይሩ። ቀዲማ ዘመስገነትኒ ፊያሜታ ጊላይ ነይራ። ፈቲኽዮ? በልክዋ። እወ፣ ብስነ ስርዓት በለት። እወ ክትብል ከላ ልክዕ ከም ድሙ ሚያው ትብል ዘላ እያ ትመስል። ብስነ ስርዓት ትብል ቃል ካብ ኣፍ ኣይትጠፍእን እያ። ስእላይ ርሕቕ ኢሉ ይዕዘበና። ቃኤላዊ ኣጣምትኡ ብዙሕ ኣይተበርሃንን። ሰለሙን ቅርብ ኢሉ፣ "ጽቡቕ ነይሩ። ሽባኻታት ሰላም። ሎሚ ዝድለ ንሽግር ኤርትራ ብሓድሽ መንፈስን ኣጣምታን ናይ ምርኣይ" ኢሉ ዘረብኡ ከይወደአ ፍትዊ ወዲ በርሀ ዛዕ ኢሉ ወደቐ እሞ ኩላትና ናብኡ በልና። ቢኬራ ሓመድ ኮይና ኣብ መሬት፣ መስተ ኣብ ነብሱ ፈሲሱ ከረው ኢሉ ሰኺሩ ነበረ። መጽሓፈ ናብ እዝነይ ቅርብ ኢሉ፣ "መቕጻዕቲ ናይ ረሳሕ ሕልና እዩ" በለኒ። ዋላ ንሱ ሞይቅዎ ነበረ። "በጃኻ ከምኡ ይትበል። ስለምንታይ ዘይብል? እዞም ሰባት ዝረኣይዎን መከራን ዘሕለፍዎ ጭንቀትን ንስኻ ኣይትፈልጦን ኢኻ። ክርዳእካ እውን ኣይክእልን እዩ። ንስኻ ወዲ ዝዓዲ ተትኸውን እንታይ ምገበርካ? መተዓቢትኻ በረኻ ኸይዶም እንዳተዋግኡ ኣብ ሕቑፊ ኣዴኻ ኾንካ ጸብሒ መኾስካ ዶ? እቲ ጌጋ ኣብቲ ዕላማ እዩ ዘሎ" በልክዎ። "ክላ ግደፈና በጃኻ። ትማል ትማል ቀተልቲ ሰብ ነይሮም። ንምንታይ ከም ንኣምኖም ዘለና ንዓይ ኣይርድኣንን እዩ። ቀደም እውን ገስገስቲ እዮም ኢልና ዕድል እንተዘይንህቦም ተደላዲሎም ኣብዚ ሎሚ በጺሖሞ ዘለዉ ይምበጽሑ ነይሮም። በጃኻ ስቕ በል። ጽልእን ምጥርጣርን ኣብ ዘብጽሑና የብሎምን። እምነትን ተስፋን ምግባርን ሓይሽ" በልክዎ። መስዩ ነይሩ። ደኺመ ድማ። እቲ መስተ እውን ኣብ ርእሰይ ክድይብ ጀሚሩ ነይሩ። ሰለሙን እውን ክኸይድ ደልዩ ነይሩ። ናይ ባጽዕ ፌስቲቫል ኮሚቴ ይጽበዮ ነበረ። ቀዲሙ ክኸይድ ተበገሰ ግን ኮሎኔል ታሪኩ ወልዳይ እዩ ነይሩ። ብዙሕ ከይተሓጎሰ ይምስዩ። መስቱ ሒዙ ክቑዝም እምበር ክዕልል ከማን ኣይረኣኽዎን። ብኣካል እምበር ብመንፈስ ኣብኡ ይነበረን። ቅድሚ ምብጋሱ፣ "ታሪኩ፣ መዓስ ኢና ንራኸብ? ኣስመራ ናትካ ከተማ እያ። ገለገለ ቦታታት ክተዛውረኒ ደልየ ነይረ" በልክዎ። "ጽባሕ ክብገስ እየ።" "ናበይ?" "ናብ ኣፍዓበት።" "መዓስ ክትምለስ ኢኻ?" "ተዘይሞተ ዶ ድሕሪ ዓወት" በለኒ። "ኣይትመውትን ኢኻ። ጅግና ኣይመውትን እዩ። ኣፍዓበት ንራኸብ ንኸውን ኢና። ምሳኻ ናቕፋ ከይበጻሕኩ ይምለስኒ እየ። የሳልጦ። ቻው" በልክዎ እሞ ተመጢጠ ክልተ መዓጓጉርቱ ሰዓምክዎ። "ኣጆኻ፣ ዓወት ናትና እዩ፣ እናሸንፋለን" ኢሉ ደኒኑ ስዒሙኒ ኸደ። ፊያሜታ ዓይነይ ጸቐጥኩላ። ማራኺ ፍሽኽታኣ ከም ድምቕቲ ወርሒ የብርህ። "ደጊምና ከም ንራኸብ ተስፋ ኣለኒ" በልክዋ። ብስነ ስርዓት። "ኣስመራ ጸባብ እያ" በለትኒ። "ትግርኛ ክትምህርኒ ኢኺ፣ እ?" "እሺ እምበኣር፣ ግን ብጥርሑ ይኮነን። ዝተሓተትክዎ ዋጋ ክኸፍል እየ። ዘይርድኦ ደንቆሮ እንተኾንካኸ?" "ንኣኽ ትመስል መምህር ረኺበ ኣይድንቁርን እየ" እንዳበልክዋ ስእላይ መጸ። "ጽባሕ ምሽ?" በልክዎ። "ወዶ ገብ ተዘይልካንስ ሕራይ ጽባሕ" በለ። ጽባሕ ካልእ ነዊሕ መዓልቲ፣ ብዙሓት ነዋሕቲ መዓልታት፣ ድምቕቲ ወርሒ፣ ዝሑል ኣየር፣ ኣብ ዕላል ሰሜናዊት ኮኾብ። ትዝክረኒ? ተዘይዘከርካኒ ጸገም የብሉን። ኣብ መጀመርያ ቃል ነይሩ። እቲ ቃል እውን ደራሲ ነይሩ። ደራሲ እውን ቃል ነይሩ። ጸጋዬ ደቂሱ ኣሎ። ዛንትኡ ግን ቀጺሉ ኣሎ። ህይወት ኣብ ሓደ ደው ኣይትብልን እያ። ከይድያ ንቕድሚት ትቕጽል ጥራሕ። ንዕቀት ጎልያድ፣ ውድቀት ጎልያድ። ሶኒ ሕዳር 28 1981። ዕረፍቲ ካብ ዝኸልኣቶም ሰባት ሓደ ኮሎኔል በትሩ ተሰማ ነበረ። ድሕሪ ግብዣ ሰለሙን በትሩ ትኽ ኢሉ ናብ ቤት ጽሕፈቱ ኸይዱ። መብዛሕትኡ ግዜ ኣብ ቤት ጽሕፈቱ እዩ ዘሕልፎ። ኣብ ገለገለ እዋን ኣብኡ ውዒሉ ሓድር። ቤት ጽሕፈቱ ብዙሕ ናይ ቤት ጽሕፈት መልክዕ ኣይነበሮን። ሳሎን ናይ ሓደ እንዳ ሃብታማት ስድራ እዩ ዝመስል። ካብ ጸሊም ቆርበት ወይ ሌዘር ዝተሰርሐ ዓቢ ሳሎን ንኽልተ ሰባት ኣስተርህዩ የደቅስ። ኮሎኔል በትሩ ኣብታ ሳሎን ጥንቅልዒት ደቂሱ ንላዕሊ ናብቲ ናሕሲ እንዳጠመተ ምሕሳብ የዘውትር። ናይ ጸላኢ መውፅእን መእተውን ምንቅስቓስን ኣብቲ ናሕሲ ዝጥምት እንከሎን ክመስል። ብዙሕ ግዜ ጭሕሙን ክላጺ ገጹ ይሓርዶ። ጭሕሙ እንዳላጸየ ኣብቲ መስትያት ኣብ ክንዲ ጽቡቕ ገጹ ናይ ጸላኢ ስትራቴጂን ታክቲክን ይረኣዮ እሞ ባዕሉ ገጹ ይሓርዶ፣ ይራገም። ናይ ኤሌክትሪክ መላጸ ድማ ኣይፈቱን እዩ። ተራ ላማ ወይ ጅሌት እዩ ዝፈቱ። ኮሎኔል በትሩ ናብ ቤት ጽሕፈቱ ምስ በጽሐ ወታደራዊ ዝተኸደኑ ኣባላት እቶም ሲቪል ዝተኸደኑ ብተጠንቀቕ እዮም ተቐቢሎሞ። ብርሃን ዘይረኣያ ወይ እውን ተዓጸወት ቤት ጽሕፈት ኣይነበረትን። ንሱ ከይኣዘዘ መነዲኡ ቤት ጽሕፈቱ ዓጽዩ ክኸይድ እንዳንጸርጸሩ እንዳንበሃቑ ትኽስ እንዳሉ ልቦም ስጋብ ትትኮስ ቡን እንዳሰተዩ ሳምቦኦም ስጋብ ዝጥቅር ሽጋራ እንዳሰሓቡ የኢንቶም ስጋብ ዝጠፍኣ ሓንጎሎም ስጋብ ዝረስን ዕለታዊ ጸብጻብ እንዳጸሓፉ ጸንሕዎ። ኩሎም እዮም ጸልእዎ። ንሱ ድማ ዋዛ ይፈቱን እዩ። ይሰርሕ ይሰርሕ ይሰርሕ። ብዘይካ ስራሕ ንሰብ መምዘኒ ኣይፈልጥን እዩ። ዝሰርሕ ኩሉ ዓርኩ እዩ። ንሰብ ብመጠን ስርሑ የርሕቆ ወይ እውን የቕርቦ። ግናኸ ኩሎም እኳ ተጸልእዎ ዘየኽብሮ ሰብ ግን ኣይነበረን። ንሱ እውን ካብ ክፍቶ ክኽበር እዩ ዝመርጽ። እቲ ነዊሕ ኮሮድዮ ሰጊሩ ናብ ቤት ጽሕፈቱ ኣተወ። ሉቺ ወሊዑ። እቲ ማዕጾ ብውሽጢ ዝኽፈትን ዝዕጾን ብኣውቶማቲክ መፍትሕ ስለ ዝነበረ ባዕሉ ተዓጸወ። ሽታ ናይቲ ክፍሊ ደስ ኣይበሎን። መስትያት ናይቲ ማዕጾ ካብ ውሽጢ ንደገ ብግልጺ የርእየካ፣ ብደገ ንውሽጢ ግን ኣይረአን። ናብ ሽንቲ ቤት ከደ። ብማርሞ ዝተሰርሐ ሰፊሕን ምቹእን ሽንቲ ቤት እዩ። ሸይኑ ኢዱን ገጹን ተሓጻጺቡ ቁሩብ ኣዶኮሎኝ ተለኽዩ ናብቲ መስትያት ጠመተ። ኣብኡ ግን ገጹ ዘይኮነስ ገጽ ስእላይ በራኺ እዩ ዝረኣዮ ዝነበረ። ኮሎኔል በትሩ ንመጀመርያ ግዜ ብኹነታት ገዛእ ነብሱ ተገረመ። ብዘይካ ናይ ጸላኢ መልክዕን ኩነታትን ናይ ገዛእ ነብሱ መልክዕ ምርኣይ እንዳኣበዮ ካብ ዝሽገር ነዊሕ ገይሩ ኣሎ። ዝረኣዮ ኩሉ ምስሊ ጸላእቲ ኣብ ክንዲ ናቱ። ምናልባት ኣብዚ ሞያ ነዊሕ ስለ ዝጸናሕኩ ክኸውን ይኽእል ኢሉ ሓሰበ። ኣብ ህይወቱ ካልእ ሞያ ኣይፈልጥን እዩ። ኣብ 1949 ካብ ኮሌጅ ዩኒቨርሲቲ ብፖለቲካል ሳይንስ ዲግሪ ተመሪቑ ምስ ወፀ ኣብ ሓለዋ ጸጥታ ተቖጸረ። ባዕሉ ኮሎኔል ወርቅነህ ገበየው ነይሩ ዝቖጸሮ። ብዘይካ ጎንደሬ ምዃኑ ብዛዕባ ኢንተለጀንስ ዝኾነ ዝፈልጦ ፍልጠት ወይ እውን ተመክሮ ኣይነበሮን። ግናኸ ስጋብ ሎሚ ኣብታ ስራሕ ኣሎ። ብናይ ሓሳብ ፈረስ ጋሊቡ ንድሕሪት ቅድሚ 25 ዓመታት ተመልሰ። ኣብዘን ዓመታት ብዝተዓወቶም ዓወታትን ዝፈጸሞም ቁም ነገራትን ልቡ ይተሓበነን። ግዳ ኸማን ገለ ስምዒት ባዶነት ተሰምዖ። ባዶ ልቢ፣ ባዶ ነፍሲ፣ ባዶ ህይወት። ኣይተመርዓወን፣ ኣይወለደን። በይኑ፣ በይኑ ኣብዛ ሰፋሕ ዓለም። ዕድመ እውን ደፊኡ ኣሎ። ካብ ሕጂ እንታይ ከይተርፎ? ጡረታ? ከም ጽላሎት ቀትሪ ዝሃደመ ዕድሚኡ ኣበሳጨዎ። ኣብ ቅድሚ እቶም መንእሰያት ሰበ ስልጣናት ኣረጊት ሰብኣይ ዘምስሎ ዝነበረ ሽበቱ ጸልኦ። ሽበት ዝውስኸሉ ግርማ ሞገስ ኣይተራእዮን። ሽበት ዝነዓቐሉ ግዜ። ኣብ ዝሓለፈ 25 ዓመታት ዝኣከቦ ተመክሮ ስራሕ ኣብ ዝኾነ ኣየብጽሖን። ተን 4 ዓመታት ኣብ ዓለም በቃኝ ኣሕሊፍዎን። ናይ ኮሎኔል ወርቅነህ ገበየው ጽኑዕ ሰብ እዩ ብዝብል ን5 ዓመታት ተፈርዶ። ከም ወትሩ ኣብ ቤት ጽሕፈቱ ተረኺቡ ጸላኢ መንግስቲ ጸላኢ ህዝቢ እዩ ብዝብል መርሖ ካብ ምስራሕ ሓሊፉ ኣብ ፈተነ ዕልዋ ናይ በዓል ጀነራል መንግስቱ ንዋይ ዝኾነ ኢድ ኣይነበሮን። ግን ኣየናሕሰዩሉን። 4 ዓመቱ ምስ ገበረ ምሕረት ተገይሩሉ ናብ ናይ ቀደም ስርሑ ተመልሰ። ግናኸ ዝኣምኖ በዓል ስልጣን ኣይነበረን። ስለዚ ድማ ኣብ ስርሑ ዕቤት እውን ወይ ሽመት ከይረኸበ ኣብኣ ተደርቢዩ ተረፈ። ግናኸ ዋላ ንሱ ዓመት ዓመት ሽመት እንዳሓለፎ ንሱ ዘምጽኦም ሰባት ሓሓሊፎም ሞ ኸይዶም ሓለፍቱ እንተኾኑ ብዙሕ ኣይግድሾን ነበረ። ካብኡ ንላዕሊ ዘጉህዮን ውሽጡ ዘሕርሮን ዝነበረ ጉዳይ ኣብ ጎኒ ዘይኣምኖ መንግስትን ብህዝቢ እውን ከም ጸላኢ እንዳተሓሰበ ብዘይ ዝኾነ ምርጫ ክሰርሕ ምግዳዱ ነበረ። ስርሑ ክገድፎ ሕቶ እንተዘቕርብ ዘፍቅደሉ በዓል ስልጣን የለን። ከመይ ኢሉ ሚስጥር መንግስቲ ሒዝካ ናበይ? ከይፈተኻ ትሕሰ ኮይኑዎ ናይ ደም እንጌራ። ሰፊሕ ናይ ህዝቢ ኢትዮጵያ ሰውራ ሃንደበት ካብ ጫፍ ናብ ጫፍ ሽግ ወሊዑ ሕልንኡ ብእፎይታ ዘስተንፍሰሉ ናይ ስራሕ ዕድል ተዘይፈጥረሉ ነይሩ ኣነ ዝበለ ሰኽራ ምኾነ። ካብ 1974 ጀሚሩ ኣልኮልን ሽጋራን ተንኪፉ ይፈልጥን እዩ። ሕርም ኢሉ ገዲፍዎን። ዋላ እኳ ከመይ ኣጋጢሙ እንተዘይተረድኦ ምልዕዓል ሰውራ ናይ ህዝቢ ሆ ኢልካ ምትንሳእን ካብ ዝሓለፈ ገበናቱ ሓራ ዘውፅዎ ኮይኑ ይተሰምዖ። ስለዚ ድማ ድሕሪ ሰውራ 1974 ኣብ ጎድኒ ህዝቡ ደው ዝበለ ተቓላሳይ ዳ እምበር ጸላኢ ናይ ህዝቡ ከም ዘይምዃኑ እንዳተሰምዖ ካብ ስርሑ ድማ እምነትን ተስፋን እንዳሓደሩ ኸደ። እቲ ካብቲ ዓማጽን ጸረ ህዝብን ዝነበረ ስርዓት ጎኒ ኮይንካ ካብ ምስራሕ ቀስ ብቐስ ግን ብርግጽ ብኣልኮል፣ ሽጋራን ዝሙትን ነብሱ ኸጥፍእ ዝሓስብ ዝነበረ ሰብ ሃንደበት መንፈሱ ተሓዲሱ ክባራበር ጀመረ። ጠባዩ ተቐየረ። ንናይ መደብ ጸላኢ ርህራሄ ክትገብር ዘሕፍር እዩ፣ ወይ እውን ከም ፍርሒ ተቖጺሩ ክሰሓቆ ይግባእ። ካብ ቃልሲ መደባት ንላዕሊ ወይ እውን ወጻኢ ዝኾነ ሕልና ካብ ናይ ኣቕሽቲ ውዳሰ ኣይሓይሽን እዩ። ስራሕ ስለያ ንሓርበኛታት ግዴታ እዩ። ሰውራ ቤት ፍርዲ እዩ ዝበለ መን እዩ? ዋላ እኳ ሴፍ ናይ ሰውራ ኣብ ገለ እዋናት ብጌጋ ኣብ ልዕሊ ክሳድ ንጹሓት ዜጋታት እንተወደቐ፣ ጸላኢ ግን ክህረም ጥራይ እዩ ዘለዎ። ብድሕሪኡ ዝመጽእ ጸቢብ ኣተሓሳስባ ናይ ዘለዎ ምሁራን ዘርባዕባዕ ምባል እዩ። ኣብዮት ተዋስኦ ኣይኮነን። ኮነ ኢልና ብመደብ ነምጾ ነገር ኣይኮነን። ባዕሉ ኣብ ግዚኡ ዝኸውን ተፈጥሮኣዊ ኸይዲ እዩ። ከመይ ተልኩምኒ? እቲ መልሲ ንዓይ ሓጺርን ግሉጽን እዩ። ዝደለናዮ ዋላ እንተበልና ታሪኽ ንካፒታሊዝም ተፊእዎ እዩ። ካፒታሊዝም ዝቕምርርን ዝጠፍእን እምበር ዝዕንብብን ዝነብርን ኣይኮነን። እዚ ፍርዲ ናይ ታሪኽ እዩ። ስለዚ ድማ ንሶሻሊዝም ምኽሳስ ኮንቱ እዩ ይብል። ግናኸ እዚ እምነቱ ካብ ንባብ ዝረኸቦ ኣይኮነን፣ ካብ ተመክሮ ህይወት እዩ። ካብዚ ተላዒሉ ድማ ብዘይ እኹል ፍልጠትን ተመክሮን ንኣብዮት ክነገልግል ኢሎም ዞኽ ዞኽ ዝብሉ ሰባት ኣጥቢቑ ይቃወም። ካብቲ ንኣብዮት ዝህብዎ ጥቕሚ ዘስዕብዎ ሃስያ ይበዝሕ ይብሎም። ኣብ ባቡር ኣብዮት ተወጢሖም ክጓዓዙ ዝደልዩ ሰባት ኣዝዮም ብዙሓት እዮም። ግናኸ ክንደይ ካብኦም እዮም ብሓቅን ብቕንዕናን ከገልግሉ ናብቲ ባቡር ተሰቐሉ? ብሰንኪ እዞም ናይ ጅምላ ተሳፈርቲ ክንደይ ዕንወትን ጉድኣትን ወሪዱ ኣሎ? ክንደይ ነገር ተዘናቢሉ፣ ክንደይ ገዛ ፈሪሱ፣ ክንደይ ህይወት ብኸንቱ ጠፊኡ? ብሰንኪ ነዚኦም ዝኣመሰሉ ሰባት ሶሻሊዝም ብብዙሓት ሰባት ተጸላኢ ምዃኑ ኣሕዘኖ። እሞ ሕጂ ድማ ወፍሪ ቀይሕ ኮኸብ። ክንደይ መደናገሪ፣ ክንደይ ባህጊ ሽመትን ሽልማትን ዘለዎ፣ ክንደይ መኽሰብ ዝደሊ ሸቃጣይ መጺኡ ይኸውን? ንነፍሲ ወከፍ ሰብ ታሪኽ ህይወት ዝምልከት ናይ ሓበሬታ ስራሕ ወይ ባዮግራፊካል ኢንተለጀንስ ዘይምምልኡ ኣጉሃዮ። ኩሉ ዘይጽፉፍ ስራሕ በለ እሞ ናብ ሰዓቱ ተመልከተ። ሰዓት 10 ናይ ምሸት። ሓሪቑ ካብቲ ሽንቲ ቤት ወፀ። ኣብቲ መንደቕ ተር ኢሎም ተሰቒሎም ካብ ዝነበሩ ዝተፈላለዩ ካሊበር ሽጉጣት ሓንቲ ውሪዱ ናብ ሓደ ዘይረአ ዕላማ ኣነጸረ። ብዒንቲ ዕሙርኡ ንስእላይ በራኺ ይርኢ ነበረ። ንንውሕ ዝበለ ግዜ ከነጽር ድሕሪ ምጽናሕ ነታ ሽጉጥ ናብ ዝነበረቶ መለሳ። ዝተፈላለየ ዓይነታት ብረታት ምእካብ፣ ምፍታሕን ምግጥጣምን፣ ከምኡ እውን ናብ ዕላማ ምንጻርን ባህ እዩ ዘብሎ። ካልእ ዘዘናግዖ ነገር ድማ በይኑ ኣብ ገዝኡ ሶሊቴር ምጽዋት ነበረ። ከም ናፖሊዮን ቦናፓርት ዝጀመራ ጸወታ ሶሊቴር ከይወደአ ምድርን ሰማይን እንተተገላበጠ እውን ንቕንቕ ኣይብልን። ናይ ቀረባ ተሓጋገዝቱ ኣብ ኣፍ ደገ ተሰሪዖም ስለ ዝረኣየ ኣብ ቅድሚኡ ንዝነበረት ኣውቶማቲክ መፍትሕ ጠወቓ። ማዕጾ ተኸፍተ። ኣርባዕተ መንእሰያት ኣተዉ። ኩሎም የኢንቶም ቀይሕ ኣሎ። ጸጉሮም ፋሕፋሕ ኢሉ፣ ከራባቶም ተዘናቢሉ፣ ኩቱር ድኻም ድማ ኣብ ገጾም ይንበብ። ካብቶም መንእሰያት እቲ ሓደ ጸሊም ሕጽር ኢሉ ኩርዕ ዝበለ ነበረ። እቲ ካልኣይ ከደራይ ኮይኑ ሓፋር መሳሊ ማእኸላይ ዝቑመቱ ኮይኑ፣ እቶም ዝተረፉ ክልተ ድማ ንዊሕ ኢሎም ቀያሕቲ ኮይኖም ብተለምዶ ደቂ ሹቕ ካብ ዝበሃሉ ዓይነት እዮም። ሓደ ካብኦም ጸሊም ናይ ፀሓይ መነጽር ወድዩ ነበረ። ኣርባዕቲኦም ንቑሓት ደቂ ከተማ ምዃኖም ይልለዩ። ኮሎኔል በትሩ ንኣርባዕቲኦም እቶም መንእሰያት ብዒንቱ ዳህሰሶም። ድኻሞም ተራእዮ። ብልቡ ሓዘነሎም። ዋላ እኳ መልሱ እንተፈለጦ፣ "እንታይ ገይሮምን እዮም እዞም ቆልዑት ክንዲ ዝኸርተት ዘብሎም?" ኢሉ ንነብሱ ካብ ምሕታት ግን ድሕር ኣይበለን። ተዋሂብዎ ዘሎ ሓላፍነት፣ ድሕንነት ህዝቢ፣ ወፈራ ቀይሕ ኮኸብ፣ ምናልባት ናይ ህይወቱ ዝለዓለን ናይ መወዳእታን ወፍሪ ኪንዮ ምዃኑ፣ እቲ ንልዕሊ 25 ዓመታት ዝኻዕበቶ ተመክሮ ፍልጠትን ዝፍተነሉ ዓቢ ፈተና ምዃኑ ኣይሰሓቶን። መጻኢኡ ዓወት ወይ ውድቀቱ ኣብ ዝባን እዞም መንእሰያት ከም ዝርከብ እንዳፈለጠ ድማ፣ ከም ባርያ ቀትርን ለይትን ካብ ምስርሖም ንላዕሊ ካልእ ኣማራጺ ነበሮን። ሓቂ ዘረባ ብውሽጡ ዝቐበሮ ካልእ ምኽንያት እውን ነይርዎ እዩ። ነቲ ካብ ልቡ ንሓንሳብ ኣትዩ ዝነበረ ርህራሄ ኣውፅእ ኣቢሉ ጠመቶም እሞ፣ "እንታይ ኣዲኦም ከኽባቑጡ ይስርሑ እምበር፣ ቅድሚ ትምኒት ስልጣን ስራሕ ክቕድም ኣለዎ። ኣነ 25 ዓመት ኣገልጊለ ዶ ኣበይ በፂሐ? ከም ኣድጊ ተጻዒነ ዶ ይኮንኩን ከልበትበት ክብል ኣሕሊፈዮ? ባዕሎም ፈልጡ ይልፍዑ ጥራይ። ትማል ትማል ካብ ቤት ትምህርቲ ተመሪቕካ ስልጣን የለን" ኢሉ ክሓስብ ድሕሪ ምጽናሕ፣ ርህራህን ሕርቃንን ብዝተሓዋወሶ ስምዒት፣ "ዕለታዊ ጸብጻብ ክህብ ደልየ ኣለኹ፣ መሲሉ ኣሎ፣ ኮለል ኣይደልን እየ" በሎም። "እወ" በለ ሻለቃ ተኽላይ ዘድንግል፣ መነጽሩ እናመዓራረየ። "መሲሉ ኣሎ፣ ንኮፕሪፎኮ 50 ደቂቕ ጥራይ ተሪፉ ዘሎ" በለ። መሳርሕቱ ንሻለቃ ተኽላይ ዘድንግል ጀምስ ቦንድ እዮም ዝብልዎ። ጽቡቓት ኣዋልድ፣ ጥዑም መስተ፣ ጽቡቕ ክዳን፣ ከምኡውን ሰሓቕን ጸወታን ይፈቱ እዩ። ቁመቱ ነዊሕ፣ ቀጢን፣ ምልኩዕ ወዲ እዩ። ብኣዋልድ ድማ ፍቱው እዩ። መብዛሕትኡ ግዜ እውን ፍልፍል ሓበሬታታቱ ደቂ ኣንስትዮ እየን። ካብ ደቂ ኣንስትዮ ዝሕባእ ሓበሬታ የለን ትብል ብሂል ኣላቶ። ንሳ ኣሚኑ ድማ ካብ ሕቑፈን ኣይጠፍን እዩ። ኣብኡ ይውዕል፣ ኣብኡ ሓድር፣ ይሰቲ፣ ይጻወት። ሓያል ናይ ስለያ ሰብ ኣይመስልን እዩ። ንስርሑ ከም ዋዛ ኣምሲሉ እዩ ዝሕዞ። ግናኸ እንተምጺኡ እቲ ወትሩ ልዙብ፣ ለዋህን ተጫራቓይን ነበረ ሰብ ሃንደበት ኣራዊት እዩ ዝቕየር። ትብዓቱን ልግሱን ብኹሎም መሳርሕቱ የፍትዎ እዩ። ንጽባሕ ዝበሃል ኣይፈልጥን እዩ። ጅቡኡ ነጊፉ ተለቂሑ ኸማን ሰቲ። ኮሎኔል በትሩ ዋላ እኳ ንተኽላይ ዘድንግል ብስርሑ እንተፈተዎ፣ ገለ ናይ ሕንሕነ ስምዒት ይህልዎ እዩ ዝብል ጥርጣረ ግን ነበሮ። ንግምታቱ ውሳነታቱን ካብዚ ተበጊሱ ይጠራጠሮም። ንምንኣስ ሓዉ ንተኽላይ ኣብ ጎደናታት ኣስመራ ብጥያይቲ ፈዳይን ሻዕብያ እዩ ተቐቲሉ። ኣዝዩ ዝፈትዎ ሓደ ሓዉ ድማ እዩ ነይሩ። ካብ ሽዑ ትሒዙ ምስ ተጋደልቲ ኣብ ናይ ውልቁ ኩናት ከም ዝነበረ እዩ ነብሱ ዝሓስባ። ኮሎኔል በትሩ ከም ወትሩ ፍሽኽ ኢሉ፣ "እንታይ እሞ ኣለዎ እንተመሰየ፣ ብእዋንካ ድማ ትድቅስ" በሎ። "ጓድ ኮሎኔል" በለ ተኽላይ፣ "ሰብ መዓስ ንድቃስ ጥራይ ተፈጢሩ?" "እንታይ ዳ ንሸብዳዕዳዕ?" በሎ። ኩሎም ሰሓቑ። ንሱ እውን ሓደ ክፋል ናይ ህይወት እዩ። "ሚስጥር ኣበድያ ትርከብ መስለኩም? ኣብ ሕቑፎ ጓል ኣንስተይቲ" ደጊሞም ኩሎም ሰሓቑ። "ሓቀይ እኮ እየ፣ ኣይመስለኩምን?" በለ ተኽላይ። "ጽቡቕ ኣለኻ እንዲኻ፣ ግን ክንድኡ ድማ ሃስያ ኣለዎ። ደቂ ኣንስትዮ ሓደገኛታት እየን። ኣብኡ ተቐቢርካ ከይትተርፍ እውን ፈርሕ እየ። ሰለፋ ዘዝኸፈተትልካ ጓል ልባ ዝሃበትካ ከይመስለካ። ሰለፋ ሂባ ልብኻ እያ ትሰርቀካ" በሎ ኮሎኔል በትሩ። ሓሳቡ ኣብኡ ኣይወድአን፣ ቀጸለ። "ኣብዚ ሕጂ እዋን ንድቃስ ዘህውኽ የብልናን። ኣብዛ ሕጂ ሰዓት ኣብ ናይቶም ሊቀ መንበር ቤት ጽሕፈት እንታይ ይካየድ ከም ዘሎ ትፈልጡ ዶ? ኣኼባ ስታፍ። ምናልባት እውን ስጋብ ወጋሕታ ይቕጽል ይኸውን። ንዝሓለፉ 7 ዓመታት ፈቆዶ ጎዳጉዲ ዝነበረ ወታደር ከማን ንድቃስ ኣይተሃወኸን። ኣነ ዘይርድኣኒ እዚ ብእዋኑ ደቂስካ ወጋሕታ ንስልጣን ሪጋ መሓዝ እዩ" በለ። ቀጺሉ ተዛረበ ሻለቃ ስዩም ሰረቐ ብርሃን ነበረ። "ኣብ ሓሳብኩም ኣይሰማማዕን እየ ጓድ ኮሎኔል" በለ። ሻለቃ ስዩም ኩሉ ግዜ ኣብ ሓሳብ ሰባት ኣይሰማማዕን እዩ። ጸሊም፣ ሓጺር፣ ኣስናኑ ኣዝዮም ጽቡቓት፣ ጓልጓሎ መሳሊ እዩ። "በየናይ?" በሉ ኮሎኔል በትሩ። "ኣዋልድን ከም ምንጪ ሓበሬታን" በሉ። "ከመይ?" "ከምቲ ንስኹም ዝበልኩሞ ዘይኮነሲ ኣስላፈን ንዝኸፈታሉ ወዲ ልበን እውን ከይተረፈ እየን ዝህብኦ። ክቡር ሰብነተን ኣሕሊፈን ምሃብ ሓሊፍወን ሚስጥር ሃገር ከማን ኣሕሊፈን ዝህባ እየን። ንመገያየፂ እምበር ንሃገር ግዲ የብለንን። በጃኹም በዚአንሲ ኣይተዓደልናን" በለ። ኮሎኔል በትሩ ናብ ሰዓት ናይ ኢዱ ጠመተ። ሻለቃ ስዩም ኩሉ ግዜ ዓቕሉ ምስ ወድኦ እዩ። ግዜ ድማ ኣይነበሮምን። ዋላ እኳ ኣብ ስርሑ ንፉዕ እንተኾነ ናይ ስልጣን ጽምኢ ከም ዘለዎ ግን ኮሎኔል በትሩ ይፈልጥ እዩ። ብጉቦ እውን ይጥርጥሮ እዩ። ገንዘብ ፈጺሙ ኣይኣኽሎን እዩ። መሃያ ተዋሂቡ ኣብ 5 ወይ እውን በዚሑ 10 መዓልቲ ኣብ ጅቡኡ ጥር ትብል ገንዘብ ኣይትርከብን እያ። እተን ዝተረፋ 20 መዓልታት ከመይ ከም ዘሕልፈን እዝግዋኑ። ስጋብ ሕጂ ግን ብጉቦ ሒዝዎ ይፈልጥን እዩ። ድሓን ሓደ መዓልቲ በለሞ ብልቡ። እሞ እቲ ዝሸጥኦ ሚስጥር ደኣ ካበይ ይረኽብኦ ኢልካ ትግምት? ኢሉ ንሻለቃ ስዩም ሓተቶ። ምናልባት ካብ ወዳ ትኸውን ኣይፈልጥን እየ ኢሉ መለሰ። ምናልባት ኣይትበል፣ 100 ካብ 100 ሚስጥር ካብ ወዳት እዩ ዝወፅእ፣ ካብ ሰብኡተን ውሽማታተን ካብ የዕሩኽተን። ወዲ ብተፈጥሮኡ ንጓል ኣማና እዩ። ንኣዳም ዘጋገየቶ ሄዋን ምዃና ኣይትዘንግዕ። ጽባቐ ኣዝዩ ሓደገኛ መስሓት እዩ። ሰሚዕኻ? ሓደ ወዲ ዓርኪ ከይህልዎ ይኽእል ይኸውን። ኩሉ ግዜ ግን፣ ኩሉ ግዜ ጓል ካብ ጎኑ ይትርሕቐን እያ። ንሳ ድማ ክብ ወይ ግብ ተብሎ። ኣብ ታሪኽ መብዛሕትኦም ዓበይቲ ሰባት ዝወድቁ ወይ እውን ዝትንስኡ ብሰንኪ ደቂ ኣንስትዮ እዩ። ቀዲመ ከም ዝበልኩኹም ደቂ ኣንስትዮ ንስራሕና ኣዝየን ኣገደስቲ እየን። መብዛሕትአን ናይ ዓበይቲ ሃገራት ትካላት ስለያ ንደቂ ኣንስትዮ ብቐዳምነት እየን ዝጥቀማ። ካብ ደቂ ኣንስትዮ ምምራር ምስልጣነን ዝሓሸ ኣማራጺ እዩ ነይሩ። ብጽባቐን ልቦናን ድማ እዘን ናትና ዝዳረገን የለን። ኣዘኪርካኒ ኸማን ሴክስ ኤስፒዮናጅ ዝብል መጽሓፍ ኣንቢብኩማ ዶ? ብፍላይ ንስኻ በለ ናብ ተኽላይ ድንግል እንዳጠመተ። ሻለቃ ስዩም ተብተብ እንዳበለ መዘከርታ ይወስድ ነበረ። ኮሎኔል በትሩ ክለኽፎ ደለየ እሞ፣ ጓድ ስዩም ኣጆኻ ኣይትተሃወኽ፣ ቀዲሙ እቲ መጽናዕቲ ናብ ላዕለዎት ሓለፍቲ በጺሑ ኣሎ። ኣብ ቀረባ እዋን ደቂ ኣንስትዮ ነሰልጥነሉ ቤት ትምህርቲ ክንከፍት ኢና ዝብል ተስፋ ኣለኒ። ጓድ ተኽላይ ድማ ኣብ ናይ ምስራዕ ዕዮ ትሕግዘና ትኸውን በለ እሞ ሰዓት ናይ ኢዱ ውፂኡ ኣብ ቅድሚኡ ኣንበራ። ኩሎም ጉጥያታት ኮሎኔል ተረዲእዎም ድንን በሉ። ስዩም ናይ ሰባት ሓሳባት ወሲድካ ናትካ ምሲልካ ጸብጻብ ናብ ላዕለዎት ሓለፍቲ ናይ ምምሕልላፍ ልምዲ ኣለዎ። ብዘይብኡን ንሕና ብዝሰራሕናዮ ካልኦት ይስየሙ፣ ይሙገሱ፣ ይኸብሩሉ እንዳበለ ወትሩ ምኒን ምስ በለ እዩ። ተኽላይ ቀዲሙ ኢዱ ሓፍ ኣበለ። ኖ ኖ፣ ናትካ ጸብጻብ ይጽናሕ። እስከ ብናይ ህዝባውያን መንግስታውያን ትካላት ድሕነት ንጀምር ኣይመስለኩምን? እስከ ቀጽል ጓድ መቶ ኣለቃ ኣሸብር በለ። ኣሸብር ሓዊ ሓዊ ዝጨኑ መንእሰይ እዩ። ቀይሕ፣ የዒንቱ ቀያሕቲ፣ ነዊሕ፣ ጽቡቕ ጎበዝ እዩ። ንፋስ እዩ ድማ መትሓዚ የብሉን። ኣብዚ ተራእዩ ክትብሎ ጸኒሑ ኣብ ካልእ ርከብ። ሽጋራ ኣይትክኽን እዩ፣ መስተ እውን ኣይሰትን እዩ። ገንዘቡ ኣብ ምንታይ ከም ዘውዕሎ ዝፈልጥ ሰብ የለን። ኣይጋብዝ ኣይጋበዝ። ኣዝዩ ተጠራጠራይ እዩ። ሓበሬታ ፊንፊን እዩ ዝብላ። ጭራም ወረቐት ከማን ሰጊሩ ይሓልፋን እዩ። ኣገላቢጡ ይፍትሻ። ዝኾነ ሰብ ንዝተዛረባ ዘረባ እንታይ ማለቱ ይኸውን እንዳበለ ይትንትና። ሰባት ድማ ነዚኣ ዝምባሊኡ ስለ ዝፈልጡ ብዙሕ ምስኡ ቀሪቦም ከዕልልዎ ኣይደልዩን እዮም። ብማዕዶ ይሃድምዎ። ንሱ ድማ መስኪናይ ካልእ ዝኾነ መሕለፊ ግዜ የብሉን። ምሸት ምሸት ሓዊ ኣጒዱ ቃልቃል ክብል ከሎ ምዕዛብ ይፈቱ እዮም ዝብልዎ። ቀረብቱ ሓዊ ዝብልዎ ብዘይ ምኽንያት ኣይነበረን። ሓዊ ዝህቦ ፍሉይ ትርጉም ዝፈልጥ ሰብ ኣይነበረን። ንሱ እውን ኣይነግርን። ኣስመራ ካብ ዝመጽእ እንዳሓር ሓዊ ርእዩ ይፈልጥን እዩ። ዕንጸይቲ የለን። ግዚኡ ቢልያርዶ እንዳተጻወተ የሕልፎ። ቦታ መሪጽካ፣ ሓሲብካ፣ ተጠንቂቕካ ንነጥቢ ምጽዋት ኣይብርሆን እዩ። ዕግርግር እዩ ዝፈቱ። ባሊና ምስ ባሊና ተጓኒጹ ፋሕ ክብላ ከለዋ ደስ ዝብሎ። ዕግርግር ይብርሆ። ዝኾነ ሰብ ድማ ምስኡ ቢልያርዶ ክጻወት ኣይደልን። ኮሎኔል ግን ይፈትዎ እዮም። ብድፍረቱ፣ ብቕልጣፈኡ፣ ብጭካን እዩ። ጨካን እዩ። ምሕረት ኣይፈልጥን እዩ። ብናይ ኮሎኔል መዐቀኒ ሓያል ናይ ስለያ ሰብ ዝበሃል ቁልጡፍ፣ ተባዕ፣ ጨካን፣ ጎራሕ፣ ከምኡ እውን ዘይሰቲ፣ ብሓፈሹ ከም ኣሸብር ዓይነት ሰብ እዩ። ቁሩብ ቂር ትብሎ ነገር እንተላ ሓራቕ ምዃኑን ሓበሬታታት ብዝግባእ መዚኑ ክርዳእ ዘይክእል ምንባሩ እዩ። ኣሸብር በሉ። ኣሸብር ክዛረብ ከሎ ቁሩብ ወታእ እብል እዩ። ብሓፈሻ ኣብ ህዝባውያን መንግስታውያን ትካላት ዘሎ ናይ ሓለዋ ተደላዲሉ ኣሎ። ኣብ ጥቡቅ ኩነታት ድማ ይርከብ በለ እሞ ቀጸለ። ግና ህዝቢ ንምርዓድን ነዚ ወፈራ ድማ ቀዲምካ ተስፋ ንምቑራጹን ኣብ ዝኾነ ፋብሪካ ወይ እውን መዕርፎ ነፈርቲ መጥቃዕቲ ንምፍጻም ተዳልዮም ኣለዉ ዝብል ሓደ ሓበሬታ ኣሎ። ምስ በለ ኮሎኔል በትሩ ኮለፎ። እቲ ምንጪ ሓበሬታ እንታይ እዩ? ወይሲ ብግምት ኢኹም በጺሕኩሞ? ንግምታዊ ስራሕ ቦታ የብልናን። ኣብ ጭብጢ ተመርኮሰ ስራሕ ክንሰርሕ ኣለና። ኣሸብር ሕርቕ ኢሉ ጸጉሩ ርእሱ ነጽየ እሞ፣ ግምታዊ ስራሕ ኣይኮነን። ሎሚ ነዛ ከተማ ሓሪሰያ እየ። ብኸባቢ ጸሎት RPG ዝዓጠቑ ገለ ወንበዴታት ከም ዝተራእዩ ካብ ሓደ ገባር ኣረጋጊጸ ኣለኹ። ዕላምኦም እንታይን ኣበይን ምዃኑ ግን ኣይፈለጥኩን። ብግምተይ ግን ሓደ ፋብሪካ ወይ እውን መዕርፎ ነፈርቲ ክኸውን ይኽእል እዩ እየ ዝብል በሎ። ኮሎኔል በትሩ ብነዊሑ ኣተንፈሰ እሞ ቴሌፎኑ ልዒሉ ደወለ። ሃሎ፣ መን ክብል? በለ። ኦፕሬሽን መምርሒ። እሞ መን ክብል? ኮሎኔል ኣለማየሁ። ኦ፣ ኮሎኔል ኣለማየሁ፣ ኮሎኔል በትሩ እየ፣ በትሩ ተሰማ። እንታይ ደኣ ጎረሮኻ ተቐይሩኒ? በሎ ኮሎኔል በትሩ። ድኻም እዩ ዝኸውን። ዋእ፣ ከይጀመርና ገና ብዙሕ ተርፈና ኣሎ። ስምዓኒ ኮሎኔል ኣለማየሁ፣ ወንበዴታት ንህዝቢ ንምርዓድን ንዓና ድማ ንምስንባድ ዝወጠንዎ ሓደ ተንኮል ከም ዘሎ በጺሕናዮ ኣለና። ካብዛ ሕጂ ሰዓት ጀሚርኩም ብጸሎት፣ ጎዳይፍ፣ ሰምበል ከባቢ ዘለዉ ናይ ጸጥታ ሓይልታት ነቲ ናይ ሓለዋ ከባቢአን ኣስፊሐን ክንቀሳቐሳ ኣለወን። RPG ሒዞም ኣለዉ እውን ይብል እቲ ሓበሬታ። ገለ ተገይሮም እዛ ጉዳይ ካብ ርእስኻን ርእሰይን ኣይትወርድን እያ። እቶም መራሕ ሃገር ኣብዚ ኮፍ ኢሎም ከለዉ ወንበዴታት ገለ ተገይሮም እንታይ እዩ ክበሃል? እንድዒ። ኣነ ዘስግኣኒ እቲ ተግባር ዘስዕቦ ፖለቲካዊ ክሳራታት እዩ። ሰሚዕካ ኣለኻ ኣለማየሁ? ተሓባበረኒ ኣይኮንኩን ዝብለካ ዘለኹ፣ ግበር እየ ዝብለካ ዘለኹ። ሕጂ በለ እሞ ቴሌፎኑ ቀሚጡ ናብ ኣሸብር እንዳጠመተ፣ ካልእ ኸ? በሎ። ዝመጾ ሓበሬታ ዘይከም ካልእ እዋን ዕሽሽ ተባሂሉ ከም ዘይሓለፈ ግና ኸማን ከይወዓለ ከይሓደረ ኣብ ጥቕሚ ከም ዝወዓለ ዘስተባህለ ኣሸብር ብውሽጡ ሓጎስ እናተሰምዖ፣ ካልእ ድማ ናይዚ ህዝቢ ከተማ ምርባሽ እዩ። ህዝቢ ገለ ከጋጥም እዩ ብምባል ኣኣብ ገዝኡ ተዓጽዩ ኣሎ። መገድታት ጥርሖም ተሪፎም። ውሽጢ ውሽጢ ሰባት ዝጉስጉሱ ደገፍቲ ወንበዴታት ድማ ኣለዉ። መበገሲኦም ግን ክንበጽሖ ኣይከኣልኩን። እኽሊ ካብ ዕዳጋታት ጠፊኡ ኣሎ። መነባብሮ ከቢሩ ኣሎ። ህዝቢ ጠምዩ ኣሎ። ሓደገኛ ኩነታት ይፍጠር ኣሎ። ህዝቢ ህልቂት ክመጽእ እዩ ዝብል ፍርሒ ስግኣትን ኣለዎ ምስ በለ መዘከርትኡ ገንጺሉ፣ ካብ ክልተ ቀበሌታት ሽዱሽተ ናይ ቀበሌ ምሩጻት ህዝቢ ሎሚ ጠፊኦም ኣለዉ ኢሉ ናይተን ከፍተኛታትን ቀበሌታትን ቁጽሪ ከምኡውን ስም ዝርዝር ናይቶም ዝጠፍኡ ሰባት ነገሮ። ኮሎኔል በትሩ መዘከርታ ክወስድ ድሕሪ ምጽናሕ፣ ብዛዕባ ናይ ሰባት ራዕዲ፣ እኽሊ ምስኣን፣ ምንሃር ዋጋታት ጸጋይ ሃይለማርያም ኣብ ቴሌቪዥን ግርም ገይሩ ኣቕሪብዎ ኣሎ። ንህዝቢ ናይ ምርግጋእ ተግባር ናይ መምርሒ ፖለቲካ ሓላፍነት እዩ። ብዙሕ፣ ገና ብዙሕ ዝስራሕ ኣሎ። ከምዚ መሳሊ ሓበሬታት እንዳኣከብና ናብ መምርሒ ፖለቲካ እንተሃብና ጠቓሚ እዩ። ሚስጥር ናይ ዕዳጋ ሚስጥር ኣይኮነን። ብወገንና እውን ልዑል ጥንቃቐ ክንገብር ይግብኣና እዩ ጓዶች። ብዘይ እኹል ጭብጢ ንሰባት ምሓዝ፣ ምእሳር፣ ንሕቶታት ምጽዋዕ የብልናን። ንሰባት ልዕሊኡ ዘሰንብድ ነገር የለን። ብጣዕሚ ክንጥንቀቕ ኣለና። መሰለይ ተጋሂሱ፣ ናጽነተይ ተተንኪፉ ዝብል ሰብ ተበዚሑ ስራሕና ኣይሳለጥን እዩ። ዝተሓባበረና ሰብ እውን ኣይንክንረክብን ኢና። ኣነ ነዚ ህዝቢ ናይዚ ክፍለ ሃገር ኣጸቢቐ ይፈልጦ እየ። ምስኡ ነቢረ እየ። ጻዕራም እዩ፣ ደላይ ሰላም እዩ። ወረ ኣይትሓልፎን እያ። ተጠራጣራይ እዩ። ቀልጢፉ ድማ ሰንባዳይ እዩ። ኣብ 1974 በሽሓት ዝቑጸሩ ሰባት ባህሪሮም ናብ በረኻ ዝኣተዉ ብጻውዒት ወንበዴታት ወይ እውን ከምቲ ብዙሓት ዝብልዎ ናጽነት ቀሪባ እያ እሞ ውጽእ ኢልና ምስኦም ኮበሮ እንዳሃረምና ንእቶ ብምባል ኣይኮነን። መብዛሕትኦም ካብ ፍርሒ ተበገሰ እዩ። ንሕና እውን ናይቲ ዘጋጠመ ኩነታት ብኸፊል ተሓተትቲ ኢና። ፍርሕን ሸበራን ናብ ልቦም ስለ ዘእተናሎም። እንታይ ይግበሩ? ናይ ጃምላ ፍርዲ፣ ናይ ጃምላ ማእሰርቲ፣ ናይ ጃምላ ቅትለት ምስ ኮነ ሰባት ህይወቶም ከድሕኑ ክሃድሙ ነይርዎም። ናይ ብሓቂ ወንበዴ እንተዘይኮይኑ፣ ሓደ ውሑስ ህይወትን ናጽነትን ዘለዎ ሰብ ሓፍ ኢሉ ንበረኻ ኣይከይድን እዩ። ጽሉል ኣይኮነን። ሽዑ ጽልእን ሽበራን ዝፈጠሩ ሰባት ንኣብዮትና ዝሓገዙ ዝመስሎም ገለገለ ቆልዑ ካድራት እዮም ነይሮም። ገለ እውን ንኸርሶም ዝነበሩ ናይ ጉቦ ሰባት እዮም። ገለ እውን መድሓርሓሪ ዕላምኦም ክወቕዑ ክብሉ ንኣብዮት ብሕቡእ ከጸልሙ፣ ተንኮል ዝኣልሙ ሰባት እውን ነይሮም እዮም። ሕጂ እቲ ግዜ ተሓሊፉ እዩ። ክንጠራጠር ኣለና። ምጥርጣር ክፋል ናይ ስራሕና እዩ። ጭካነ እውን ኣድላዪ እዩ። ወንበዴ ብዘይካ ጭካነ ካልእ ቋንቋ ይርድኡን እዩ። ግን ንኹሉ ክንገብሮ ነገር ርግጸኛታት ንኹን። ብስምዒት ኣብዮት ምንዳድ በይኑ ኣይኣክልን እዩ። ድሌት በይኑ ኣብ ዘብጽሓካ የብሉን። ጥበብ ሜላን ክውሰኾ ኣለዎ። ዘረባ ኣብዚሐ መስለኒ በለ እሞ ሰዓቱ ድሕሪ ምርኣይ፣ ግናኸ ካብ ዝሓለፈ ጌጋና ክንመሃር ኣለና። ካብ ዝሓለፈ ጌጋታቱ ዘይመሃር ሰውራ ሰውራ ኣይኮነን ኢሉ ዘረብኡ ብምቕጻል፣ ኣብ 1974 ኣብዮትና ምስ ተተኮሰ ሻዕብያ ሓይላ ክንደይ ዓቕሚ ከም ዝነበራ ትፈልጡ ዶ? ካብ 450 ኣይበልጽን እዩ ነይሩ ዝበሃል። ካብ 1975 ስጋብ 1977 ኣብ ዝነበረ ግዜ ጥራይ ካብ 8,000 ስጋብ 10,000 ዝኾኑ ሰባት ናብ ሻዕብያ ከም ዝተጸንበሩ ይንገር። ንምንታይ? ብዙሕ ምኽንያታት ነይሮሞ። ካብቶም ብዙሓት እቶም ወሰንቲ ተጋደልቲ ሎሚ ጽባሕ ክኣትዉ እዮም ዝብል ስነ ልቦና ሓደ እዩ። ናይቲ እዋን እቲ ሕቶ መን ብዘምጽኦ ዓወት መን ደቂሱ ክሓድር ዝብል ነበረ። ብመን ወይ እውን ብምንታይ ክኾርዕ እየ? ናይ ድሮ ዓወት ሓርበኛ በዚሑ፣ ሓይሊ ሻዕብያ ዓኾኸ። ግና እዚ ኩሉ ናይ ድሮ ዓወት ሓርበኛ ዝበዝሐ ተገንጸልቲ ኣብዚ ክፍለ ሃገር ብዝተጎናጸፍዎ ዓወት ወይ እውን በቲ ዝፍንውዎ ፕሮፓጋንዳ ጥራይ ዘይኮነ፣ ገለገለ ውልቀ ሰባት እውን ንሶም ዝመርሕዎ ዝነበሩ ትካላትን ብዝፈጸምዎ ጌጋታት ከይተረፈ እዩ። ንድሕነት ህዝቢ ንምሕላው፣ መንግስትን ህዝብን ንምቅርራብ ዝቖሙ ትካላት ናብ ጥፍኣት ዝዘበሉሉ ምኽንያት ሓደ ናይቲ ግዜ ኩነት፣ ሓደ ኣብ ሓጺር ግዜ ናይ ውልቂ ረብሓ ንምኽዕባት ምቹእ ብምንባሩ፣ ካልኣይ ድማ ኣብዚ ክፍለ ሃገር ዝነበሩ ላዕለዎት ሰበ ስልጣን ነቲ ኩነታት ተጠቂሞም ውልቃዊ ፖለቲካዊ ድሌታቶም ንምርዋይ ዝኣለምዎ ስውር ተንኮል ነበረ። ኣብ ዘመነ መንግስቲ ሃፀይ ሃይለ ስላሴ ናይ ኤርትራ ኩነታት ተጠቂሞም ውልቃውን ንዋታውን ፖለቲካውን ባህጎም ንምዕዋት ዘይተሓለለ ጻዕሪ ዝገበሩ ሰበ ስልጣን ከም ዝነበሩ ታሪኽ መዝጊብዎ እዩ። ናይ ጀነራል ናደውን ጭፍራታቱን ተግባር ምናልባት ካብ ናይ ልዑል ኣስራተ ካሳን ሰዓብቱን ተግባር ብዕላማ ይኹን ትሕዝቶ ፍልልይ ኣይነበሮን። ስለዚ እዚአን ድኽመታት ነዚ ናይ ህዝቢ ምስንባድን ናይ ወንበዴታት ሓይሊ ምዕኳኽን ብቐጥታ ድዩ ብተዘዋዋሪ ኣበርክቶ ነይርዎ እዩ። ኣብቲ እዋን ጸጥታ ክኽብር ዝመጸ ብሔራዊ ጦር ዝተባህለ ሰራዊት ስለምንታይ ንመንን ዋጋእ ከም ዝነበረ ኣይፈልጥን እዩ ይበሃል እዩ። ህዝቢ ኤርትራ ብምሉእ ወንበዴ እዩ ዝብል እምነት እውን ነይርዎ። እቲ ሰራዊት ብቐሊል ነገር ይቁጣዕ እሞ ገባሪ እከይን ጽቡቕን ከይፈለየ ናይ ሕነ ምፍዳይ ስጉምቲ ኣብ ልዕሊ ህዝቢ ይወስድ። ንብረት ይዝረፍ፣ ኣንስትን ጎራዙትን ይዕመጻ፣ ተኪሱ ምስ ኣውደቐ ደው በል ይብል። ዘሰንብድ ተግባራት እዩ ነይሩ። በረኻ ኸድካ ምሟት ሓይሽ ኢሉ ዓቕሚ ዝነበሮ ንበረኻ ወፈረ። ውላዳ ኣብ ቅድሚኣ ከይድፋእ ዝሰግዐት ኣደ ማዓንጣኣ ሸጥ ኣበለት። ኣብ ዝነበረታ ተወሰኽታ ድማ መበል 15 ብርጌድ ነቲ ናይ ውሽጢ ኣስመራ ዝነበረ ጸጥታ ምህላው ሓላፍነት ተዋሂብዎ ነበረ። ኣብ ውሽጢ ቀጽሪ ኤክስፖ ናይ ባዕሉ መርመራ ክፍሊ፣ ቤት ማእሰርቲ፣ ቤት ፍርዲ ነይርዎ። ኣብኡ ረሺኑ ኣብኡ ይቐብር። እቶም ዝግፈፉን ዝግረፉን ዝእሰሩ ዝርሸኑ ዝነበሩ ሰባት መብዛሕትኦም ጸረ ኣብዮት ኮይኖም ኣይነበረን። እንታይ ደኣ ብጉቦ፣ ጓል፣ ውልቃዊ ህልኽ ነበረ። ገንዘብ ኣለዎ፣ ጽብቕ ሰበይቲ ኣላቶ፣ ሎሚ ክንደይ ገንዘብ ካብ ባንክ ኣውፂኡ ዝብሉ ቀለልቲ ሕቶታት ናብ ሞት ዘብጽሑሉ እዋን እዩ ነይሩ። ተፈላለየ ተልእኾ ሒዞም ካብ በረኻ ወዶ ገባ ኮይኖም ዝምለሱ ዝነበሩ ሰባት ዝሕብዎ ዝነበረ ሓበሬታ ኣሜን ኢልካ ምቕባል ነበረ። ነዚ ኣመዝሚዞም ተገንጸልቲ ድማ ነቶም ክቐትልዎም ዝደልዩ ዝነበሩ ሰባት ብተዘዋዋሪ መገዲ በዚ ናይ ውሽጢ ሓለዋና ገይሮም የህርምዎም ነበሩ። ዝሞተ ይዛረብኒ ትም ኢሉ ተሪፉ። ጽቡቕ ነገሩ ኣብዮት ድንቆሮን ዕውርን ኣይኮነን። ብዘይክኡን ተመሳሳሊ ስራሓት ዘካየድ ዝነበረ ሕብረት እዚ ዝተባህለ ክፍሊ እውን ነይሩ እዩ። ሓላፍነት ናይዚ ክፍሊ ንገበነኛታት ሃሰው ኢልካ ብምሓዝ ጸጥታ ናይዛ ከተማ ብስውር ምቁጽጻር፣ ገዛውቲ ዝተኣሰሩ ሰባት ምፍታሽን ምስ ናይ ገበን ተግባራት ዝተሓሓዙ ንብረታት ጠርኒፍካ ንዝምልከቶ ኣካል ምስ ቅብሊት ምርካብ ነበረ። ግናኸ ዋላ ዓላማታቶ እዚኦም ተነበሩ፣ ኣብ ተግባር ግን ካልእ ነበረ። ሰባት ብጥርጣረ ጥራይ ኣብ ጎደናታት ይግፈፉ። እቶም ዝተታሕዙ ሰባት ናብቲ ግቡእ ናይ መርመራ ክፍሊ ክንዲ ዝመሓላለፉ ድማ እቲ መርመራ ኣብኡ ይፍጸም። ስጉምቲ ኸማ ሽዑ ውሰድ። ሓታቲ የለ፣ ተሓታቲ የለ። ሰብ ኣበይ ኣትዩ ኣይፍለጥን። ንብረት ብዘይ ቅብሊት ይውሰድ። በቃ ትም ሕትም። ፈቆዶ ብሎኮታት ዝርከብ ዝነበረ ተሓኒቑ ወይ ተረሺኑ ናይ ዝሞተ ሰብ ሬሳ ኣድዩ ትቑጸሮ። መን ቀቲሉ፣ ስለምንታይ ዝሓትት ወይ እውን መልሲ ዝህብ ኣይነበረን። ዝሞተ ሰብ ኣፍ የብሉን፣ ኣይዛረብን። ግናኸ ኣብዮት ጸማም ኣይኮነን። ካብ ናይ ደርጊ ክፍሊ ምርመራ ዝተላእኸ ፍሉይ ናይ ምርመራ ጉጅለ ዝተባህለ ኣካል እውን ነይሩ። ዋላ እኳ ኣባላት እቲ ጉጅለ ብማዕርግ ትሕት ዝበሉ ዝነበሩ ሓለፍቲ እንተነበሩ፣ ኣብ ደገ ግን ብናይ ሻምበልን ሻለቃን ማዕረጋት ነበረ ዝፍለጡ። እዚ ጉጅለ እውን ናቱ ዓፋኒ ጉጅለ፣ ናቱ ክፍሊ ምርመራ ቁይሙ ዝተበርሁ ውሳኔታት የሕልፍ ነበረ። መን ብምንታይ ምኽንያት ተኣሰረ፣ መን ከይተመለሰ ተረፈ፣ ኣምላኽ ኣብዮት ጥራይ መልሱ ዝፈልጦ። ኣብቲ እዋን ዝነበረ ቤት ጽሕፈት ግዜያዊ ትካላት ህዝቢ ንመንእሰያት ኣብ ምስንባድ ዝተጻወቶ ተራ እውን ቀሊል ኣይኮነን። ብጸቢብ ዓሌታውነትን ዕሙት ትምክሕትን ዝምርሑ ዝነበሩ ሰባት ኣብ ውሽጢ ነበሩ። ካብቲ ናይ ምውዳብ ዓቕሞም ንላዕሊ ድማ ናይ ምብታን ዓቕሞም ሓያል ነበረ። ግናኸ ኣብዮት ዘየቋርጽ ከይዲ እዩ። ከም ማይ ዒላ ኣብ ሓደ ዝረግእ ኣይኮነን። ከም ወሓዚ እንዳጸረየ እንዳዛረየ ዝኸይድ እዩ። ሎሚ እዚ ኩሉ ሕሉፍ ታሪኽ እዩ። ኣብዮትና ምእኩል ዲሞክራሲያዊ መራርሓ ተጎናጺፉ ኣሎ። ምእኩል ዲሞክራሲ ጥንቃቐን ትዕግስትን ምስትውዓልን ቆራጽ ምዃንን ይሓትት። መሰረታዊ መሰል ወዲ ሰብ ምኽባርን ከም ዝኽበር ምግባርን ይሓትት። እዚ እንተጌርና ልቢ ሰባት ዘይስዕበና ኣብነት የልቦን። ንድሕነቱ ዘይሓስብ ፍጡር ስለ ዘየለ ድማ ህዝቢ ባዕሉ ክተሓባበረና እዩ። ኣሰራርሓና ድማ ዝያዳ ህዝባዊ ይኸውን። ድሕነት ጉዳይ ህዝቢ እዩ። ሚኒስትርና እውን ስሙ ካብ ጸጥታ ናብ ህዝባዊ ድሕነት ተቐይረሉ ነዚ ብግምት ብምእታው እዩ። እዚ ኩሉ ዝልፍልፍ ዘለኹ ብዘይ ምኽንያት ኣይኮንኩን። ንህዝቢ ኣርኣያ ብምዃን ቀልቡ ክንስሕብ ስለ ዘለና እዩ። ኣብ ሓደ ዓውዲ ካብ ንገብሮ ኲናት ሽግር ኤርትራ ክንፈትሕ ተበገስና ዝመስሎም ወገናት ኣለዉ። ብርግጽ ናይ ወንበዴታት ምሕኩልቲ ምስባር ኣገዳሲ እዩ፣ ግን ዕላማ ወፍሪ ቀይሕ ኮኸብ ኪኑ እዩ። ኣብ መንጎ ህዝብታት ምርድዳእን ምትእምማንን ምህናጽ ናይ ነዊሕ ዕላማና እዩ። ዝናፍቐኒ መዓልቲ ነንሕድሕድና ምቅታል ኣቋሪጽና፣ እቲ ሓደ ንስለ ካልእ ዝስዋዓሉ መዓልቲ ምርኣይ እዩ። ተወሳኺ ሓበሬታ ኣለኒ፣ በለ ስዩም እንዳንቦሃቐ። ቀጽል። ናይዞም ካብ ኣዲስ ኣበባ ዝመጹ ሰባት ጉዳይ ኣሻቒሉኒ ኣሎ። ብኸመይ? ፈቆዶ ድኳናት፣ ቤት ሻሂታት፣ መገድታት ዝረኣዩ ንሶም ጥራይ እዮም። ምናልባት ሕጂ ናብ ባቢሎን እንተንኸይድ ወሪሮማ ምጸንሑና። እቶም ሰበ ስልጣን ድማ ፈቆዶ ሴግሬቶታት ተወቲፎም ኣለዉ። ዳሕራይ ገለ ተጋጠሞምሲ መን እዩ ክሕተተሎም? በለ። ኮሎኔል በትሩ ርእሱ ነቕነቐ እሞ፣ ኩሉ ነናይ ውልቁ ሓላፍነት ኣለዎ። ኣብዚ ክንዛወር ኢልና ኣይመጻናን። ግን ሓደ ነገር ክንገብር ኢና። ንኹሎም ተኸታቲልካ ሪፖርት ክንገብር ኣለካ፣ በለ። ግና፣ በለ ስዩም፣ ግና እሞ እንታይ? ወጻኢ የብልናን። ሓበሬታ ብዘይ ገንዘብ ኣይርከብን እዩ። ገንዘብ የድልየና እዩ። ብዘይ ገንዘብ ዝኾነ ክስራሕ ዝኽእል ነገር የለን፣ በለ። እወ ሓቅኻ፣ ብፍላይ ንስኻ ገንዘብ የድልየካ እዩ። ጁባኻ ቀዳድ ይመስለኒ። ብዛዕባ ገንዘብ ኣይትሕሰብ፣ ኣሎ። የግዳስ እቲ ጸገም ዘሎ ከመይ ብሜላ ንጥቀመሉ እዩ። ግን ከይልክሙኻ ተጠንቀቕ። ጉቦ ዝፈትዉ ብዙሓት እዮም። መብዛሕትኡ ናይዚ ዓዲ ሰብ ብዘይ ምኽንያት ሳንቲም ቀያሕ ኣይትወጾን እያ። ሎሚ ጋቢዙካ ንጽባሒቱ ንኽስቶ ሕተተለይ፣ ንእገለ ወይ እውን ንእገሊት ኣፍትሓለይ፣ ንእገለ ወይ ንእገሊት ፓስፖርት ኣውጻለይ ኢሉ ዓይኑ ኣፍጢጡ እዩ ዝመጸካ። ብፍላይ እተን ኣዋልድ ካብ ማእከል ኢትዮጵያ ዝመጸ ሰብ ንኹሉ ጸገማተን ፍታሕ ዝረኽበለን ኮይኑ ይስምዐን። ጓዶች ጥንቅቕ በሉ። በማላዲ ዝመጽእ ሰብ ምኽንያቱ ፍሉጥ እዩ። ስለዚ ነብስኹም ሓልዉ፣ ንኻልኦት ድማ ተኸታተሉ። ናብ ሓደ ነገር ከም ዝመርሓካ ፍሉጥ እዩ። ኣብ ድሕሪ ኩሉ ተግባር ተመጣጣኒ ምኽኒት ኣሎ" ኢሉ ዘረብኡ ምስ ወድአ፣ ሕጂ እውን ስዩም ኢዱ ሓፍ ኣበለ። ተኽላይ ዘድንግል ንስዩም ብሕማቕ ዓይኒ ጠመቶ። ኣምባሂቑ ሰልኪዎ ነበረ። ናብ ሰዓቱ ተመልከተ። ተስፋ ቆሪጹ ኣጣዒሙ ኮፍ በለ። ራብዓዮም ሻለቃ ጋረደው መኮንን ብዙሕ ተዛራባይ ኣይነበረን። ስቕ ባህላይ እዩ። ዝሰምዕ ኸማን ኣይመስልን። ናይ ክፍሊ መርመራ ሓላፊ እዩ። በዚ ስራሕ ኣብ ኣስመራ ነዊሕ ሰሪሑ እዩ። ብዙሓት ሰባት ስሙን ክሰምዑ ይርዕዱ እዮም፣ የንፈጥፍጡ። ብዘይካ "ገምጥሎ" ምባል ካልእ ትእዛዝ ኣይፈልጥን እዩ። ኣብ ልዕሊ ናይ ፖለቲካ እሱራት ስሕት ኢሉ ቀሪቡ ከዕልሎም፣ ከስሕቆም፣ ብኡ ኣቢሉ ድማ ዝደልዮ ሓበሬታ ክረክብ ይፍትን እሞ፣ ከምቲ ዝተጸበዮ ወይ እውን ዝደለዮ መልሲ ምስ ዘይረክብ ግን ክኹሪ ይጅምር። ክኹሪ ወይ ገጹ ክቕይር ምስ ጀመረ፣ ኩሎም እሱራት ኣብ ስሪኦም እዮም ክሸኑ ዝደልዩ። ክገርፍን ከግርፍን ውዒሉ ምሸት ምስ ደቁን ሰበይቱን ብሰላምን ርግኣትን ክጻወት የምሲ። ስድራ ቤቱን ገዝኡን ይፈቱ እዩ፣ የኽብር። ደገ ምምሳይ ዘይፈቱ እርኑብ ሰብ እዩ። ደቃሲ እዩ ድማ። ብእዋኑ እዩ ዝድቅስ፣ ናይ ሰላም ድቃስ። ለይቲ መርመራ ፈጺሙ ኣይካየድን እዩ፣ ንኻልኦት እውን ኣየፍቅድን እዩ። ኩሉ ሰብ ለይቲ ብሰላም ዘለዎ ድቃስ ክድቅስ እዩ ዝደሊ። ኮሎኔል በትሩ ብልቡ፣ "ሕጂ እዝስ ቁሩብ ሳይኮሎጂ እንተዝመሓር እንታይ ነይርዎ?" በሎ እሞ ናብ ስዩም ዘወር ኢሉ፣ "እንታይ ነይሩ?" ኢሉ ሓተቶ። ስዩም ከናፍሩ ኣሞጥምጥ ኣበለ እሞ፣ "ጓድ ኮሎኔል፣ እዚ ንሓንሳብን ናይ መወዳእታን እንዳተባህለ ዝዝረብ ዘረባ ብዙሕ ደስ ኣይበለንን" በለ። "ከመይ ማለትካ?" "ወፍሪ ቀይሕ ኮኸብ ተሓንጺጹ ዘሎ ንሰለስተ ዋርሕ እዩ፣ ኣይኮነን ድዩ?" "ክኸውን ከይከውን ይኽእል" በለ ኮሎኔል በትሩ። "እሞ ኣብ ውሽጢ ሰለስተ ወርሒ ነዚ ሽግር ንሓንሳብን ንሓዋሩን ክንፈትሖ ኢና ኢልና ብወግዓዊ ምዝራብናስ ንፖለቲካና ጽቡቕ ኣይመስለንን" በለ። "እሞ ስለምንታይ?" ስዩም ናብ ኮሎኔል እንዳጠመተ፣ "ዳሕራይ ተዘይሰለጠናኸ? ኣብ ሕማቕ ግምት ከውርደና ይኽእል እዩ። ጠቕላሊ መሪሕነት ናይዚ ሃገር እውን ኣብ ሓደጋ ክወድቕ ይኽእል እዩ። ነዚ ንምእንፋት ግዴታና መስለኒ" በለ። "ጽቡቕ፣ ግን ኣይትስጋእ" በሎ ኮሎኔል በትሩ። "ኣብ ውሽጢ ሰለስተ ወርሒ ኣብዚ ክፍለ ሃገር ዘሎ ጸገማት ንሓንሳብን ንሓዋሩን ክንፈትሖ ኢና ዝበለ ኣካል የለን። ርግጽ እዩ፣ ኣብዘን ዝመጻ ዘለዋ ሰለስተ ዋርሕ ተወሰና ሸቶታት ንምህራም መደባት ኣሎ። ግን ነቲ ጸገም ንሓዋሩ ንምፍታሕ ቃልሲ ክቕጽል እዩ። ክንደይ ግዜ ክወስድ ከም ዝኽእል ዝፈልጥ ሰብ ድማ የለን። እቲ ዘረባ በዚ መነጽር ክትርጎምን ክርአን ኣለዎ። እቲ ዘለዓልካዮ ነጥቢ ግን ጽቡቕ እዩ። ናይ ፕሮፓጋንዳን ጎስጓስን ክፍሊ ኣብ ጥንቃቐ ክገብሩ ኣለዎም። ካልእ ነጥቢ ዘለዎ ኣሎ? ሕራይ እሞ ናብ ክፍሊ ምርመራና ክንከይድ። ሻለቃ ጋርደው" በሉ። ሻለቃ ጋርደው መኮንን ድምፁ ርጉድ ዝበለ ኮይኑ ክዛረብ ከሎ ዘረባ ዘሰልችዎ ይመስል። ቀያሕቲ የዒንቱ ፍጥጥ ፍጥጥ ዝበሉ ኮይኖም መልክዑ ዝኾረየ ኣንበሳ እዩ ዝመስል። "ብዙሕ ሓበሬታ የብለይን ሎሚ" በለ። "ኢሂ፣ ብዙሓት ሰባት ኣይገምጠልካን መስለኒ" በሎ ኮሎኔል። ኣሽሙር ምዃኑ እዩ ነይሩ። "ወንበዴ ከይከፍኦ መዓስ ዝዛረብ ኮይኑ?" "መን ደኣሎም ብፍቓዶም ሓበሬታ ዝህቡ?" ሓተቶ ኮሎኔል በትሩ። "ከማና ዝኣመሰሉ ንኡስ ቡርጅዋ፣ ጫማን ምቾትን ዝለመደ፣ ገና ከይገምጠልካዮ ዘሎን ዘየሎን ዝዛረብ" በለ። "ሕራይ" ኢሉ ክቕጽል ጋበዞ ኮሎኔል በትሩ። "ኣብ ቀረባ እዋን ካብ ናቕፋ ሞሊቖም ዝኣተዉ ወዶ ገባታት ከም ዘዛረብክዎም ኣሰላልፋ ሰራዊትና ንወንበዴታት በጺሕዎም ኣሎ። ኣሰላልፋ ናይ ወገን ሰራዊት ጥራይ ዘይኮነ፣ ብዝሓቱን ድልዳሊኡን ኩሉ በጺሕዎም እዩ። ናቶም ኩነታት ከ ከመይ ኣሎ ይብሉ?" ሓተተ ኮሎኔል በትሩ። "ኩሎም ተራ ስለ ዝኾኑ ብዛዕባ ብዝሒ ሰራዊት ወንበዴን ኣወዳድብኡን ዝፈልጥዎ የብሎምን። ግናኸ ኩሎም ከቢድ ፍርሒ፣ ጥሜት፣ ምውዳቕ ሞራልን ከም ዘጋጠሞም እዮም ዝሕብሩ። መብዛሕትኦም ዕድል ተረኺቦም ክሃድሙ ድሉዋት ምዃኖም እዮም ነጊሮምኒ። ስለዚ ድማ ሓለዋ ኣዝዩ ጽዑቕ ኣሎ። እቲ ኩነታት ነዚ ይመስል። ግና ዝረኸብክዎ ካልእ ኣገዳሲ ሓበሬታ እንተሎ" ኢሉ ዘረብኡ ከይወድአ ኮሎኔል በትሩ "እንታይ እዩ?" ኢሉ ኾለፎ። ፈረንሳውያን ናይ መርዛም ጋዝ መከላኸሊ ማስክ ብብዝሒ ሂቦሞም ዝብል ሓበሬታ ኣሎ። ኣይትበለኒ። ሓቂ እዩ። ኮሎኔል በትሩ መዘከርታ እንዳወሰደ፣ ፈረንሳይ ከ ኣብዚ ጉዳይ እንታይ ዝምልከታ ኣሎ? እዚ በንዚን ዓረብ መቸም ዘይሰርሖ ጉድ የብሉን። ኣሜሪካውያንን ኣይድቅሱልናን እዮም። ብናይ ስለያ ሳተላይታቶም ከይሓገዝዎም ኣይተርፉን እዮም። እዚ ኩናት ምናልባት ብዛዕባ መጻኢ ንስዕቦ ናይ መጻኢ ርክባት ፖሊሲ ከይኮነ ይተርፍን እዩ። ግናኸ ሕጂ እንታይ ክንገብር ንኽእል? በለ ብሕርቃን። ኩሎም ስቕ በሉ። መልሲ ነበሮምን። ንሱ እውን ብቐደሙ መልሲ ክህብዎ ኢሉ ይነበረን ዝሓተተ። ነቲ ሕቶ ንገዛእ ነብሱ እዩ ሓቲትዋ። ከም ፈረስ ነዊሕ ኣስተንፈሰ። መነጽሩ ውፅኡ ብጻዕዳ መንዲሉ ጸረጎ። 10 ሻብ መነጽሩ እንዳውፀኻ ምንጋፍን ምጽራግን ይፈቱ። "ደሓን" በለ እሞ፣ "ተኽላይ ብዛዕባ ዝሃብኩኻ ስራሕ እንታይ ገበርካ?" ኢሉ ሓተቶ። "ኣይናይ?" ኮሎኔል ሓንቲ ስራሕ በይና ኣይህብን እዩ። ደሪቡ ደራሪቡ እዩ ስራሕ ዝህብ። "ስእላይ ሕጂ ኣበይ ኣሎ?" "ኣብ ገዛ ፊያሜታ ጊላይ።" "ርግጸኛ ዲኻ?" ተክላይ ጸሊም ኦክያልኡ ኣብ ተተሪራ ኣፍንጭኡ ኣመዓራርዩ ቀመጠ። ነቲ ለሚሽ ጸጉሩ በጻብዕቱ ሕርስ ኣበሎ። ማይ ማዮ ሰማያዊ ባድላ ምስ ጻዕዳ ነጠብጣብ ዝነበሮ ጸሊም ከረባታ ተኸዲኑ ኣሎ። ከም ወትሩ ዓጻጺኡ መጺኡ። "ናትና ሰባት ካብ ናይ ጓድ ሰሎሞን ገዛ ጀሚሮም ስጋብ ማይ ተመናይ ደድሕሪኡ ስዒቦም እዮም። ማኪንኡን ስጋብ ሕጂ ኣብ ኣፍ ደገ ገዛ ፊያሜታ ደው ኢላ ኣላ። ጥራይ ውሽጢ ኣትዮም ዘይረጋገጹ ኣድላይ ተኾይኑ ግን" ምስ በለ፣ "ኖ፣ ኖ፣ ኣየድልን እዩ፣ ንግዚኡ ግደፎ። ግን ስርሐ ኢልካ ኩሉ ምንቅስቃሱ ተኸታተሎ። 24 ሰዓት ብዝኾነ መገዲ ግን ኣይኮነን ከም ንከታተሎ ክፈልጥሲ ክጥርጥር ከማን ኣይግብኦን እዩ። ነታ ጓሉን ተኸታተላ። ናብ ገለስ ክትመርሓና ትኽእል እያ። እስከ ሕጂ ሓቢርና ንሕሰብ እሞ ስእላይ ስለምንታይ መጺኡ ኢልኩም ትሓስቡ?" ኢሉ ሕቶ ኣቕረበሎም። ኣርባዕቲኦም ተሓጋገዝቱ ደኒኖም ክሓስቡ ጀመሩ። ኮሎኔል ነቲ ጣውላ በተን ረጎድቲ ጻብዕቱ ክፍሕሮ ጀመረ። ምልክት ኣንበሳ ዝነበሮ ወርቂ ኻቲሙ ኣብ ጽብዕቱ ይርአ። "ገምጢልና ዘይንፍትኖ?" በለ ሻለቃ ጋርዶ መኮንን። ኮሎኔል ብናይ ጽልኢ ዓይኒ እንዳጠመተ፣ "ምግምጣል ኩሉ ግዜ ፍታሕ ኣይኮነን። ንኡ ድማ ምግምጣል ሓድሽ ነገር ኣይኮነን፣ ለሚድዎ እዩ። ካልእ ሜላ ክንፍትን ኣለና" ኢሉ ሓሳቡ ዓጸወ። ጋረደው ስራሕ ምርመራን ፖለቲካን ምግጫው ኣይፈቱን እዩ። ሓሪቑ ትም በለ። ቀጺሉ ተዛረበ። ስዩም ነበረ። "ቅድሚ ሕጂ ዓበይቲ ወንበዴታት ዝነበሩ ኢዶም ሂቦም ብሰላም ኣትዮም እዮም። ንዝፈጸምዎ በደል ድማ ካሕሳ ይኸፍሉሉ ኣለዉ። ንሶም እውን ከም ስእላይ ኣብ ናይ ወንበዴ ውድባት ዓበይቲ ሰበ ስልጣን እዮም ነይሮም። ስለዚ ናይ ስእላይ እንታይ ፍሉይ ነገር ኣለዎ ኮይኑ እዩ ክንድዚ ንጭነቐሉ ዘለና?" በለ። ግን ስለምንታይ ሕጂ ነዛ ግዜ ስለምንታይ መሪጽዋ መጺኡ? ብሓቂ ዝመጸ ሰብ ድዩ ወይስ ኣብ ውሽጥና ዝተተኽለ እዩ? ዝተተኽለ ሰብ እንተኾይኑ ኸ ንምንታይ ዕላማ? ነዚ ኢና ክንፈልጥ ዘለና። ስእላይ ብጣዕሚ በሊሕ ሰብ እዩ። ዝህቦ ሓበሬታ ኩሉ ቁኑዕ እዩ። ዝዛረቦ ኩሉ ግሉጽ እዩ። ግን እንታይ ምዃነይ እንድዒ የጠራጥረኒ እዩ በለ ኮሎኔል። ሕጂ እውን ነቲ ጣውላ በጻብዕቱ እንዳፋሕተረ። ተኽላይ ዘድንግል መነጽሩን ካራባቱን ኣመዓራርየ እሞ፣ "ስእላይ መተዓቢተይ እዩ፣ ይፈልጦ እየ። ካብ ንእስነቱ ጀሚሩ ምኩሕ እዩ። ነብሱ ዝፈቱ መደናገሪ እዩ ድማ። ገንዘብን ስልጣንን ብጣዕሚ እዩ ዝፈቱ። ሓደገኛ ሰብ እዩ" በለ እሞ ኣስዒቡ ዝዛረቦ ክሓስብ ድሕሪ ምጽናሕ፣ "ፌደሬሽን ክፈርስ እንከሎ ንኣሽቱ ኢና ነርና። ናብ ማሕበር ሸውዓተ ዘእትወኒ ንሱ እዩ ነይሩ። ተባእሳይ ስለ ዝነበረ ንፈርሖ ነርና። ንገለ ሰበ ስልጣኑን ክንቀትል ይደፋፍኣና ነይሩ። ዳሕራይ ኣሕሊፉ ሂቡና። ኣብ ትሕቲ መሪሕነቱ ነበርና ሽዱሽተ ሰባት ተኣሲርና። ኣነ ቤት ማእሰርቲ ነዊሕ ኣይጸናሕኩን። ኣቦይ ኣፍቲሖምኒ። ተኸስተ ገብራይ እተባህለ ዓርኩ 7 ዓመት ተኣሲሩ ወፂኡ። ሕጂ ዋና ቤት ሻሂ ፓራዲዞ ኣሎ። ልዕለይ ተኸስተ ክገልጾ ምኽኣለ። ስእላይ ግን ዳሕራይ ኣመሓዳሪ ውራጃ ኮይኑ ተሰይሙ። ንተጋደልትን መንግስትን ክዓርቕ ጉያ ጉያ ይብል ነይሩ። ሽዑ ናይ CIA ስለያ እውን ኮይኑ ሰርሕ ነይሩ። ደቂ ኣንስትዮን ማኪናታትን ከም ካምቻ እዩ ዝቐያይር ነይሩ። እልቢ ዘይብሉ ገንዘብ እዩ ዝዘሩ ነይሩ። ሃንደበት ኣብዮት ተተኪሱ፣ ሚዛን ሓይሊ ተቐይሩ፣ በረኻ ኣትዩ ሰሚዕና። ካብ ጀብሃ ናብ ሻዕብያ ዝኣተወ ከምቲ ዝበሎ ዘይኮነስ፣ ጀብሃ ስለ ዝተዳኸመትን ከምቲ ዝደልዮ ስልጣን ስለ ዘይነበሮን እዩ። ሻዕብያ ኣዕደዋ ዘርጊሓ ተቐቢላቶ። ብትብዓቱን ጭካኒኡን ስለ ዝፍለጥ፣ ኣብ መሳልል ስልጣን ኣብ ሓጺር እዋን ይደየበ። ውሩይ ድማ ኾነ። ኣብ ደቡብ ኤርትራ ተፈጸመ ግፍዒ ኩላትና ንፈልጦ ኢና። ኣብኡ ከለኹ ንእሽተይ ሓወይ ዝተቐትለ ስእላይ በራኺ ሓላፊ ሓለዋ ሰውራ እንከሎ እዩ። ሓወይ ንኽቕተል ትእዛዝ ዝሃበ ንሱ ምዃኑ እኹል ሓበሬታ ኣለኒ። ክረኽበኒ ስለ ዘይከኣለ እምበር ዕላምኡ ንዓይ ንምርካብ እዩ ነይሩ ምስ በለ ኮሎኔል ኮለፎ። ዘዛርበና ዘሎ ውልቃዊ ቂምታ ኣይኮነን። ከምዚ መሳሊ ስምዒታት ኣብ ስራሕና ጽልዋ ክህልዎ ይግባእን። ናብቲ ቀንዲ ነጥብና ንመለስ በሎ። ተኽላይ ብሓዘን ድንን በለ። ብዘገምታ መነጽሩ ውፂኡ ንብዓት ካብ ኣዒንቱ ጸረገ። ንውሕዳት ካልኢታት ዝን በለ እሞ ነቲ ጉዳይ ኣጽኒዐ ከም ዝበጻሕክዎ፣ ሕጂ እውን ኢዱ ዝሃበሉ ምኽንያት ናይ ሻዕብያ ፖሊት ቢሮ ኣባል ክኸውን ስለ ዘይከኣለን ኣብ መንጎ ወንበዴታት ናይ ኣብዮታዊ ሰራዊትና ዘሎ ፍልልይ ሚዛን ሓይሊ ከም ዝተቐየረ ስለ ዝተረድአ እዩ። ቀዲመ ከም ዝሓበርኩኹም ለመጭው ብናተይ ርድኢት ካብ ዝወፅኣ ካልእ እተመልሰሉ ምኽንያት የልቦን። ስልጣንን ገንዘብን እንተሂብናዮ ግን ክንጥንቀመሉ ከም ንኽእል ይርድኣኒ እዩ በለ ኣስናኑ ነኺሱ። ኣብ ዝዛረበሉ ነበረ እዋን ሕነ ንእሽተይ ሓዉ ከመይ ይፈዲ ካብ ምሕሳብ ኣይዓረፈን። ከንፈሩ ብሓይሊ ነኸሰ። ኮሎኔል በትሩ ስምዒት ተኽላይ ብዙሕ ባህ ኣይበሎን። ናይ ወዶ ገባታት ድሕነት ምሕላውን ምክትታሎምን ናትካ ሓላፍነት ምዃኑ ይትዘንግዕ። ክሕሎ ኣለዎ። ምናልባት የድልየና ኸውን እዩ። ዝደለዮ ገንዘብ ሃቦ። መዕረፊኡን ካብ ኣልቤርጎቻው ናብ ኒያላ ሆቴል ይቀየረሉ። ግና መምፅኢኡ ዝዘርዘርካዮ ምኽንያት ኣይመስለንን በለ። ኣሸብር ስዒቡ፣ "እሞ ስለምንታይ ደኣ መስለኩም?" ኢሉ ሓተቶ። "ዝተሰኹዓልና ሰብ ተኾነ ኸ? ነዚ ጉዳይ በቲ ማእዘን ከ ክትርእይዎ ፈቲንኩም ዶ?" ስዩም ከም ልማዱ ኸናፍሩ ኣመጥምጥ ኣበለ እሞ፣ "ሻዕብያ ሕጂሲ መን ክመውት ኢሉ እዩ ክንድዚ ሚስጥር ዝፈልጠላ ሰብ ነብሳ ክተቃልዕ ኢላ ትሰድድ ኣይመስለንን" በለ ጋርደው። ጋረደው ንተኽላይ ጎቦ ዓይኑ ጥምት ኣበሎ እሞ ትም በለ። "ጋረደው፣ ብዛዕባ ፊያሜታ ጊላይ ከ እንታይ ትፈልጦ ነገር ኣለካ?" ኢሉ ሓተቶ። ሓዝሓዝ ን3 ወርሒ ተኣሲራ ነይራ። መዓስ? ኣብ 77። ብምንታይ ምኽንያት? ንጀብሃ ገንዘብ ተዋፂኢ ኢኺ ተባሂላ። እዋ፣ እሞ ኸ? ብሓቂ እንተኾይኑ ኣባል ጀብሃ ኣይነበረትን፣ ዝኾነ ገንዘብ እውን ኣይከፈለትን። ሓደ ማይ ተመናይ ዝነበረ ናይ ውሽጢ ወንበዴ ዕቁብ እተው እንዳበለ ኣታሊሉ ገንዘብ ይእክብ ነይሩ። ዳሕራይ ምስ ተታሕዘ ነቶም ኣባላት ዕቁብ ናይ ጀብሃ ኣባላት እዮም ኢሉ ጠቆመ። ንሳ ድማ ሓንቲ ካብቶም ተጠቂሞም ዝተታሕዙ እያ ነይራ። ካልእ ሓጢኣት ኣይነበራን በለ። "ገልቢጥካያ ዲኻ?" ሓተተ ኮሎኔል በትሩ። "ኣይከኣልኩን" በለ እንዳሰሓቐ። "ከመይ?" ቅድሚ ምዝራቡ ካዕካዕ ኢሉ ሰሓቐ እሞ፣ "ከምኣ ዝኣመሰለት ጓል ኣንስተይቲ እስርቲ ኣጋጢማትኒ ትፈልጥን እያ" ኢሉ ዘረብኡ ጀመረ። ይዝከረኒ ኣብ ወርሒ መስከረም እያ ተኣሲራ። ኣብቲ ኻንሸሎ ዝበቆለ ገልገለ መስቀል ኣኪባ ናይ እዝኒ፣ ናይ ክሳድ፣ ናይ ኢድ መመላኽዒ እንዳሰርሐት ተጸባበቐሉ ነይራ። እቶም እሱራት ልዕልቲ ፊያሜታ እዮም ዝብልዋ። ከምኡ ኢላ ብዕምበባ ገልገለ መስቀል ጸቢቓ ሰቲ ነስኒሳ ኮፍ ምስ በለት ናይ ብሓቂ ልዕልቲ እያ ትመስል ነይራ። ንሳ እውን እዚኣ ፈሊጣ ናይ ገልገለ መስቀል ኣኽሊል ሰሪሓ ኣብ ርእሳ ትደፍኦ ነበረት። ሓንቲ መዓልቲ ኸማን ከፊእዋ ርእያ ኣይፈልጥን እየ። ሕጉስቲ እያ ነይራ። ነቲ ቤት ማእሰርቲ ከም ዋዛ ግዲ ትሪኦ ነይራ። ብዙሕ ኣይግድሻን እዩ ነይሩ። ኣጆኺ፣ ሓቂ ተዛረቢ። ገንዘብ ምውጻእ ብዙሕ ከቢድ ነገር ኣይኮነን። እንኳይ ዶ ንስኺ ብዙሓት ኣብ ማእኸል ሃገር ዝመጹ ዓበይቲ ሰባት ከማን ንህይወቶም እንዳፈርሑ የዋጽኡ ነይሮም እንዳበልኩ ከእምና ፈቲነ። ሕርቕ ኢለ እውን ከፈራርሓ ፈቲነ። ኩሉ ግዜ ትበን ነበረት መልሲ ግን ኣነ ኣባል ጀብሃ ኣይኮንኩን፣ ኣዋፂአ እውን ኣይፈልጥን እየ። እዚ ጀብሃ ሻዕብያ ትብልዎ ከማን ኣብዚ እየ ዝሰምዖ ዘለኹ። ንወርሒ 20 ቅርሺ ንዕቁብ ክልተ ግዜ ከፊለ ኣለኹ። ምውፃእ ተዝኸውን ግን 20 ቅርሺ እንታይ ኣምሲለ ይኸፍል? 2-3 ቅርሺ ማእኸለ ነይሩ። እቶም 1000 ዘእትዉ ከማን ካብ 5 10 ንላዕሊ ይከፍሉን እዮም ክበሃል እየ ዝሰምዕ። ዋ፣ ወንበዴታት ምስ መፁ ከመስግኑን ኢለ ድየ ደኣ እሞ ትብለኒ ነይራ። ሽዑ ሓደ መዓልቲ ናብ ክፍሊ ምርመራ ወሲደ ጋቢኣ ካብ ዝባና ገፊፈ ደርብየዮ። "ሓቂ ትዛረብ ዲኺ ዋላስ?" በልክዋ። እንታይ ኢላትኒ መስለኩም? እገርም እዩ እኮ። "ዋ፣ ኣንታ በዓለገ ስቕ ኢልካ ክትግምጥለኒ ዲኻ? እዋይ ኪድ ኣቦይ ሙት በዓለገ ኢኻ፣ እስከ ቅርብ በለኒ" ኢላትኒ። ክግምጥላ ኣይከኣልኩን። ስሒቐ ገዲፈያ። ንምንታይ ምዃኑ ይፈለጥኩን፣ ግን ንጽሕቲ ኮይና እያ ተራእያትኒ ኢሉ ታሪኻ ነገሮም። ተኽላይ ዘድንግል ነቲ ሃነይነይ ዘብል ተባሃጊ ኣካላታ ብዓይነ ሕልንኡ እናረኣየ ብልቡ ባህጋ። ኣብ መንጎ ስላፋ ተሓብአ ዓብዪ ምስጢር ተራእዮ። ብኻልእ መገዲ ድማ ንስእላይ በራኺ ንግዚኡ እኳ ክቐትሎ ተዘይከኣለ ንዑ ሕርር ዘብለሉ መገዲ ጽባቐ ፊያሜታ ጊላይ ምዃኑ ሃንደበት ቅጅል በሎ። ፍሽኽ በለ። ኮሎኔል በትሩ በጻብእቱ ነቲ ጣውላ እንዳፋሕተረ ሓንቲ ዓይኑ ዓሚቱ በታ ካልኣይቲ ናብ ሓደ ዕላማ ክንጽር ድሕሪ ምጽባሕ፣ "እሺ እዞም ደቀይ መሲሎ" ኢሉ ጀመረ። "ብዛዕባ ኩሉ ሰብ ኣብ ኢድና ዘሎ ሓበሬታ እኹል ኣይኮነን። ጓድጋረደው ካብ ጽባሕ ጀሚርካ ናይ ኣብዚ ከተማ ዝነብሩ ሰባት ዝተማልአ ናይ ታሪኽ ህይወት ሓበሬታ ይደሊ። ሓደ ናይ ባዮግራፊካል ኢንተለጀንስ ማእኸል ክንፈጥር ኣለና። ከቢድ ምዃኑ ፈልጤ ግን ክግበር ኣለዎ። ህዝባውያን ትካላት ኣብ ዘለዋና እዋን ብዛዕባ ውልቀ ሰባት ሓበሬታ ምእካብ ኣጸጋሚ ኣይኮነን። ኣበይ ከም ተወልዱ፣ ኣበይ ከም ዝዓበዩ፣ ኣበይ ከም ተማህሩ፣ እንታይ ድሌት ከም ዘለዎም፣ እንታይ ከም ዝጽሕፉ፣ ምስ መን ኣበይ ከም ዝውዕሉ፣ ቅድሚ ሕጂ እንታይ ሪከርድ ከም ዝነበሮም፣ እንተተኻኢሉ ጠባዮም ከማን ከይተረፈ። ብዛዕባ ዓቕሚ ሰብ ኣይትሰከፍ። ጽባሕ ብዛዕባ ዘድልየካ ገንዘብን ዓቕሚ ሰብን ሪፖርት ኣቕርበለይ፣ ስራሕና ክንጅምር ኢና። ጓዳ ሸብር፣ ብዛዕባቶም ካብ ቀበሌታት ዝተሰወሩ ሰባትን መንነቶምን ምስ መን ርክብ ከም ዝነበሮም፣ ናብቲ ዝነበሩሉ ቦታ ብመንን ብኸመይን ከም ተመርጹ ጽባሕ ካባኻ ዝርዝራዊ ሪፖርት ይደሊ። ብዛዕባ ድሕነት ህዝባውያን ትካላት ተቕርቦ ሪፖርት እውን ክድንጉ የብሉን። ካብ ዘለኻዮ ኮንካ ሪፖርት ግበረለይ። ኣብ ዙርያ እዚ ከተማ ዘለዉ ናይ ሓለዋ ዞባታት ከምቲ ተባህልዎ ሰፊሖም ምህላዎም እውን ተኸታቲልካ ንግሆ ቁልጡፍ ሪፖርት ኣቕርበለይ። ጓድ ስዩም፣ ኣብ ማእኸል ሃገር ናብዚ ብዛዕባ ዝመጹ ሰባት ድሕነት ምክትታል ናትካ ሓላፍነት እዩ። ናበይ ከም ዝኸዱ፣ ምስ መን ከም ዝራኸቡ፣ እንታይ ከም ዝገብሩ፣ እንታይ ከም ዝብሉ፣ ናይ ነፍሲ ወከፎም ታሪኽ ህይወትን ሪፖርት ግበረለይ። ናይ ወንበዴታት ፈነወ ሬድዮ ካብ ጽባሕ ጀሚርካ ጃም ክግበር እዩ ተባሂልና ነርና። ኣነ ንጋዜጠኛታት ኣይኣምኖምን እየ። ተገይሩን ኣይተገብረን ተኸታተል። ብተወሳኺ ድማ ሚድያታትና ዘመሓላልፍኦ ፕሮግራማት እውን በለ እሞ መነጽሩ ልዒሉ እንዳወላወለ ክሓስብ ድሕሪ ምጽናሕ፣ ሕራይ፣ ኣነ ሓደ ቴዎሪ ኣለኒ። እዚ ቴዎሪ ቅኑዕ ድዩ ጌጋ ተረጋግጸለይ፣ ንስኻ ተኽላይ ዘድንግል ኢኻ። ዓቢ ስራሕ እዩ። ምናልባት እውን እስኻ ተምጽኦ ሓበሬታ ንሓፈሻዊ ስራሕና ይውስን ይኸውን። ቴዎሪየይ ከምዚ እዩ። ስእላይ ንሓደ ተልእኾ ዝመጸ ሰብ እዩ ዝብል ግምት ኣለኒ። ናይ ወንበዴታት ራድዮ ሰሚዕኹም እንተ ነይርኩም፣ ቅድሚ ናትና ሚድያታት ኢዱ ከም ዝሓበ ምሕባረን ሽሙ ከጸልምዎ ጀሚሮም ነይሮም። ቅድሚ ሕጂ ካልኦት እንከኣትዉ ከምኡ ገይሮም ኣይፈልጡን እዮም። ስለምንታይ ሕጂ? ዓንተቦይ ስዩም ንዕኡ ብምልኣኽ ከመይ ገይሮም ነብሶም የቃልዑ ኢልካ ነይርካ። እቲ ነጥቢ ድማ ኣብዚ እዩ ዘሎ። ብዘይካ ገለ ትካላቶም ብዛዕባኦም ዳርጋ ዘይንፈልጦ ብዙሕ የብልና። ብዛዕባ ሻዕብያ እንታይ ሓድሽ ሓበሬታ ክህበና ይኽእል? ብዘይካ ፕሮፓጋንዳ ካልእ ጥቕሚ የብሉን። እሞ ኸ ደኣ ስለምንታይ መጸ? ብፍላይ እቲ ግዜን ኩነታትን ከመይ፣ ስለምንታይ መሪጹ መጺኡ ክንምልሶ ኣለና። ኣብኡ ንረኽቦም መልስታት ምናልባት ናብ ቢሮክራሲ ይመርሑና ኾኑ። ቢሮክራሲ መን እዩ? ኣበይ እዩ? ብዙሕ ስምን መልክዕን ኣለዎ። ስጋብ ሕጂ ብዝገበርናዮ ክትትል ክንረኽቦ ኣይከኣልናን። ግዜኡ ሕጂ እዩ። ኣብዚ እዋን ወፍሪ ቀይሕ ኮኸብ ንመርበብ ስለያ ወንበዴታት ክንሰብሮ እንተዘይክኢልና ፈጺምና ኣይንሰብሮን ኢና። ንሶም ብዛዕባና ዘይፈልጥዎ ሓበሬታ የለን። ወታደራዊ ምንቅስቓሳትና ከማን ቀዲሞም ይፈልጥዎ። ከመይ፣ ካበይ፣ ኣብ ትሽቱሽና ኣለዉ ማለት ድዩ? በዓል መን እዮም? ሕጂ ብዝወፈራ ኣብ ሓበሬታ ምስላኽ ጥራይ ዝዕገቱ ይመስለኒ። እሞ እንተኾይኑኸ እንታይ ክገብሩ እንቂዶም ኣለዉ? ስእላይ ነዚአንን ነዚአን ዝኣመሰላ ሕቶታት መልሲ ንረኽበሉ ቦታ ይመርሓና ኸውን። ተስፋ ገብር ንጹህ ሰብ ክኸውን ግን ክንከታተሎ ኣለና። ተኽላይ ነዚ ሕቶ መልሲ ናይ ምርካብ ሓላፍነት ናትካ እዩ። ተደሊኻ 100 ሰብ ደድሕሪኡ ስደድ። ንሽንቲ ኸማን ግዜ ክረክብ የብሉን። ጓዶች፣ ኣብ ተጻወደ ቦምባ ኮፍ ከም ዝበልና ኮይኑ ይስምዓኒ ዘሎ። ዝተዓለመልና መጻወድያ ይረኣየኒ ኣሎ። ክንበጣጥሶ ኣለና። ዝኾነት ነገር ክንዕቕ ኣይግባአናን እዩ። ንዕቀት ጎልያድ፣ ውድቀት ጎልያድ ኣስዒቡ ይበሃል። ንድቃስ ግዜ የልቦን። ተኽላይ ዘድንግል ተስፋ ቆሪጹ እምበሃወ። ካብ ብሕጂ ነፍሰይ ምልላይ ኣገዳሲ ይመስለንን። መልክዕን ስም የብለይን። ቦታን ግዜን ናይ ውስኑን እዮም ኢለ ነይረ። ኣነ ነይረ ኣለኹ ክህሉ እየ ድማ። ተፈጥሮይ ወይ እውን ባህርየ እዩ። እቲ ዛንታ ይቕጽል። ህይወት ዓለባ ሳሬት እያ። ዓላማይ ዝዘርግሖ ዓለባ ጥንግንግ ዝበለት። ግዳጅ ኦሮማይ። ስእላይ በራኺ ካብ እንዳ ሰሎሞን ገዛ ምስ ወፀ በታ ቮልክስ መኪንኡ ብኣንፈት መገዲ ኸረን እንዳተሓንበበ ኸይዱ። ንፊያሜታ ጊላይ ማይ ተመናይ ኣብ ገዛ ኣብፅሓ። ኣብ መገዲ ዝኾነ ቃላት ኣይተለዋወጡን። ክልቲኦም ኣብ ውልቃዊ ሓሳባቶም ተዋሒጦም ነበሩ። ቀቅድሚ ምውራዳ "ምሸት ከመይ ነይሩ?" በላ። "ጽቡቕ ነይሩ" በለቶ። "ነቲ ወዲ ስለ ዝረኸብ ክኸውን ደስታኺ ኣብ ዒንቲ ክንበብ ነይሩ። በቃ ከምኣ ኢልኪ ዘለኺ ዋላ ሓንቲ ተቐየርክን። ስጋብ ሕጂ ልብኺ ዝማርኾ ህቡብ ሰብ እዩ ኣይኮነን ድዩ? ግን እንታይ ክርኢ ክሉ?" በላ። ማይ ተመናይ ልቺ ነበረትን ዲቕ ዝበለ ጸልማት ቁሪ ድማ ኣኻልብ ገዛውቲ ውሕውሕ ይብሉ ነበሩ። "እሱ የእትወካኒ" ኢላ ካብ መኪንኡ ክትወርድ ምስ በለት ኣዕዳዋ ኣትርር ኣቢሉ ኣትዓታ እሞ "ኣልግስ" በለቶ። "ኣጆኺ" በለ። "ሕጂ እዋኑ እዋን ፍቕሪ ኣይኮነን። ሓደ መዓልቲ ክነርክበሉ ኢና። መኪናይ ኣብዚ ክገድፋ እየ።" "ኢ" በለቶ። "ምኽንያት ኣለኒ።" "እንታይ ሞት ምኽንያት?" "ክናዘዝ ኣለኒ። ጓል ዓደይ ንስለ ናጽነትኪ እየ ክቃለስ ኣሕሊፈዮ። ሕጂ እሞ እንታይ?" "ብልብኺ ካሕዳም ትብልኒ ትኾኒ" በላ። "ዋላ ክሓድ ኣነ ግድሸኒ እዩ።" "ንስኺ ናይ ማእኸል ዓዲ ሰብ ኣምሓራይ ክትፈትው ኢሎሞ። ፍቕሪ ማእኸል ወሰን ሰሜን ደቡብ ኣይብልኒ እዩ" በለቶ። "ሕራይ መኪናይ ግን ኣብዚ ክገድፋ እየ። ሓደ መዓልቲ ክሕሰክ እየ። ኣነ እንታይ ኣእቲኒ ግን ኣብ ሽግር ክኣቱ ይደልን እየ። ዝኾነ ጸገም የለን፣ ባዕለይ ኣለኹልኪ። ሓደ ኣዝዩ ገዳሲ ጉዳይ ስለ ዘለኒ እዩ። መጽናዕቲ ክገብር ተኣዚዘ ኣለኹ። እዞም ሰባት ግዜ ይህቡን እዮም። ብዛዕባ ወንበዴታት 40 ገጽ መጽናዕቲ ያምጽእ ይብሉ። ንመዓስ ተልካዮም ንጽባሕ ይብሉኻ" በለ። "በሊ ሕጂ ክኸይድ።" መኪኑ ዓጽዩ በቲ ጸልማት ተሰወረ። ካብ ገዛ ፊያሜታ ብዙሕ ኣይረሓቐን። ካልእ መኪና ትጽበዮ ነይራ። መኪና ብግስ ኢላ ቁሩብ ምስ ከደት ብራብዓይ ማርሻ ክትሕምበብ ጀመረት። ናብ ከተማ ብመገዲ ኸረን ኣይተመልሱን። ናብ ሓዝሓዝን እንዳ ሰዓልን ዝወስድ መገዲ መረጹ። ግን ተጠውዮም ብሓንሳብ ፓራዲዞ በጽሑ። መኪና ዝመርሕ ነበረ ሓደ ደልዳላ መንእሰይ ነይሩ። ኣብ ኣፍ ደገ ሓደ እንዳ ሻሂ የውረዶ። እቲ እንዳ ሻሂ እውን በቲ ናይቲ ገዛውቲ ስም ይጽዋዕ። ቤት ሻሂ ፓራዲዞ። ንእሽተይ እንዳ ሻሂ እያ። ስእላይ ሰተት ኢሉ ኣተወ። ጸሊም ካፖርት ደሪቡ ባርኔጣ መሊሱ ነበረ። 5 ሳንቲም ካብ ጅቡ ውፂኡ ነቲ ባሪስታ ረኣዮ። "ብ5 ሳንቲም ቡን የልቦን" በሎ እቲ ባሪስታ። "ቡን ኣይኮንኩን ደልየ።" "እንታይ ዳ?" "ጽሩይ ሽቓቕ።" እቲ ባሪስታ ተኪሩ ጠመቶ እሞ ኣሎ፣ ጽሩይ እዩ ኢሉ እንዳመርሖ ናብ ውሽጢ የእትዎ። ሽቓቕ ከፊቱ ኣርኣዮ። ገፊሕ ሽንቲ ቤት፣ መሬቱን መንደቑን ብጻዕዳ ሴራሚክ ዝወቀበ። ኣብ መሬት ተቐብረ ዓቢ ባኞ ይረአ። ስእላይ ጋን ኮኖ። እቲ ባሬስታ ክትሪኦ ለዋህ ሽማግለ ይመስል። ጻዕዳ ኮትን ጸሊም ፋልፋላ ካራባታን ኣሲሩ ኣሎ። ግን ቁልጡፍ እዩ። ኣብቲ ትሕቲ መሕጸቢ ኢድ ዝነበረ ናይ ማይ ቡምባ መወልዕ ኸይዱ ምስ ጸቐጦ፣ እቲ ብኮንክሪት ዝተቐብረ ዝመስል ዝነበረ ባኞ ተላዒሉ ጠጠው በለ። ስእላይ ሰንቢዱ ጥውይ በለ። ስጉም ኣቢሉ ናብቲ ባኞ ዓሪፉሉ ነበረ ጉድጓድ ተመልከተ። ናብ ታሕቲ ዘውርድ ናይ ሓጺን መሳልል፣ ኣብ ታሕቲ ድማ ብርሃን ኤሌክትሪክ ረኣየ። እቲ ባሬስታ ብኢዱ ቀልጢፉ ንኽኣቱ ነገሮ። ስእላይ ናብ ውሽጢ ኣተወ። እቲ ባኞ ናብ ቦትኡ ተመሊሱ፣ ባሬስታ ሸይኑ ኢዱ ተሓጻጺቡ ናብ ስርሑ ተመልሰ። ስእላይ ታሕቲ ምስ ወረደ ዘገርም ምንጻፍ ተነጸፎ ዓቢ ናይ ኣኼባ ኣዳራሽ ረኸበ። በርባዕቲኡ ማእዘን ናብ ካልኦት ክፍልታት ዝወስዱ ኣፍ ደገታት ይረኣዩ። ኣርባዕተ ሰባት ኮፍ ኢሎም ብዓቢ ትጽቢት ይጽበይዎ ነበሩ። ምዉቕ ሰላምታ ሃብዎ። መንኩብ ንመንኩብ ተሰዓዓሙ። ካፖቱን ባርኔጥኡን ኣውጺኡ ሰው ኣበሎ እሞ፣ "ከመይከ?" በሎም። ካብቶም ኣርባዕተ እቲ ሓደ፣ "ምስ ሓንቲ ጓል ኔርካ ሓቀይ?" በሎ። ስግኣቱ ኣብቲ ኸደራይ ሰፊሕ ገጹ ይረአ። ብዘይ ዕረፍቲ ሽጋራ የትክኽ። ስእላይ ነቲ ጉዳይ ከቕልሎ ደልዩ፣ "እወ፣ እንታይ እሞ?" በሎ። "7 ዓመት ኣብ በረኻ ዝገበረ ሰብ ደድሕሪ ጓል እንተጎየ እንታይ ጸገም ኣለዎ? ኣብዚ ከተማ ዘለኹም ኣይረኣየኩምን እዩ እቲ ጸገም። ጽባቐ ጓል፣ ጥዑም ሽታ ናይ ጓል ይናፍቐካ። ብዛዕባ ቆንጆ ጓል ትሓስብ ትሓልም። ምኽንያቱ እተን ኣብ በረኻ ምሳኻ ዘለዋ ኣዋልድ ካብቲ ናይ ጓል ኣንስተይቲ ተፈጥሮ ወጺአን ኣዋልድ ኣይመስላን እየን። ሞዴስ ኮስትሞ የብለንን።" ተኸስተ ግብራይ ነቲ ስእላይ ዝዛረቦ ኣይሰምዕን እዩ ዝነበረ። ሓሳብ ሰብ ዘይቅበል፣ ንዝሓተቶ ሕቶ ቀጥታ መልሲ ዝደሊ ዓይነት ሰብ ነበረ። "መን እያ?" ኢሉ ሓተቶ። "ናይ ቀደም ኣማኒተይ እያ። ስማ እያ ሓቲተካ። ፊያሜታ ጊላይ።" "ፊያሜታ ጊላይ" በለ እሞ ሓደ ክንዲ ገለ ጸሊም ፋይል ኣውጺኡ ክገላብጦ ጀመረ። "ኦ፣ እወ፣ እዚኣ ድያ?" ኢሉ ስእላ ንስእላይ ኣርኣዮ። ስእላይ ብእወታ ርእሱ ነቕነቐ። "ጥዕይቲ ጓል ኣይኮነትን" በለ ተኸስተ ገብራይ። "ምስ ኣምሓሩ እያ ትዘውር። ኣባል ጀብሃ እያ ተባሂላ ተኣሲራ ነይራ። ንምንታይ ብቐሊሉ ፈቲሖማ? ሕጂ ኸ እንታይ ትሰርሕ ኣላ? ካበይ ኣምጺኣ ኸ መዓልታዊ ትዝንጥ? ንምንታይ ከምተን ካልኦት መዛኑኣ ናብ ጅዳ፣ ኣቡዳቢ፣ ዱበይ ዘይከደት? ተጠራጥር ፍጥረት እያ። ስለያ ናይ ኢትዮጵያ ክትከውን ትኽእል እያ። ብዙሕ ግዜ ምስ ኮሎኔል ታሪኩ እያ ትወጽእ። ኣዋልድና ከም ቀደመን ኣይኮነን። ሸራሙጥ እየን ኮይነን" በሎ ሕርቕ ኢሉ። ስእላይ ቅንዕ ኢሉ፣ "ኮሎኔል ታሪኩ ወልዳይ ትብል ኣለኻ? ካብ ብመዓስ?" በሎ። "ነዊሕ ገይሮም ኣለዉ። ካብኣ ኣይፍለን። ዘሎ ዘየሎ ሃብቱ ይነስኒስላ። ካብኣ ወጻኢ ካልእ ጓል ዝፈልጥ ከማን ኣይመስልን። ብጣዕሚ እዩ ዝፈትዋ" በለ። "ንሳኸ?" ሓተቶ። "ንሳ ደኣ እንታይ ልቢ ኣለዋ? ፍቕሪ ትፈልጥን እያ። ኣዋልድና ሃደንቲ ናይ ንዋት ኮይነን ኣለዋ። ኣብኣ ጥንቅቕ እንተበልካ መሓሸካ" በሎ ድምፁ ዓው ኣቢሉ። "ቀስ በል፣ ኣነ ዝገብሮ ዝፈልጥ ሰብ እየ።" "ማጓርዳሞ" ኢሉ ነቲ ጣውላ ብሓይሊ ኣህረሞ። "ካብ በረኻ መጺኻ ይመጺኻ ብዙሕ ኣየገድሰንን እዩ። ዲሲፕሊን የድልየካ ኣሎ። ጸወታ ኣይኮንናን ንጻወት ዘለና፣ ናይ ህይወትን ሞትን ቃልሲ ኢና ነካይድ ዘለና። ክድገም የብሉን እዚ ነገር። ናይ ህዝባዊ ድሕነት ሰባት ነዚ ከተማ መሊኦሞ እዮም ዘለዉ። ተረዲኡካ?" በሎ። ስእላይ ብዘገምታ ተንሲኡ፣ ሕቖኡ ንተኸስተ ሂቡ፣ ነቶም ዝተረፉ ሰለስተ ሰባት በተን ደቀቕቲ ኣዒንቱ ጠመቶም። ኣስናኑ ሓራቒሙ ብትሑት ድምጺ፣ "ንትገብርዎ ጥንቃቐ ኣዝዩ የድንቖ እየ። ካብ ሎሚ ንደሓር ግን ኩሉ መምርሕን ትእዛዛት ከምኡውን ውሳኔታት ካባይ ኢኹም ትቕበሉ። ብሩህ ድዩ?" ድሕሪ ምባል ካራባትኡ ፈቲሑ ኳሌትኡ ንላዕሊ ዘርግሐ እሞ ካብኡ ተሸጒጣ ዝጸንሐት ወረቐት መዚዙ ድሕሪ ምውጻእ ንተኸስተ ደርበየሉ። ተኸስተ ገብራይ ነታ ወረቐት ተጠንቂቑ ዘርግሓ። ኣብ መንጎ ናይ ሽጋራ ትኪ ተዓብሊኹ ነቲ ትሕዝቶኣ ኣንበበ። 4 ኣስመራ፣ ንዝተወሰነ እዋን ዝኾነ መምርሕን ትእዛዛትን ውሳኔን ካብ ስእላይ በራኺ ትቕበል ዝብል ብናይ ሻዕብያ ዋና ጸሓፊ ላዕለዋይ ኣዛዚ ኢሳያስ ኣፈወርቂ ኢድ ተጻሕፈ ጽሑፍ ነበረ። 4 ኣስመራ ናይ ተኸስተ ገብራይ ስም ኮድ ነበረ። "ኣንቢብካዮ?" በለ ስእላይ። ኮራርምቱ ነኺሱ ጅማውቲ መዓጓጉርቱ ገቲሩ። "እወ፣ ኣቃጽሎ።" ተኸስተ ከም ዝተባህሎ ገበረ። ስእላይ እታ ወረቐት ነዲዳ ሓመድ ስጋብ ትኸውን ድሕሪ ምጽባይ፣ "ካብ ብሎሚ ቃለይ ሕጊ እዩ፣ ኩሉ ትእዛዛት ካባይ ኢኹም ትቕበሉ" በሎም። ተኸስተ ንስእላይ በራኺ ዋላ ንእሽተይ ጥርጣረ እንተሕዲርኩምሉ፣ ካብ ላዕለዋይ ኣካል ውሳነ ከይተጸበኹም ብዝኾነ መገዲ ኣቃብጽዎ ትብል ቢሮክራሲ ፈሪሙ ካብ ኣዲስ ኣበባ ዝሰደዳ ትእዛዝ ብልቡ ዘከራ እሞ ስቕ በለ። ትእዛዝ ቢሮክራሲ ድማ ገረሞ። ቢሮክራሲ ነዊሕ ይኹን ሓጺር፣ ቀይሕ ይኹን ጸሊም፣ መንእሰይ ይኹን ሽማግለ ዝፈልጦ ነገር ኣይነበሮን። ትእዛዙ ጥራይ እዩ በጽሖ። ኣርባዕቲኦም ሚስጥራዊ ጠማምታ ተጠማመቱ። ሓዊ ሓመድ። ተኸስተ ገብራይ ኣብ ልዕሊ ስእላይ እሉኽ ቂም ነይርዎ እዩ። ሕጂ ኣብ ቅድሚኡ ሕቑኡ ሂብዎ ደው ኢሉ ምስ ረኣዮ መሊሱ ጥጁእ ጽልኡ ገንፈለ እሞ ኣብ ልቡ ትንፋስ ክዘርእ ተፈለጦ። ብጣዕሚ እዩ ዝጸልኦ። ስእላይ ሙሉእ ዕድሚኡ ንመዛንኡ ከፈራርሕን ክዕምፅን ይሕሊፍዎ። ሕጂ ድማ ሓይሉ ኸርእየኒ ተመሊሱ መጸ በለ ተኸስተ ብውሽጡ። ናብ ማሕበር ሸውዓተ ኣፈራሪሑ ዝጸንበሮ ስእላይ ነበረ። ኣብ ትሕቲ ዋህዮ ስእላይ ኮይኑ ይሰርሕ ድማ ነበረ። ስእላይ ኣዝዩ ፈታዊ ነብሱን ንኻልኦት ግዲ ዘይነበሮ ምዃኑ ዘከረ። ብነብሰ ፍትወት ንኻልኦት ዝዕምፅ ዝነበረ ምዃኑን ትዝ በሎ። ንተኽላይ ቀንዲ መጽሊኡ ግን ነብሱ ምፍታው ጥራይ ኣይነበረን። ጽሉል ተዘይኮይኑ ነብሱ ዘይፈቱ ኸመን ኣሎ ድዩ? ቀንዲ መጽሊኡ ካልእ ጉዳይ ነበረ። ብሓንሳብ ሰርሑ ነይሮም። ድሕሪ ተወሰነ ግዜ ተኽላይ ብናይ ሃይለ ስላሴ መንግስቲ ተሸየመ። ገዛኢ ናይ ኣውራጃ ድማ ይኸውን። ሳላ ኣቦኡ። ኣቦኡ ደገዝማት በራኺ ዋላ እኳ ገባርን ሓዳግን ኣይንበሩ፣ ብህዝብን መንግስትን ተሰማዕነት ነይርዎም እዩ። ኣዝዮም ውልቃዊ ብምንባሮም ንስሙ ደገዝማቲ ካብ ምበሃል ሓሊፎም ካልእ ስልጣን ኣይነበሮምን። ብዝኾነ ስእላይ ብጽልዋ ኣቦኡ ምስ ተሾመ ኣብ ትሕቲ ንሱ ዝመርሖ ዝነበረ ዋህዮ ማሕበር ሸውዓተ ንዝነበሩ ሽዱሽተ ሰባት ኣሕሊፉ ይህቦም። ሓደ ካብኦም ተኸስተይ ገብራይ ነበረ። 7 ዓመት ተፈሪድዎ። ገሊኦም መተኣስርቱ ብሰበሰብ ፍርዶም ከይወድኡ ነጻ ወፁ። ተኸስተ ካብ ስኡናት ስድራ ቤት ዝመፀን ሰብ ዘይነበሮም ብምንባሩ 7 እየን ዓመታት ቁሒምዎን ወፀ። ብዘይ ትምህርቲ፣ ብዘይ ስራሕ፣ ብዘይ ወገን ኣበይ ይብጻሕ? ኣበይ ይኽየድ? ሰብ ገለ ሰሪሑ ክነብር ኣለዎ። ናብራ ቤት ማእሰርቲ ኣካላቱ ደሊልዎም እዩ። ልቡ ትሪሩ ድማ ጨካን ገይርዎ እዩ። ህይወት ስጋብ ክንደይ ሕስርቲ ምዃና ርእይዎ እዩ። ናይ ሰባት ኣውያት ብኽያት ስቓይ ንዑ ኣይንታዩን እዮም። ኣብ ቤት ማእሰርቲ ተለማመዶም ተራ ነገራት እዮም። ካብ ቤት ማእሰርቲ ወፂኡ ብቐትሩ ጸልሚትዎ ደንበርበር እንዳበለ መን ኣለኹልካ ኢልዎ። ሻዕብያ ነበረት። ተዳለወሉ ስራሕ ዝፈልጦን ዝመልኮን ነበረ። ቀታል ሰብ ንምንባር ምቕታል ተግባራዊ ጭርሑ ኮይና ኣላ። ሳላ ስእላይ በራኺ ቅንዕ ኢሉ ስግርቲ ትኪ ስጋራ ብዓይኒ ቃይል ጠሞቶ። ሕኒኡ ዘይፈድስ ንእሽተይ ጥርጣረ ከስሕቆ እየ በለ። ንዑ ንሰባት ምቕታል ምስ ሓቆም ነበረ። ኣብ ዕድሚኡ ብዙሓት ሰባት ኣስሒቑ እዩ። ስእላይ ጎረርኡ ጽረየ እሞ ሕጂ ብዛዕባ ጉዳይና ከረዳእኩም ምስ በሎም ተኸስተ ሓሳባቱ ዝሰምዖ መሲልዎ ስንብድ በለ። ስእላይ ቀጸለ። ንፍያሜታ ጊላይ ዝወሰድክዋ መን ከም ዝኾነት ስሒተዮ ኣይኮነን፣ ብመደብ እየ ገይረዮ። ካብ ቤት ትምህርቲ ጀሚረ ንነዊሕ እዋን እየ ዝፈልጣ። ከም ቀመደማ እያ ዘላ፣ ኣይተቐየረትን። ብዘይካ ሰሓቕን ጸወታን ካልኣን ኣይትፈልጥን እያ። ምስ ደስ ዝበላ ሰብ ክትወፅእ ግዲ የብላን። ሰብ ዝፈተወት ፈትያቶ ክልተ ሰለስተ መዓልቲ ካብ ቅድሚኣ እልይ እንተ ኢሉ ትርስዖ። ስጋብ ክንዲ እየ ዝፈልጣ። ዝኾነ ኮይኑ ሎሚ ሒዘያ ዝወጻእኹ ደልየያ ወይ ደስ ስለ ዝበለትኒ ኣይነበረን። ቀዳማይ ሰላማዊ ዕላማ ከም ዘለኒ ከርእዮም ብምባል እየ። ንዓ ትመስል ጽብቕቲ ቆልዓ ሒዝካ ካብ ምዛር ዝዓቢ እንታይ ዘእምን ነገር ኣሎ? ካልኣይ ድማ ናይ ነዊሕ እዋን ሕጽይተይ እያ፣ ተነፋፊቕና ኢና፣ ሎሚ ምሸት ምሳኣ ክሓድር ብምባል ዝኾነ ሰብ ከይጠርጥረኒ ናብዚ ክመጽእ ክኢለ እየ። ብኸምኡ እየ ማይ ተመናይ ክትጽበየኒ ዝሓበርኩኻ። መኪናይ ኣብ ኣፍ ደገ ገዛ እየ ገዲፈያ። ሳልሳይ ድማ ካብቶም የእዱግ ደስ ዝበላ መሪጻ ክትሕዝ እሞ ኣብ መጻኢ ስራሓትና ክትጠቕመና ትኽእል እያ ብምባል እየ። ምስ ኮሎኔል ታሪኩ ርክብ ከም ዝነበራ ኣይፈለጥኩን። እቲ ዘሕዝን ግን ነቶም ፍርዙናት ኣእዱግ ገዲፋ ኣብ ሓደ ጸጋይ ዝተባህለ ናይ ተራ ናይ ቴሌቪዥን ጋዜጠኛ ምስ በለ ዮሃንስ ኣስፍሃ እተባህለ ነዊሕ ቀጢን በዓል ኣፍሮ መንእሰይ መን ኢልካ ኢሉ ሓተቶ። ድምፁ እውን ከም ኣካላቱ ቀጢን ነበረ። እዝንኻ ዝወግእ ድምፂ። ጸጋይ ሃይለማርያም በለ ስእላይ። ሎሚ ምሸት ዘመሓላለፎ መደብ ተኸታቲልካዮ ዶ? በለ ዮሃንስ መሊሱ። እወ፣ ሓደገኛ ሰብ እዩ። ግርም ገይሩ እዩ ረኺቡና። በዚ እንተቐጺሉ ንስራሕና ዕንቅፋት ክኾነና እዩ። ስእላይ ቁጥዕ በለ። ስራሕኩም ብግቡእ ኣይትሰርሑን ኣለኹም ማለት እዩ። ህዝቢ ብዝያዳ ምልዓልን ምቁጣዕን ደቂሱ ከይሓድር ኣብ ሓንጎሉ ቀጻሊ ራዕዲ ክትፈጥሩሉ ኣለኩም። ዝኾነ ሰብ ብዘይ ስግኣት ክነብር የብሉን። ሰላም የለን። ካብ ብሎሚ ነተኩረሉ ሓደ ዕዮና እዚ እዩ። ብጻይ፣ ብጾት በለ። ነጥበይ ኣይሓዝካዮን በለ ዮሃንስ። ኣየናይ ነጥቢ እዩ? ጸጋይ ተራ ጋዜጠኛ ኣይኮነን። ንሓበሬታ ክኾነካ ናይ ወፍሪ ቀይሕ ኮኾብ ናይ ሓበሬታን ጎስጓስን ሓላፊ እዩ ኢሉ ዝጀመሮ ከይወደአ ስእላይ ኩሉፍ ኣበሎ እሞ ብዛዕባ ኤርትራ እሞ እንታይ ዝፈልጦ ነገር ኣለዎ እዩ በሎ። ብዙሕ እዋናት ናብዚ ዓድና ተመላሊሱ እዩ። ምስ ህዝቢ የዕልል ይራኸብ እዩ። ነገራት ከም ከልቢ ናይ ምሽትታት ተውህቦ ኣለዎ። ስለዚ ድማ ኣብ ህዝቢ ዓቢ ተሰማዕነት ኣለዎ። ከም ካልኦት ጋዜጠኛታት ብዙሕ ሃተውተው ኣይብልን እዩ። እዚ ናይ ሎሚ ምሸት መደቡ ጽቡቕ ኣብነት እዩ በለ እሞ ሓደግኡ ኣብ ዝተወሰነ ይመስለንን። ካብ ጽባሕ ጀሚሩ ራድዮና ሰብ ከም ዘይሰምዓ ክገብር ኣንቂዱ ኣሎ። እንታይ እዩ ዝበሃል ኢሉ ክዝክር እንዳፈተነ ስእላይ ቀዲሞ ጃሚንግ በሎ። እወ፣ ጃም ክገብር እዩ። ካበይ ረኺብካዮ እዚ ሓበሬታ? በሎ ስእላይ። ሰባት እዮም ሓቢሮምኒ። ሎሚ ንግሆ ናይ ዘመሓላለፎም መምርሒታት ኩሎም ሓበሬታ ኣለኒ። ኣዝዩ ሓደገኛ ሰብ እዩ በለ። ተኸስተ ቅንዕ ኢሉ ክሳብ ክንድዚ ሓደገኛ እንተኾይኑ ቅልጥፍ ኢልካ ምስሓቑ እዩ በለ። ስእላይ ንተኸስተ ብዓይኒ ንዕቀት ጠመቶ እሞ ንስኻ ብዘይካ ምስሓቕ ካልእ ፍታሕ ኣይትፈልጥን ኢኻ በቃ በሎ። ተኸስተ ብዓይኒ ጽልኢ እንዳጠመተ ዝሞተ ሰብ ኣይጓዳእን እዩ። ንሓደ ሽግር ካብ ሱሩ ቦርቂቕካ ክተጥፍኦ ካብ ምስሓቕ ዝሓይሽ ፍታሕ የለን በሎ። ስእላይ ዋላ እኳ በቲ መልሲ እንተሓረቐ ኣይመለሰሉን። ናብ ዮሃንስ ጥው ኢሉ ነቲ ሓበሬታ እንታይ ጌርካዮ በሎ። ስጋብ ሕጅስ ዋላ ሓደ በሎ። ብሕርቃን ነቲ ቅድሚኡ ዝነበረ ጣውላ ድሕሪ ምህራም ዓንጃል በሎ። ብሓቂ ዓንጃል ኢኻ። እዚ ዝኣመሰለ ኣዝዩ ረዚንን ኣገዳስን ሓበሬታ ሒዝካ ስጋብ ሕጂ ዋላ ሓደ ክትብልሲ ኣየገርምን ዶ? ወይስ ርዝነት እቲ ሓበሬታ ኣይተረዳእካን እዩ? ርዝነት ሓበሬታ ዘይርድኦ ሰብ ሓበሬታ እንተኣከበ እንታይ ፋይዳ ኣለዎ? ኣገዳስነት እታ ራድዮ ስጋብ ክንደይ ምዃኑ ኣይትፈልጥን ኢኻ ማለት ድዩ? ብፍላይ ኣብዚ እዋን እዚ እታ ራድዮ እንተተዓፊና ህዝቢ ምህላውና ብኸመይ ይፈልጥ ኢልካ ትሓስብ? ምንቅስቓሳትና ብኸመይ ይርዳእ ኢልካ ትግምት? ምዕፋን እታ ራድዮ ማለት ድምፅና ምዕፋን ጥራይ ኣይኮነን፣ ተስፋ ምቑራጽ ናይ ህዝቢ ማለት እዩ። ዘስዕቦ ፖለቲካዊ ሃስያ ድማ ብኡ መንጽር ኢሉ ናይ ልቡ ምስ ኣስምዖ፣ በል ሕጂ፣ ሕጂ፣ ሕጂ ከመይ ትገብሮ ኣይፈልጥን እየ፣ ንቢሮክራሲ እታ መልእኽቲ ትብጽሓሉ። ብዝተኻእለ መጠን ብ2 ወይ 3 ሜትሮ ባንድ ንኽጥቀመሉ ምድላዋት ክገብሩ ሓብሮም። ተዓፊኑ ኢሎም ብዝኾነ መገዲ ተስፋ ክቆርጹ የብሎምን፣ ክዳለዉ ኣለዎም። ነዘን ኣእዱግ ክንምህረን ኣለና በሎ። ዮሃንስ ፈዚዙ ደሪቑ ነበረ። ሰሚዕኻኒ ዶ? በሎ ስእላይ። ተኸስተ ትክሽጋርኡ ኡፍ እንዳበለ፣ እቲ ብሻሸመኔ ክትከል እዩ ዝተባህለ መራኸቢ ናይ ሬድዮ እንተዝስራሕ ነይሩስ ናቕፋ ብቐጥታ ረኺብና ምነገርናዮም ነይርና በሎ ንስእላይ። ቢሮክራሲ ሓሚቑ ኣሎ በለ ስእላይ። ትፈልጦ ዲኻ? ሓተተ ተኸስተ። እወ ፈልጦ እየ። መን ምዃኑ ንፈልጦ ሰባት ካብ ሰለስተ ኢና ሓልፍ ኢና። ከምኡ ድማ ክንከውን ኣለና። ካብ ጀብሃ ክንመሃር ኣለና። ሓደ መራሕ ዋህዮ ካብ ክልተ ሰባት ንላዕሊ ክፈልጥዎ ይግባእን። እንታይ ይመስል? እንታይ ይመስል ኢልካ ትሓስብ? ሽማግለ፣ ከደራይ፣ ቀጢን፣ ብዙሕ ሽጋራ ዝስሕብ ዶ? ኖ፣ ኖ፣ በለ ስእላይ። መንእሰይ፣ ቀይሕ፣ ጽቡቕ፣ ዘይሰቲ፣ ዘየትክኽ ይኣኽለካ እዩ በሎ። ዮሃንስ ናብ ሓንቲ ካብተን ክፍልታት ምስ ኣተወ፣ ስእላይ ኣንዊሑ ተንፈሰ እሞ፣ "ዝስተ ዶ ገለ ብልኩምን ወደይ? ጎረሮይ ነቒጹ" በሎ። ግርማይ ተባህለ ነዊሕ መንእሰይ ዊስኪ ምስ ደንጎሎ ሓዋዊሱ ሃቦ። ግርማይ ናይ ኮድ ስሙ እዩ። ስእላይ ካብቲ ዊስኪ ጎርዳዕ ኣበሎ እሞ፣ "ጽቡቕ እሞ፣ ሕጂ ናብ ስራሕና ክንቅጽል" በለ። መምጽኤይ ንሓደ ገዳስን ዓብን ስራሕ እዩ። ልኡኸይ ኦሮማይ ይበሃል። ካብ ሎሚ በዛ ናይ ኮድ ስም ኢኹም ትፈልጡኒ። ኦሮማይ በሎም እሞ ዳግማይ ካብ ዊስኪኡ ሰተየ። ሃንደበት ኣብቲ ጣውላ ዝነበረ ቀይሕ መብራህቲ ውልዕ ጥፍእ ክብል ጀመረ። "እንታይ እዩ?" በለ ስእላይ ስንብድ ኢሉ። "ሓደገኛታት ሰባት ኣለዉ ማለት እዩ" በለ ተኸስተ። "እንታይ ዓይነት ሓደገኛ ሰባት?" "ናይ ሴኪሪቲ ሰባት እዮም። ኣይትስጋእ፣ ቀጽል። ነቲ ጥዑም ቡና ደልዮም እዮም ዝመጹ። ኣብዚ ከተማ ካብቲ ዝጠዓመ ቡን ኣብ ገዛና እዩ ዘሎ" በሎ ተኸስተ። ስእላይ እፎ ኢሉ ተንፈሰ እሞ፣ ዕላማን ሸቶን ኦሮማይ፣ ቀዳማይ በዚ ሻድሻይ ወራር ጸላኢ ኣብ ናቕፋ እንተተዓዊቱልና፣ ኣብዚ ንዝርከቡ ላዕለዎት የእዱግን ተሓባበርቶምን ንብሙሉኦም ካብ ዘለውዎ ምቕንጻል እዩ። ካልኣይ፣ እዚ ናይ ኢኮኖሚ ህንጸት ስራሕቶም ንኸይሳለጥ ሳቦታጅ ምግባር ይኸውን። ሳልሳይ ድማ፣ ኣብ ውሽጢ እቲ ህዝቢ ስነ ኣእምራዊ ራዕዲ ብምፍጣር ይኸውን። ራብዓይን መወዳእታን ድማ፣ እቲ ልሙድ ናይ ኢንተለጀንስ ስራሕና ብዝሓየለ መልክዑ ምቕጻል ይኸውን በሎ። "መወዳእታ ዓለም ትቃረብ እያ ዘላ" በሎ። ግርማይ፣ "ስጋብ ክንድዚ ስጋእ ድዩ?" በሎ። "እወ፣ ብኣርባዕተ ግንባራት ኢና ተኸቢብና ዘለና። ብቓሮራ፣ በፍዓበት፣ ብኸርከበት፣ ከምኡውን ኣልጌና። ካብ ከረን ተበጊሱ ንላዕሊ ዝንቀሳቐስ እውን ኣሎ። ብዘይካ ተፈጥሮኣዊ ድፋዓትና ካልእ ሓይሊ የብልናን። ንሱ እውን ናይ ግዜ ጉዳይ እዩ። ኣብዚ ገሃነመ እሳት ተዘይፈጢርናሎም፣ እዞም ናይ ሕጂ እዱግ ከምቶም ናይ ቅድሚ ሕጂ የእዱግ ኣይኮኑን። ካብ ገጽ መሬት ከጥፍኡና እዮም። ብዛዕባ ሰራዊት ኢትዮጵያ ዝበጽሓና ሓበሬታ ቅኑዕ ኣይነበረን። ካብቶም ኣብ ወፍሪ ራዛ ዝነበሩ ሓረስቶት ሰራዊት ብዙሕ ኣይሕሹን እዮም ዝብል ሓበሬታ ይመጽኡና ነይሩ። ስትራቴጂና ድማ ካብኡ ተመርኮሰ ነበረ። ናብ ናቕፋ ድሕሪ ምእካቦም ኣብኡ ኣልማማ ሃሪምና እንዳኾብኮብና ክነምጽኦም እዩ ነይሩ። ሕጂ ክሪኦ ከለኹ ግን ጌጋ እዩ። እዚ ሰራዊት ብቐሊሉ ዝሰዓር ኣይመስለንን" በሎም። ዊስኪኡ ልዒሉ ግብ ኣበሎ። ተኸስተ ሽጋሩ ኡፍ በሎ እሞ፣ "ናቶም መበል 15 ሻለቃ ኣብ ናቕፋ ን7 ወርሒ ካብ ተዋግኣና፣ ንሕና ን7 ዓመት ክንዋግኣሉ ዘይንኽእለሉ ኣብነት የልቦን። ንሕና ሶማል ዲና መሲልናዮም ብናይ 3 ወርሒ ወፈራ ንድምሰስ። እቲ ፖለቲካ ሞንጎን ንግደፎ፣ ንሕና እውን ከምኦም ኢትዮጵያውያን ኢና። ምስኦም ዘሎ ንሒን ህልኽን ዋላ ምሳና ኣሎ" በሎ። "እወ" በለ ስእላይ፣ "ግና እቲ ሽግር ሕጂ ንሶም ኣዝዮም ተደላዲሎም ኣለዉ። ንሕና ኲናት ሕድሕድ ኣዳኺሙና እዩ። ካብ ደገ ንረኽቦ ደገፍ እውን ክሳብ ክንድኡ ኣይኮነን።" ስእላይ ሽጋራ ኣብ ዘይ ዕረፍቲ ይስሕብ፣ ግን ኣየዕግቦን እዩ። ትምባኾ እውን ይወስድ እዩ። መቸም ናብራ በረኻ ዘየትሕዘካ ወልፍን ሕማምን የለን። ካልእ ዊስኪ ተቐዲሑሉ፣ ካልእ ሽጋራ ወሊዑ፣ ትምባኾኡ እውን ወሰደ። ብዛዕባ ሕማም ጸላም ከብዱ ቁሩብ ኣማረረ። ካብቶም ተጋደልቲ ብዙሓት ሕማሞም እያ ነይራ። ዘረብኡ ቀጸለ። "ነዚ ስራሕ ተባሂሉ ተዳለወ ሰራዊት የድልየና ኣሎ። እቲ ቀንዲ ገዳሲ ነገር ውድባዊ ስራሕ እዩ። ኣነ እውን ነዚ እየ መጽየ ዘለኹ። ኣብዚ ሓያል ሽበራ ክንፈጥረሎም ኢና። እቲ ጸገም ሻዕብያ ከም ናይ ጀብሃ ኣብ ናይ ከተማ ሽበራ ተመኩሮ የብላን። ሀይ ኢልና ካብ መጀመርታ ክንውድብ ኣለና። ግዜ የብልናን። ኣብ ውሕዳት መዓልታት መጥቃዕቲ ከይጀመሩ ይተርፉን እዮም። ዝጅምሩሉ መዓልቲ ብግቡእ ክንፈልጦ ኣለና" ምስ በለ ተኸስተ ኮለፎ እሞ፣ "ፈሊጥና ኣለና፣ ሓበሬታ በጺሕና ኣሎ። ኣብ ካልኣይ ሰሙን ናይ ወርሒ የካቲት ከይኮነ ይተርፍን እዩ" በሎ። "ለካቲት 16 ወይ እውን 18 ክኸውን እውን ይኽእል እዩ ዝብል ግምት ኣሎ" በሎ። "እሞኸ?" በለ ስእላይ። "ኣመሓላሊፍናዮ ኢና" በሎ ተኸስተ። "ግርም" በለ ስእላይ። "ሕጂ ክፈልጦ ደልየ ዘለኹ ኣብዚ ከተማ ዘሎ ዓቕሚ ሰብን ዓይነቱን እዩ። ናይ ሰብ ጸገም የብልናን። እንታይ ደኣ እሞ ጸገምና?" "ዝዓበየ ጸገምና ገንዘብን ኣጽዋራትን እዩ" በሎ ተኸስተ። ስእላይ፣ "ዝኾነ ጸገም የለን ኣጆኻ። ንኦሮማይ ተባሂሉ ቀዲሙ ተሰልዐ 1 ሚልዮን ብር ኣሎ። ኣጽዋር እውን ከም ድሌትካ ኣሎ። እቲ ዝዓበየ ጸገም ግን ብኸመይ ናብዚ ኣጽዋራትና ነእቱ እዩ። ሜላን ጥበብን ክእለትን ዝድለ ኣብዚ እዩ" በሎ። በሎም። ኩሎም ብሓሳብ ተዋሒጦም ተፋጠጡ። ከቢድ ስቕታ ኣብቲ ቤት ዓሰለ። ስእላይ ኣስናኑ ነኺሱ፣ ኣፅዋራትና ብኸመይ ነእቱ እንዳሓሰብና፣ ጎኑ ጎኑ ድማ ንበዓል መን ከም ንድምስስ እውን ምጽናዕ የድልየና ኣሎ። መን፣ ኣበይ፣ ብኸመይ፣ መዓስ፣ ብምንታይ፣ ኩሉ ዝርዝራዊ መደብ ደሊ ኣለኹ። ኮሎኔል ታሪክ ወልዳይን ሻለቃ ተኽላይ ዘድንግልን ብቐዳምነት ሕዘለይ ምስ በለ፣ ተኸስተ ገብራይ ስም ናይ ተኽላይ ምስ ሰምዐ ሃንደበት ሰንቢዱ ቅንዕ በለ። ኢ በሎ ኩነታቱ ዘስተባህለ ስእላይ። ተኸስተ መልሲ ኸይሃበ ትም በለ። ይርዳእኒ እዩ በለ ስእላይ። መተኣስርቲ ከም ዝነበርኩ ምፈልጥ እየ። ናይቲ ጉዳይ ተሓታቲ ድማ ኣነ ይመስለኒ። ብዝኾነ ኣብ ዝሓለፈ ጉዳይ ብዙሕ ግዜ እንተዘይጥፋእና ሓይሽ። ሰብ ኣብ ሕሉፍ ኣይነብርን እዩ። ታሪኽን ግዜን ንዓይን ንዓኻን ኣብ ሓደ ግንባር፣ ንተኽላይ ድማ በንጻርና ቀሚጦምና ኣለዉ። ሓደገኛ ሰብ ስለ ዝኾነ ቀልጢፍና ክነስሕቆ ኣለና። ተኸስተ ርእሱ ብኣሉታ ነቕነቕ እሞ፣ ንግዚኡ ህላው እዩ የገድሰና እዩ። ቀረባ ዓርከይ ስለ ዝኾነ ኣብ ጽላሉ እየ ዝነብር። ሳልኡ ብዙሕ ዝጥርጥረኒ ሰብ የለን። ሓቢርና ንውዕል፣ ንበልዕ፣ ንሰቲ። ዝኾነ ሰብ ድማ መን ኢኻ ኢሉ ይሓተንን እዩ። ካብ ተግባራቱን ምንቅስቓሳቱን ብዙሕ ሓበሬታ ረክበ። ገዛና እውን ሳልኡ መዋዕል ናይቶም ህዝባዊ ድሕነት ኮይኑ ኣሎ። ምቕታሉ ንዓይ ጸገም ኣይኮነን፣ ግን ካብ መይቱስ ሃልዩ ጠቕመና ኸውን እዩ ብምባል እየ። እዋኑ ምስ ኣኸለ ግን ክስሕቕ ኣለዎ በለ ስእላይ ቁጥዕ ኢሉ። እንታይ ኢልካ ጸገም የለን። ብተወሳኺ ቀጸለ ስእላይ፣ ኮሎኔል በትሩ ተሰማ፣ ሰለሙን በትረን ጸጋይ ሃይለ ማርያም ኣስማቶም ሕዘለይ ኢኻ። ናይቶም ካሕዳማት ወዶ ገባታት ሙሉእ ዝርዝርን ብቕልጡፍ የድልየኒ ኣሎ። ክተሓባበሩና ዝኽእሉ ሰባት ኣስማትን ኩነታቶምን ካብ ላዕሊ ስጋብ ታሕቲ ውሽጢ መሳርዕ ሲቪልን ወታደርን ክንኣቱ ኣለና። ሕጂ ስራሕና ንጀምር። ኦሮማይ በለ። ተኸስተ ኮቱ ውፂኡ እጅገ ኻምችኡ ሰብሰበ እሞ ፍሽኽ በለ። ብዙሓት ዘስሕቆም ሰባት ኣብ ቅድሚ ዓይኑ ቅጅል በልዎ። ጎደናታት ኣስመራ ብፍሽኽታ ሬሳታት መሊኦም ተራእይዎ። ብዙሓት ፋይላት ናይ ኢሰፓ እኮ ተጸዋዕቲ፣ ሰበ ስልጣን መንግስቲ፣ ላዕለዎት መኮንናት፣ ናይ ህዝባዊ ድሕነት ሰባት፣ ላዕለዎት መራሕቲ ቀበሌታት፣ ከምኡውን ክተሓባበሩ ዝኽእሉ ሲቪልን ወታደራውን ሰባት፣ ብዙሓት ፋይላት። እዚኣ ዕረፍቲ ጌርካ ሓዳሽ ምዕራፍ ኣላትና። ከምታ ናይ ኩሉ ግዜ ዋላ ቁሩብ ድምፂ መንጎ እናገበርካ ሕለፍ። ኩሎም ጎደናታት ናብ ኣስመራ ይምርሑ። ምዕራፍ 2። ጓል ጸጋዬ፣ ቴሌፎን ካብ ኣዲስ ኣበባ በለት ረዛን። ጸሓፊተይ ሓላፊተይ ክትከውን ዝተረፋ ኣይነበረን። ብስመይ ንዓይ ሓዊስካ ንኹሉ እያ ትእዝዝ። ምኒን እንዳበልኩ ተቐበልኩዋ። መን ክብል በልኩ። እንታይ ደኣ ደሓን ዲኻ በለትኒ ሮማን። ሮማን ሃለተ ወርቅ ካብ ኣዲስ ኣበባ። እዚ ሰሙን ከይደወልኩላ የቐኒ። ደቂ ኣንስትዮ ክበሃላ ድማ ኣይኮነን ዶ ንሰሙን ንሓንቲ መዓልቲ እውን ደሃይ ተዘይ ጌርካ ዝረሳዕኻየን ኮይኑ ይስምዐን። ይኹርያ። ከይተሓረቕ ፈሪሐ ድምፀይ ቀልጢፈ ኣትሕት ኣለስልስ ኣቢለ፣ ኦ ሮሚዬ፣ ደሓን ዲኺ? ኣሰንቢደክ ዶ? ልበይ ኣሙሊቕካኒ እምበር። እንታይ ገብር ኢልክኒ ኢኺ? ኣሕሉቆይ ካብ ኣዲስ ኣበባ ብዘይ ዕረፍቲ እንዳደወሉ ብፅብፁኒ። ኣብኡ ኮይኖም ካብዚ ክእዝዙኒ ዝደልዩ። ገሊኦም ድማ ኮነ ኢሎም ስርሖም ዝመንጠልኮም መሲልዎም ከበሳጭውን ኢሎም ድውሉ። ከመይ ከለኺ በልኩዋ ናብ ሰዓተይ እንዳጠመትኩ። ግዜ ኣይነበረንን። ስራሕ ብጣዕሚ ይፅዕቑ። ድሮ ናይቲ ታሪኻዊ ናይ ክፍለ ሃገር ኤርትራ ቀይሕ ኮኸብ ኩለንተናዊ ኣብዮታዊ ወፈራ ጉባኤ ዝኽፈተሉ ነበረ። ኩሉ ሰብ ተጸሊሉ ኣሎ። ኣስመራ ሕውስውስ ኢላ ኣላ። ኩሎም ጎደናታት ኢትዮጵያ ብሃንደበት ናብ ኣስመራ ዘምርሑ ይመስል። ዘይረአ ዓይነት ሰብ ኣይነበረን። ካብ መላእ ኢትዮጵያ ዝመጹ ተወከልቲ ኢሰፓ እኮ፣ ሰበ ስልጣን መንግስቲ፣ ሚኒስተራት፣ ኣዘዝቲ ሰራዊት፣ ተወከልቲ ኣብዮታዊ ሰራዊት፣ ናይ ወሎን ናይ ትግራይን ጉጅለ ባሕልታት። ኣስመራ ቁጽሪ ተቐማጦኣ ብተዓጻጻፍቲ ወሲኹ ክትትኮስ ደልያ ኣላ። ሮማን ቴሌፎን ተጀሚራ ኣይትገድፍን እያ። ብልበይ ጸሎት ገበርኩ። እንታይ ደኣ ክንዲ ዝጠፊእኻ? ኣለኹ። ምህላው ዳ ኣይኮነን እምበር ተዋጢረ እንዴ በልኩዋ። ኣብ ጫካ ሽባኻታት ኣቲኻ ጠፊእኻ መስለኒ። ጎራዙ ኣስመራ ኸመይ ኣለዋ? ኣበይ እሞ ከም ኣፍ ክተትገብረለይ? ደሓን ወደይ፣ ቴሌፎን ንምድዋል እሞ ክንድዚ? ናይ ብሓቂ ቴሌፎን ግዜ ስኢነ ክትብለኒ ዲኻ? በለት። ሕጂ ኸኣ ምኒን። ብሓቂ እየ ዝብለኪ፣ ትንፋስ ስኢነ እየ ዘለኹ። መጺእኺ ተትርኢ ምገረመኪ። ኩሉ ነገር ሕውስውስ ኢሉ ዘሎ ምስ በልክዋ፣ ንምንታይ ምዃኑ እንድዒ ፊያሜታ ጊላይ ተዘከረትኒ። ናይ ገዛኣን ናይ ስርሓን ቁጽሪ ስልኪ ካብ ዝወስድ ዳርጋ ወርሒ ኮይኑ ኣሎ። ኣብዚ ዝኣተኹሉ ታሕሳስ 28 ነበረ። ሽዑ ምሸት ድማ ረኺበያ። ኣብ ቅድመይ ናብ ዝነበረት ዓውደ ዋርሕ ጠመትኩ። ጥሪ 24። ግዜ ኸመይ ኢሉ እዩ ዝውንጨፍ በልኩ ብውሽጠይ። ኣይደወልኩላን፣ ንሳ እውን ረሲዓትኒ ትኸውን እያ። እንታይ ደኣ ዓጺኻኒ? ኣለኹ። ኣዲስ ኣበባና ኸመይ ኣላ? ጽምጽም ኢላ ኣላ። ምናልባት እቲ ኣለኹ ኣለኹ ዝብል ኩሉ ናብዚ ስለ ዝመጸ እዩ ዝኸውን። ኣነስ ጸልሚቱኒ ኣሎ። ገርመኪ፣ ኣነ ድማ መዓስ ወጊሑ መዓስ ዓርብ ኣይርድኣንን እዩ ዘሎ። ግን ጽቡቕ እዩ። በዚ እንተቐጺሉ እዛ ሰለስተ ወርሒ ከምዛ ዋዛ ክትውዳእ እያ። ኣየ ጸጋይ፣ ረሲዕኻንስ ኣለኻ። እንድዒ፣ ኣነ ልበይ ፈሪሑ ኣሎ። ግደፍና በጃኺ። ክገርመኪ ዝረሳዕኽዋስ ንነብሰየ። እዚ ቀይሕ ኮኾብ ተባህለ ጫካ ኣብ ውሽጡ ኣጥፊኡኒ ኣሎ። ኣጆኺ ሮሚየ፣ ነብሰይ ኣብ ዘከርኩሉ ልበይ ምሳኺ ኣሎ። ግደፎ በጃኻ። ብሓቂ መሓልኩላ። ክምሕል ነይሩኒ። ኣዋልድ ክበሃላ 10 ግዜ ተዘይምሒልካለን ዝተፈትዋ ኮይኑ ይስምዐኒ። ብፍላይ ሮማን ከም ትፈትዋ 10 ግዜ ከተረጋግጽ ኣለዋ። ደሓን በለት። ናፊቕክኒ ኣለኺ። ዋላ ኣነ ካሴት ሰዲደልካ ኣለኹ። ናይ ምንታይ ካሴት? ደርፊ እዩ፣ ናፍቖተይ ዝገልጽ። እሱ ክሰምዕ እየ ዝውዕል ዝሓድር። ከም ብሓድሽ ናብ ሰዓተይ ጠመትኩ። ግዜ ይኸደኒ ኣሎ። ከይቆርጻ ድማ ከይትኹሪ ፈሪሐ። ክትቁጣዕ ንእሽተይ ጥርጣረ እያ ትኣኽላ። ባዕላ ወዲኣ ቴሌፎን ተዘይዓጽያ ሰብ ዕጽው ከብል ኣይትደልን እያ። ዘይትፈትዎም ነገራት ጸብጺብካ ኣይውድኡን እዮም። ቀልጢፋ ክትውድእለይ ንናይ ፍቕሪ ኣምላኽ ብልበይ ተማሕጸንኩ እሞ፣ ኦኬ፣ የቐንየለይ። ምስ በጽሓኒ ክሰምዖ እየ። ካብዚ እንታይ ትደልዮ ነገር ኣሎ ክሰደልኪ በልክዋ። ዋላ ሓደ፣ ኣብኡ ብዘይካ ጎልፎ እንታይ ኣሎ? ንሱ እውን ክሻ እዩ ዝመስል። ኣስመራ ጓልን ጎልፎን እያ መሊኣ በለትኒ። ናይ ውሽጢ ሃገር ፍርያት ኣይትፈቱን እያ። ብሎካል ምግያጽ ሞት እዩ ዝመስላ። ዋላ እኳ ምርጫ ኣዝዩ ጽቡቕ ተኾነ፣ ኣብዛ ጉዳይ እዚኣ ግን ኣይንሰማማዕን ኢና። ካልእ ኸ? ካልእ ደኣ ንዓኻ የደሊ። እዚ ከተማ ጸሊኤዮ፣ ክውሕጠኒ ደልዩ ኣሎ። ቀልጢፍካ ምጸኒ። ሕራይ ሮሚየ፣ ጉዳያተይ ቀልጢፈ ወዳዲኤ ናባኺ ደበኽ ክብል እየ። ቻው ኢላትኒ ቴሌፎን ዓጽወታ። ቴሌፎን ምስ ዓጸኽዋ፣ ናብ ፊያሜታ ጊላይ ደውል ደውል ዝብል ስምዒት ሓደረኒ። ዋላ እኳ ስምዒተይ ክገትእ ተፈተንኩ፣ ምግባር ኣብዩኒ። ለዓታ ቴሌፎን ኣልዒለ ክድውለልካ ምስ በልኩ፣ እኩባት ጋዜጠኛታት ዕጉግ ኢሎም ኣተዉ። ብቐርኖም እዮም መጺኦም። እንታይ ተረኽበ? በልክዎም። ብዘይካ ሽግር ፍታሕ ሒዙ ዝመጸ ሰብ የለን። ኩሎም ትራንስፖርት ዝደለዩ ነበሩ። ናይ እንዳ ራድዮ ሰባት ናብ ትራክ ቢ ክኸዱ ደልዮም ነበሩ። ሓደ ጉጅለ ጋዜጠኛታት ካብ ዕዳጋ ሓሙስን ዕዳጋ ዓርብን ምርኢት ንዘርእዩ ዝነበሩ ጉጅለ ባህልታት ረኺቡ ዜና ክሰርሑ ደልዮም ነበሩ። እቲ ካልኣይ ጉጅለ ጋዜጠኛታት ድማ ካብ ኣዲስ ኣበባ ንዝመጹ ኣጋይሽ ከይዶም ንኽቕበሉ መኪና ስኢኖም ተሸጊሮም ነበሩ። ኩሉ ነናብ ጉዳዩ በብኣንፈቱ ክበርር ደሊ። ከመይ ካሜራን ቴብን ተሸኪምና ካብ ሰምበል ስጋብ ኣኽርያ ብእግርና እንዳኾለልና ክንሰርሕ ድዩ ዝድለ? መኪና ከይንወሃብ ሰበ ስልጣን ኣይኮናን። ኣብ ኩሉ ቦታ ድማ ከም ጻዕዳ ሽጉርቲ ንድለ። ኣብ ሰዓትና ተዘይመጺና ከም ከልቢ ንዋረድ። ኩሉ ንእሽቶ ይኹን ዓቢ ኣኼባ ካሜራ ከይመጸ ዝንቀሳቐስ የለን። ደራፋይ ኣይደርፍ፣ ተዛራባይ ኣይዛረብ። ኣካብ ኣኼባ ኣኼብኡ ይጅምር። ኣምላኽ መዓስ ኮይና ኣብ ኩሉ ቦታ ኣብ ሓደ ግዜ ክንርከብ? በዚ ዘለናዮ ኩነታት ታሪኽ ዝወፈራ ክንስንዳ ኣጸጋሚ እዩ። ኣነ ዳሕራይ ኣይሕተተሉን እየ። ኣብዚ ንዑ ኣብቲ ኺዱ እንዳበልካ ምእዛዝ ጥራይ ኣይኮነን። ንሕና እውን ሰባት ኢና በለሞ ነቲ ብኢዱ ዝነበረ ናይ ፊልም ካሜራ ናብ ባይታ ደርበዮ። ምስ መሳርሒኻ እንታይ ባእሲ ኣለካ? ከምዚ ዓይነት ጠባይ ክርኢ ይደልን እየ። በል ሕጂ ልዕሎ በልክዎ። ክድርብዮ ከሎ ጠለባቱ ተዘይተማሊኡሉ ከም ዘየልዕሎ ወሲኑ ነበረ። ቁሩብ ትምክሕቲ ሒዛቶ ድሕሪ ምዕዝምዛም ቀስ ኢሉ ኣልዓሎ። እንተ ዘየልዕላ ነይሩ እንታይ ምገበርኩ እንድዒ። ብእፎይታ ግን ኣስተንፈስኩ እሞ ንረዛን ምስቲ ናይ ክፍለ ሃገር ማእኸል ኣገልግሎት ትራንስፖርት ክተራኽበኒ ሓተትክዋ። ነቶም ግራዝማች ሆ በልክዎም። ኩሉ በዓል ስልጣን ናይዛ ሃገር ግራዝማቺ፣ ቀኛዝማቲ፣ ፊተውራሪ፣ ደገዝማቲ፣ ብላታ፣ ባሻ ጥራይ እዩ መሊኡ። እንታይ ክገብር ተሸጊረ በሉኒ። ከምኡ ዘይኮነ ግራዝማች፣ ባህርያት ሚድያ ተረድእዎ ኣይመስለንን። ቅልጣፈ ይሓትት። ምንቅስቓስ ኣየቋርጽን እዩ። ንሕና ንደሓር ወይ ንጽባሕ ንብሎ ነገር የልቦን። ሕጂ ሰለስተ መኻይን ብቕልጡፍ የድልያኒ ኣሎ። ብስእነት መኪና ስራሕ ከይተሰርሐ እንተተሪፉ ደሓር እቲ ዝሕተተሉ ክሕተተሉ እዩ በልክዎም። ሽዑ ንሽዑ ሰለስተ መካይን ክሰዱለይ ተሰማምዑ። መቸም ናይዚ ዓዲ ሰብ ስልጣን ይፈቱን የኽብርን እዩ። ጓዶች፣ ካልእ ጸገም ኣሎ ድዩ? ሕራይ፣ ሕቶ ምቕራብ ጥራሕ ዘይኮነ ግን ነቲ ዘሎ ጸገም እውን ክንርኢ ክንክእል ኣለና። ቁሩብ ትዕግስቲ ድማ የድልየና በልክዎም እሞ ኣፋነኽዎም። ኣዘራርባይ ብዙሕ ኣየእመኖምን። ምስ ወጹለይ ቴሌፎነይ ኣልዒለ ናብ ፊያሜታ ጊላይ ደወልኩ። ድሕሪ ሰለስተ ጻውዒት ቴሌፎን ተለዓለት። ሄሎ በለት ከም ምድራፍ ኣምሲላ። ኣበይ እዩ? ኣድራሻኣ ነገረትኒ። መን ክብል? ፊያሜታ። ሰሜናዊት ጽብቕቲ፣ ከመይ ቀኒኺ? ጸጋይ ሃይለማርያም እበሃል። ትዝክርኒ ዶ? ኣንታ ሂደኣ፣ ናይ እንዳ መን ዓጋመ እዩ ዘዛርበኒ ዘሎ ክብል እንዴ ጸኒሐ በለትኒ። ጸጉራ እንዳነስነሰት ክትዛረብ ከላ ብዓይኒ ሕልናይ ተራእያትኒ። ከመይ? በልክዋ። ከምኦም ኢኻ ትጥዕም በለት እንዳሰሓቐት። ኣይ፣ እዚኣ እኳ ናይ ሓማሴን ጽልኢ እዩ። ደሓን ዲኻኸ? እንታይ ደኣ ጠፊእኻ? ኣብ ቲቪ ብዙሕ ግዜ ዝርእየካ። እዋይ ሓሶት በለት እሞ መሊሳ ሰሓቐት። እንዳበላዕኺ ዲኺ ትዕልኒ ዘለኺ? ኖ፣ ስነይ እንዳመወጽኩ እየ። ኣብ ቤት ጽሕፈት ኮንኪ? በልክዋ። ውቁባት ኣስናና መጺአን ኣብ ቅድሚ ዓይነይ ተተኽላ። መቸም ኣብዛ ዓዲ ወዱ ጓሉ ዓቢኡ ንእሽትኡ ሓንቲ ስኒ ተረፈት ኣረጊት ከይተረፈት ፈቐዶ መገዲ ኣስናኖም እንዳመወጹ እዮም ዝኸዱ። ቀትሪ ይብሉ ለይቲ፣ ቦታ ከማን ኣይመርጹን። ቁጽሪ ሸየጥቲ መወጽ እውን ከምኡ እዩ። እወ፣ እወ በልኩ ድምጻ ኣምሲለ እንዳደገምኩ። ኛው ትብል ዘላ እያ ትጥዕም። ኪድ ኣቦይ ሙት፣ ኣነ ከምኡ ይብልኒ እየ በለትኒ። ሓሳዊ ደንቆሮ እንዳበልኪ ብኽሻ ጸርፊ ውሪድክለይ። ሽኮር ደንቆሮ ኢኻ። ስእላይ በራኺ ከመይ ኣሎ? በልኳ። እውይ፣ ኣይሰማዕኻን ዲኻ? እዚ እንተዘይሰሚዕካ ደኣ እሞ እንታይ ዓይነት ጋዜጠኛ ኢኻ? ኣቦይ ሙት ደንቆሮ ጋዜጠኛ። ጽባሕ ሰንበት ክንምርዖ ኢና። እዚ ኸማን ካብ ኣቡዳቢ ዝዓዘዝክዎ ቬሎ ስለ ዘየርከበለይ እምበር መርዓና ዝሓለፈ ሰንበት ምኾነ ነይሩ በለት እንዳሰሓቐት። ኣቡዳቢ መቸም መኾብለሊኹም፣ ንብረት መእዘዚኹም፣ ገነትኩም ኮይና ኣላ። ዋና ነገር ግን እንቋዕ ሓጎሰኩም። ኣብ መርዓኹም ግን ኣይትረስዑኒ። መርዓና ግን ኣበይ ተገበርናዮ ሓይሽ? እምባሴራ ዋላስ ኒያላ? ከም ዓቕምኹም። እዋይ ደንቆሮ፣ ሓስየ በጃኻ። ሓንሳብ ሓንሳብ ሱቕ ኢለ ይሕሱ። ኣቦይ ሙት ሓሳዊት እየ። እንታይ ዓይነት ሰብ እየ ግን? ሽኮር ኢና ሓሳዊት። ሰሓቐት እሞ፣ እሺ፣ ቀይሕ ኮኾብ ኣስመራ ከመይ ይገብር ኣሎ ኢላትኒ። ኩነታት ስራሕ ትንፋስ ከሊኡኒ። ብጽባቐያ ክሕጎስ ገና ዕድል ኣይረኸብኩን። ይገርመካ እዩ፣ ነዛ ከተማ ጸራሪና ተቐቢልናኩም፣ ሕጂ ክተውጹና ደሊኹም በለትኒ እንዳሰሓቐት። መዓስ ንራኸብ? ባጽዕ ትኸይድ ዲኻ? እወ። እሞ ኣብኡ ዘይንራኸብ? ናብቲ ፌስቲቫል ምስ መሓዙተይ ክኸይድ ሓሲበ ኣለኹ። ባጽዕ መርዓን ምልሶትን ይኸውን ኣሎ ኢሎሞ። ብሓቂ? ሂዳ ተጠራጢርካኒ። ሽኮሪና ሓሳዊት ስለ ዝኾንኪ። እውይ ደንቆሮ፣ ኣቦይ ይሙት ክኸይድ እየ ሓሲበ ኣለኹ። ኣብ ገርጉሱም ርኸበኒ። ኣቦይ ይሙት ቢኪኒ ገይረ ክጸንሓካ እየ። ቻው እምበኣር ዝሓወይ ኢላ ቴሌፎን ዓጸወታ። ሓቃ ትኹን ሓስያ ርግጸኛ ኣይነበርኩን። ዋላስ ብዲፕሎማስያዊ ቋንቋ ተኣለ ረሓቐለይ ማለታ እዩ። ካብ ብሕጂ ህልኽ ኣትሓዘትኒ። ቀልዓለም ተብዝሕ ጓል ስለምንታይ ኣብ ህልኽ ከም ተእትወኒ ኣይርድኣንን እዩ። ዝኾነ ኮይኑ ብዛዕባ ፊያሜታ ብዙሕ ክሓስብ ግዜ ኣይረኸብኩን። ፍሬው ዘሪሁን ሻለቃ ስዩም ሰረቐ ብርሃን ተታሒዞም ኣተዉ። ገና ምስ ረኣኽዎም ኣጽሊኦምኒ። ዝኾነ ግዜ የብለይን፣ ማንም ግዜ የብሉን። ኩሉ ንግዜ ይሻሞ። እቲ ጎራሕ ዝኾነ ነቲ ዘለዎ እኩብ ስራሕ ናብ ካልእ ሰብ ደርቢዎ ይሃድም። በልክዎም። ንሰርሕ ቀትርን ለይትን ንፕስት ድማ በለኒ ፍሬው ዘሪሁን። ከንቲባ ኣስመራ ዝብል ሳጓ ተዋሂብዎ እዩ ዘሎ። ዘይፈልጦ ገዛውትን ሴግሬቶን ኣብ ኣስመራ የለን። ስኑ፣ ዓይኑ፣ ገጹ ብሓባር ይስሕቕ። ምስ ሕፅሩ ኸኣ መሊሱ መስሓቕ ገብሮ። እንታይ ንሱ ኸ በልክዎ። ንፕስት ዝበላ ነገር ስለ ዘይተረዳእትኒ። ፓስታ ዝብል ቃል ምፕሳት ካብ ዝብል ሱር ግሲ ዝመፀ እዩ። ካብኡ ምፕሳት ፐሰተ ንፐስት ይወፁ። ፓስታ ተሰማሚዕካ ኣሎ መስለኒ በልክዎ። ከብዱ ንፍሕ ኣበለ እሞ በእዳዉ ጠፍጠፍ ኣቢሉ፣ "ዘይትፈትውዎ እኮ ቋንቋኡ ስለ ዘይትፈልጥዎ እዩ" በለኒ። "ናይ ምንታይ ቋንቋ ኣለዎ ወደይ?" በልክዎ ብኣግርሞት። ጥልያን ወይ ትግርኛ ምዘን ቋንቋታት ክኸውን ከሎ ጥዑም እዩ። ብፍላይ ክልተ ቢኬር ነቢት ድማ ዝበለጸ። ጂሮ ለማዶና ምፕሳት ፐሰተ መግቢ ንስራሕ እንታይ ይገበር መውረዲ ተሳኢኑ። ፓስታ ብማይ ኣይከይድን እዩ። ብሓቂ እየ ዝብለካ ከብድኻ ነፍሓካ። ፓስታ ማይ ተጌርካሉ እንታይ ይኸውን? ይንፋሕ። ፓስታ በሊዕኻ ማይ ምስ ትሰቲ ድማ ከምኡ ኸውን፣ ይንፋሕ። ምስ ፐሰትካ ክልተ ቢኬር ነቢት ምስ ትገብረሉ ግን ጽቡቕ እዩ፣ ይዕቅቆ እዩ። ጥልያን ብልቦኑ እዩ ፓስታ በሊዑ ነቢት ዝሰቲ። ፓስታ ወነቢት ኤኮ ዛፋቻ ብምባል ዓጀውጀው በለለይ። ጽቡቕ ቲዮሪ እዩ በልክዎ። ሲ ማኖንቼ ሶልዲ ብዘይ ገንዘብ እንታይ ይገበር? እዚ ከተማ ድማ ሰሊ ኣይእኽሎን እዩ። ተናዋልድ እምቢ ዝብል ቋንቋ ይፈልጣን እየን። ኣነ ድማ ከብዲ ኣየኽእለንን እዩ። እንታይ ይገበር? ኣይኮነን ድዩ ጓድ ስዩም በለ። ጎቦ ጎቦ ሞይ ትብል በልክዎ። ገንዘብ ክትሓቱኒ መጺኹም ከም ዘይኮንኩም ተስፋ ይገብር። ሕጂ ስራሕ ኣለኒ በልክዎ። ስዩም ከም ድዊ ኣጻብዕቱ ቆሊፉ ብስለ እንዳ ማርያም በለኒ። ማርያም ትርዳእኻ በልክዎ። በጃኻ ኣባ ጎይታና ሰልዲ ትበሃል የብልናን በለ ፍሬው ነተን ዘስሕቓ ኣዒንቱ ቋሕ ሰም እንዳበለ። ሰብ ገለ ነገር ሓቲቱኒ እምቢ ክብል ዘይክእል ዓሻ ብምዃነይ 20 ብር ሃብክዎም እሞ ነዘን ኣዋልድ ኣስመራ ኡጎን ካራቨልን እንዳወሰድኩም ጀላተ ምግባዝ ተትገድፍዎ እኮ ለመንቲ ምኾንኩም ነርኩም። ካብ ብሕጂ ንልምን ኢና ኣቦ ይሙት በለኒ ስዩም። ኣየ እንዳበልኩኻ በለኒ ፍሬው። ኣያና ስዩም ግርም ሸቐጥ ጀሚሩ ኣሎ ምስ በለ ስነ ስርዓት ኢሉ ፍሬው ከይዛረብ ንስዩም ከፈራርሖ ጀመረ። ፍሬው ምፍርራሕ ስዩም ዕሽሽ ኢሉ ስጋ ኻያይ ሸቐጥ ጀሚሩ ኣሎ። እንታይ ይገብር መስለካ? ኣዲስ ኣበባ ደው ኢሉ ንደቂ ኣንስትዮ ከመይ ዝኣመሰለ ጎልፎ ጫማን ቦርሳታትን ብሕሱር ዋጋ ረኺበልክን ኣለኹ እሞ ከይሓልፈክን ይብለን። ኣዋልድና ድማ ትፈልጠን ኢኻ፣ ዘሎን ዘየለን ገንዘበን ይሰዳሉ። ካብ ተራ ድኳናት ጎልፎ ጫማ ቦርሳታት ብሕሱር ዋጋ ገዚኡ ተረፍ ናብ ጅቡኡ። ካብ ገሊአንሲ ስጋብ 34 ብር ይኸስብ እዩ። ካብዚ ዝዓቢ ኢምፖርት ኤክስፖርት እንታይ ኣሎ ኢሉ ጉድ ናይ ስዩም ነገረኒ። ነቲ ዘረባ ሰሚዐ ስቕ ክብል ወይ እውን ክስሕቕ እኳ እንተኸበደኒ ጸኒሐ ግን ፍሽኽ በልኩ። በል ኣነ ኸኣ ናይዚ መደናገሪ ዝገበሮ ክዕለካ በለኒ ስዩም ብሪጉ። ሓብቱ ኣብዚ ከም ዝነበረት ትፈልጥ እንዲኻ? ኣስመራ ብወንበዴታት ተኸቢባ ኣብ ዝነበረትሉ እዋን እሞ ኸኣ ሽዑ እቶም ናይ ውሽጢ ደገፍቶም ነዞም ሰብ ማእኸል ዓዲ ምስ ጫማ ዲና ጥራይ እግሮም ካብ ዝንሰጎም እንዳበሉ ወራ ዘይብሉ ናብ ዝነበረሉ እዋን ሓፍቱ ኣደይ ማርያም ካብዚ መኸራ እንተውፂኽኒ 100 ቅርሺ ከውድቐልክ እየ ኢላ ትመባጻዕ። ሕጂ ብቐዳማይ ፍሬው ነቲ ገንዘብ ከብፅሓላ ኢላ ብባንኪ ትሰደሉ። ዓርከይ ድማ ነታ 100 ሽሪፉ ሰትዩላ ኢሉ ትም ምስ በለ ብድሕሪኡ ኸ እንታይ ኣጋጢሙ? ቀጽልባ በሎ ፍሬው። ስዩም ስቕ ኢሉ ተረፈ። ባዕለይ ክምላልካ እየ ኢሉ ፍሬው ዘረብኡ ቀጸለ። ነቲ ገንዘብ መብፅዓ ካብ ባንኪ ምስ ኣውፃእኽዎ ኣነ ብኡ ስለ ዘይጭክን ወሲደዮ ጋበዝክዎ። ኣጆኻ ስተ በልክዎ። ሓሙሽተ ዝሑል ቢራ ምስ ሰተየ ሎሚ ደኣ ገንዘብ በየን ረኺብካ በለኒ። ነቲ ዛንታ ምስ ነገርክዎ እንታይ ገይሩ መስለካ? በል ዛሕወይ ኣነ ገንዘብ መብፅዓ ኣይሰትን እየ ሰይጣን ኢሉ ናይተን ሓሙሽተ ቢራ ከፊሉኒ ገጹ እንዳዓተበ ገዲፉኒ ኸደ በለኒ። ስዩም ሰንቢዱ ገጹ እንዳዓተበ ክወፅእ ተራእዩኒ ሰሓቕ መይተ። እዚ ሰይጣን ከ እንታይ ገይሩ መስለካ? ካልእ ዝፈጸሞ ጉድ ክዕለካ በለኒ ስዩም ከናፍሩ እንዳሞጥሞጠ። ዝመጻናሉ ሰሙን ከባቢ እዩ። ኣብ ሓሙሽተ መዓልቲ ክሪዝ ተኣትወና። ዓርከይ ኣገዳሲት ቆጸራ ነይራቶ። ገንዘብ ተበለ በየን ኩሉ ሰብ ተገምጢሉ ልቓሕ ደሊ ነበረ። ዓርከይ ሓንቲ ሓሳብ መጸቶ። ሓደ ሽማግለ ሰብኣይ ኣለዉ ኣብዚ ኣልቤርጎ ቻው። ኩሉ ግዜ ብዛዕባ እርጋንን ምስ ኣማረሩን ምስ ተጨነቑን እዮም። ሽዑ ወዲ ናብ ፋርማሲ እሊ ኢሉ ፓራሴት ብ50 ሳንቲም ገዚኡ ኣብ ፍልይቲ መትሓዚት የቐምጣ እሞ ገለ ኢሉ ጽሒፉ ጥቅዓላ። ናብቶም ሰብኣይ ከይዱ ይህቦም እሞ እንታይ እዩ ብልዎ። ሓይሊ ዝህብ መድሃኒት እዩ። ምሸት ምሸት ድሕሪ ድራር ክልተ ሚስኪኒቶ ተውሒጥኩምሉ ጎበዝ ኣብ ቅድሚኹም እንታይ ኣሎ? ሓደ ዝፈልጦ ኢታልያዊ ዓርከይ እዩ ሂቡኒ። ዋግኡ ድማ 20 ብር ጥራሕ እዩ። ሰብኣይ ዓርከይ ስለ ዝኾነ እምበር 100 ኸማን ክውሕዶ እዩ በሎም። እቶም ሽማግለ ኣዝዮም በቃቂዮም። ክወፁን ክኣትዉን ገንዘቦም ቆጺሮም እዮም። ዝኾነ ሰብ ድማ ይኣምኑን እዮም። ለይቲ ገንዘቦም ተተሪሶም እዮም ዝሓድሩ። ንዑ ግን ኣሚኖሞ። ከንቲባ ኣስመራ እንድዩ ተባሂሉ ቀደሙ። ጥውይ ኢሎም ሕቆም ሂቦም ገንዘቦም ፈቒዶም እዚአን እየን ዘለዋኒ ኢሎም መዚዞም 15 ሃብዎ። ይኹን ደሓን ካልእ ግዜ ትኽሕሱን እምበር ሓሙሽተ ኸሲረ ኣለኹ ኢልዎም ናብ ቆጸርኡ ኸደ። ኣብ ድራር እቶም ሽማግለ ዘይኣመሎም ዘኒጦም መጹ። ገሪሙና ንሪኦም ነርና። ድሕሪ ድራር ኪኖቶ ኣዘዙ። ሰብኣይ ረኣዮምን ከኒንኦም ምስ ወሓጡ ናብ ከተማ ኣትዮም ተሰወሩ። ዓርከይ ንግሆ ኣብ ቁርሲ ይረኽቦም። "ከመይቲ መድሃኒት?" በሎም። "እምቧ ዘገርም እዩ፣ ካልእ ተለካ ባወስኸኒ" በልዎ። እዚ ድማ ዋዛ ኣይኮነን፣ ብቐሊሉ ይርከብኒ እዩ። "ብቐሊሉ ዝርከብ መዓስ ኮይኑ ንስኹም ድማ ኣይትኸፍሉን ኢኹም" በሎም። "ጸገም ትመሃል የብልካን፣ ጥራይ ኣምጻለይ" በልዎ። "ሕጂ ብለካ ወዲ ዓሚል ናይ ፓራሴት ረኺቡልካ ኣሎ" በለኒ። "ኣንታ ንስኹም ጉዳመኛታት ኢኹም፣ ነዛ ከተማ እኮ እናወፅኩማ" በልክዎም። ላግፂ እዩ፣ ሓንሳብ ሓንሳብ ላግፅን ዋዛን ኣገዳሲ እዩ። ነዚ ወፈራ ከይሰሓቕና ከይተላገፅና ክንወፅኦ ይንኽእል ኢና በለኒ እሞ፣ "ንስኻ ግን ነዚ ወፈራ ብዕቱብ ኢኻ ሒዝካዮ ዘለኻ። ድሕሪ ዓወት ክትሽየም ኢኻ ዝበለካ ሰብ ኣሎ ድዩ?" ሓተተኒ። መጀመርያ እቲ ዘረባ ኣስሓቐኒ እሞ፣ ጋዜጠኛን ሓሜንን ንሽመት መን ዓዲልዎም? ኩሉ ግዜ ጋዜጠኛ ሓሜን ምስ ተባህሉ ይሞቶም በልክዎ። መብዛሕትኦም ንወፈራ ቀይሕ ኮኸብ ዝመፁ ሰባት እንታይ ይብሉ መስለካ? እንታይ ይብሉ? ንወፈራ ቀይሕ ኮኸብ መጺና ዘለና ወፋሮ ወፈራና ወዲና ምስ ተመለስና በብዓውድና ሽመት ክንወሃብ ኢና እብሉ ኣለዉ። ከንቱ ዝኾነ ትምኒት በልክዎ። ኣብ ኣዲስ ኣበባ ዘለዉ ኸ እንታይ ይብሉ ኣለዉ መስለካ? እቶም ናብ ኤርትራ ከይዶም ዘለዉ ሰባት ዘየድልዩ ስለ ዝኾኑ እዮም ይብሉ ኣለዉ በለኒ። ልሙድ በለካ ለኽዓካ ይበጀኻ፣ ሕማቕ ልማድ፣ ካብ ምትሕብባር ምትሕንኳል፣ ስራሕካ ወንዚፍካ ንኻልኦት ምንቃፍ፣ ካብ ተሪር ጉዳይ ምህዳም፣ ምስጋና ኣብ ዝርከቦ ቦታ ድማ ቅድሚ ሰብ ዘብዘብ እንዳበልካ ምርካብ በልክዎ። ናብ ፍሬው ዘሪሁን ምልስ ኢለ፣ "ምስ ስታድዮም ኣስመራ ዘራኽብ መስመር ቼክ ጌርካዮ ዶ?" ብምባል ሓተትክዎ። "እወ፣ ካብኡ እየ ሕጂ መጽየ" በለኒ። "ምስ ኣዲስ ኣበባ ተዘራሪቦም ዶ?" "እወ፣ በዝን ብኡን ኩሉ ነገር ድልው ኣሎ። ግን ሰብ ኣዲስ ኣበባ ኣብዚ ዘለና ሰባት ንሰርሕ ዘለና ኮይኑ ይስምዖም እዩ" በለኒ። "ካልእ ኸ?" "ብመሰረት ዝሃብካኒ ትእዛዝ ንኩሉ ቼክ ገይረልካ ኣለኹ። ኣብ መንጎ ፕሮግራማት ከም መሰጋገሪ ዝኣትዉ ጭርሖታት፣ ሓተታታት፣ መዛሙርን ተዳልዮም ኣለዉ። ዝርዝራዊ ምክፍፋል ስራሕ ጌርና ኣለና፣ ድልዋት ኣለና። ናይ ድምፂ መቕረፂ መሳርሒታት፣ ማይክሮፎናትን ካሜራታትን ካብ ብሕጂ ቦትኦም ከም ዝሕዙ ተገይሩ ኣሎ። ካብ ናይ ኣስመራ ኣብዮት ኣደባባይን ስታድዮም ሳባን ዘራኽቡ መስመራት ተዘርጊሖም ኣለዉ። ዝተረፈና ነገር የለን" ኢሉ ሪፖርት ገበረለይ። ግርም፣ ኩሉ ሰብ ናይ ስራሕ ብፅሒቱን ሓላፍነቱን ተረዲእዎ እንተዝሰርሕ ነይሩ፣ ዝኾነ ስጋት ኣይምገጠመናን ነይሩ። "ካብ ናትካ ኣፍ ሎሚ ንመጀመርያ ግዜ ምስጋና ሰሚዐ" በለኒ። "ከመይ ማለት?" "እንታይ ንስኻ ዝኾነ ስራሕ ናይ ሰብ ኣየዕግበካን እዩ፣ ተጠራጣሪ ኢኻ ድማ። ንሰባት ክትኣምንን ክትተኣማመነሎምን ኣለካ" በለኒ። "ትተኣማመነሉ ሰብ ተሎ ዶ?" በልክዎ። ምትእምማን ናይ ሓባር እጃም እዩ ጓድ። ሰብ እምነት ተሕዲርካሉ ተኣማናይ ክኸውን ይጽዕር። እዚ ወፈራ ናይ ውልቅኻ ከይመስለካ፣ ናይ ኩላትና እዩ። ኩላትና ማዕረ ሓላፍነት ኣለና በለ። ተስፋ ገብር በልክዎ። ግዳ ኣነ ስግኣተይ ንዓኻ እዩ በለኒ። ከመይ ወደይ? ትባሳጮ ኾንካ፣ ቀልጢፍካ ትሓርቕ። ኣጆኻ፣ ኣብዚ ወፈራ ብስጭትን ድቃስን የለን በልክዎ። ፍሬው ሓቁ እዩ፣ ጠባይ ኣይፈልጠኒ እዩ። ስራሕ ናይ ሰብ ኣየዕግበንን እዩ። ብዘይ ብኡ ድማ ተጠራጣራይ እየ። ሕጂ ግን ምስቲ ምድርራብን ምብዛሕን ስራሕ ኪንዮ ንኻልኦት ኣከፋፊልካ ጸሎት ምግባር ኣማራጺ የብለይን። ንሰባት ምቁጽጻር ከኣ ኣይኮነለይን እዩ። ኩሉ ሰብ ከም ነብሰይ እንዳመሰለኒ ንሰባት ኣጨኒቐ ምሓዝ ኣይፈቱን እየ። ከም ዝኾነ ኣርቲስት ጸቕጢ ኣይጻወርን እየ። መንፈሰይ ይሽፍት። ናይ ፈጠራ ስራሕ ብትእዛዝ ኣይከውንን እዩ። ባዕሉ ደልዩ ካብ ውሽጥኻ ክፍልፍል እሞ ክወጽእ ኣለዎ። መብዛሕትኡ ስራሓት ቲቪ ናይ ፈጠራ ስራሕ ምስ ምዃኑ ትእዛዝ ስለ ዝበዝሓኒ ቅጭ እዩ ዝመጸኒ። ገለ ሰባት ስራሓት ቲቪ ዝተፈላለዩ ፊልምታት ቀዲሕካ ምፍናው ጥራይ ኮይኑ ዝስምዖም ኣለዉ። እዚ እዩ ድማ ዘሕርቐኒ። ሽዑ ከም ኣመለይ ናብታ ምስ ኮረኹ ዝኸዳ ዓራተይ ከይደ ይድቅስ። ብሰንኪ እዚ ድማ ኣሕሉቕተይ ዕቡይ በጥራም እንዳበሉ ይጽውዑኒ። ሓበሻ ክንበሃል ናይ ሰብ ሕማቕ እምበር ጽቡቕ ኣጉሊሕና ከይንርኢ ምሒልና ኢና። ካብ በልካ ግን ኣነ እውን ስግኣት ሓዲሩኒ ኣሎ። ቀጸልኩ። እንታይ? በለኒ ፍሬው። ካብ ደገ ተኣዘዛ ጥረ ፊልምታትን ናይ ቲቪ ካሜራታትን ስጋብ ሕጂ ይበጽሓና ኣለዋ። ነቲ ጉባኤ ጸገም የብሉን። ኣብ ኣስመራን ባጽዕን ንዝግበር ምንቅስቓሳት እኹል ፊልምን ካሜራታትን ኣለውና። ናይ ዓውደ ኲናት ምንቅስቓሳት ምስ ተጀመረ ግን እንታይ ከም ንገብር ኣይፈልጥን እየ። እንታይ ከም ዝውሕጠኒ እውን ኣይፈልጥን እየ በልክዎ። ፍሬው የዒንቱ እንዳስለምለመ፣ ኣይትስጋእ፣ ኣጆኻ ክርክብ እዩ። ንሕና ድማ ደይ ስራሕና ኣብ ናይ 0 ሰዓት እዩ ዝሰልጠና በለኒ። ከም ፍሬው ዘሪሁን ኩሉ ግዜ ብሩህ ተስፋ ዝረኣዮ ሰብ ኣጋጢሙኒ ይፈልጥን እዩ። ኩሉ ግዜ ብሩህ ጎድኒ ናይ ህይወት ካብ ዝጥምቱ ውሑዳት ሰባት እዩ። ከም ኣፍካ ግበረለይ በልክዎ። ስዩም ቅጽል ኣቢሉ፣ ኣነ መምጽኤይ ካልእ ጉዳይ ነይሩ በለኒ። መቸም ካባይ ትረኽቦ ዝኾነ ፍሉይ ሓበሬታ የልቦን። ስራሕ ፕሮፓጋንዳ ከም ትፈልጦ ሚስጥራዊ ኣይኮነን፣ ግሁድ እዩ በልክዎ እንዳተላገጽኩ። መሊኡ እምበር ኣለኩም በለኒ እንዳሰሓቐ። ክስሕቕ ከሎ ጽቡቓት ኣስናኑ ይረኣያ። እንታይ ነይሩ በልክዎ። ብዛዕባ ተካይድዎ ስራሕ ጃሚንግ እዩ ነይሩ በለኒ። ደሓን ይካየድ ኣሎ እሞ በልክዎ። ሕጂ እውን ጣብያ ናይ ወንበዴታት ትስማዕ ኣላ። ነዚ ስራሕ ብውሽጢ ዝዕንቅፉ ሰባት ተልዮም ይነገረና እሞ ስጉምቲ ክንወስድ በለኒ። ግትር ኢሉ ኣሕሪቑኒ። ፈጺሙ ይስማዕኒ በልክዎ ድምፀይ ክብ ኣቢለ። ካብ ኣዲስ ኣበባን ካብዝን ቀትርን ለይትን ብዘይ ተጉላባ ንቃለስ ኣለና። ጸገም ዘለዎ ወንበዴታት ኣብ ውሽጢ ሓደ ፕሮግራም ካብ 75 ስጋብ 80 ግዜ ቦታ ይልውጡ። ስለዚ ጫፍ ሒዝኩም ይስማዕ ኣሎ ምባል ቅኑዕ ኣይኮነን። ዝከኣል ዘበለ ኩሉ ንፍትን ኣለና። ኣብ መጻኢ ድማ ንዝረኸብኩሞ ጭራም ሓበሬታ ሒዝኩም ናብ ላዕለዎት ሪፖርት ንምግባር ካብ ትጎዩ ንዓና ቀዲምኩም ተትነግሩና ንስራሕና ኣዝዩ ምጸፈፈ። ወፍሪ ቀይሕ ኮኸብ ናይ ሓባር ስራሕ እዩ። ርክባትና ንቁመት ከምኡ ንጎድኒ ክኸውን ከም ዘለዎ ተሓቢሩ ኣሎ። ግን እንድዒ ናብ ላዕሊ ምጉያይ ኢና ንፈቱ መስለኒ። እዚ ብነንሕድሕድና ዘሎ ቅድድም ነዚ ወፍሪ ዘበርክቶ ዝኾነ ፍረ የብሉን። ምንም ብምባል ሓንሳብ ጠራዕራዕ በልኩሉ። ኣብዚ ቀረባ እዋን ናይ ኩሉ ሰብ ረስኒ እንዳወሰኸ ግዲ ኸይድ ኣሎ ኮይኑ ዋጭ ዋጭ ምባሃል ተራ ነገር ኮይኑ ኣሎ። ስለምንታይ ነቲ ነገር ብሕማቕ ዓይኒ ትሪኦ? በለኒ ልስልስ ኢሉ። ኖ እዩ እምበር በዚ ጉዳይ እዚ ክንደይ ግዜ ተወቒሰ። ሰባትና ኣብ ከቢድ ናይ ራድዮ ማዕበል ኩናት እዮም ተጸሚዶም ዘለዉ። እቲ ኩናት ቀሊል ኣይኮነን። እዝንኻ እዩ ዘጽምም፣ ህዋሳትካ ዝርብሽ፣ ነዊሕ ግዜ ተወሲዱ ከጸልለካ እውን ይኽእል እዩ። ኪድ ረአዮም፣ ኣብ ጽዕጹዕ ኩናት እዮም ዘለዉ። ወንበዴታት እኮ ልብና ኣጥፊኦምልና። ድምጾም ፈጺሙ ከይስማዕ ተተደልዩ ግን ኬድካ ምድምሳሶም እዩ። እዚ ድማ ናትና ተራ ኣይኮነን በልክዎ። እቲ ቦታ ብንጹር ተዝፍለጥ ምድምሳሶም ቀሊል እዩ ነይሩ። ከመይ ዘይፍለጥ? ይሂ ስእላይ ኣይሓበረና እንድዩ በልክዎ። ዝጥቀሙሉ ተንቀሳቐሲ ስቱድዮን ሌፕ ኣንቴናን ዘለዎ ራድዮ እዩ። ኣብ ጎቦታት ናቕፋ ኣበይ ኢልካ ክርከብ? ነታ ራድዮ ዘላቶ ክንረክብ ዘይገበርናዮ ፈተነ የለን። ኣነ ዝገረመኒ ግን በልክዎ፣ ንልክዕ ጃሚንግ ኣብ ዝጀመርናሉ መዓልቲ ናይ ቦታ ምቅይያር ታክቲክ ምጥቃሞም እዩ። በዚ ተዳልዮም እንተዘይጸንሑስ ብሃንደበት በዚ ታክቲክ ክጥቀሙ ይምኽኣሉ ነይሮም። ናቶም ሰብ ኣብ መንጎና ክህሉ ኣለዎ በልክዎ። ኣነ እውን ደይ እዚኣ ዝበልኩ በለ ስዩም። መን ይኸውን በልኩ። እስኪ ቀስ ኢልካ ተመራመር። ዋዛ ሰባት ኣይኮኑን፣ ልቦም ኣይርከብን እዩ። ከም መገዲ ኸረን ጥውይዋ እዩ። ልቢ ትግራይ ዝበሃል ቦታ ርኢኻዮ ኣለኻ ዶ? ልክዕ ከምኡ እዩ ልቦም በለኒ። ንሱ ስራሕካ እዩ ጓድ በልክዎ። ኣንፈቱ ቅይር ኣቢሉ ፊያሜታ ጊላይ ከመይ ኣላ ኢሉ ሓተተኒ። ምስኣ እንታይ ኣለዎ ኢሎምኻ ድዮም? ተሓተልካያ ኢሎሞ በለ። ሻለቃ ተኽላይ ደንግል እውን ብቐዳማይ ዝሓቶ ሓቲቱኒ ነይሩ፣ ግን ብዛዕባይን ብዛዕባኣን እንታይ እዩ ዘሕስበኩም ኢለ ሓተትክዎ። ብሓቂ ተገሪመ። ቀጸልኩ ድማ፣ ብዛዕባ ፊያሜታ ካባይ ንላዕሊ ንስእላይ በራኺ እንተተሓትዎ ዶ ይመሓሸን? ኣነ ብዘይካ ውልቃዊ ጉዳይና ብዛዕባኣ ዝፈልጦ ዝኾነ ነገር የለን በልክዎ። ስእላይ ብኣኻ ሓሪቑ ኣሎ። እንታይ ገይረዮ ደኣ ኣነ? ጽቡቓት የዒንታ ስለ ዘውደቐትልካ። ተኽላይ ዘድንግል እውን ብኸመይ ተቐዲሙ ኢሉ ሕርር ኢሉ ኣሎ። ኣዋልድ ጨኪነን ኣይጭንክናሉን እንድየን ነይረን። ኣብኣ ግን ኣይኮነሉን። ሓያል እያ እታ ቆልዓ። ንስኻ ኸ ዕድልካ ዘይትፍትን በልክዎ። ፈቲነ ነይረ እሞ ኣይሰለጠንን። እሞ ዘይፈተነላ ሰብ ኣብዚ ከተማ የለን ዘይትብለኒ ደኣ በልክዎ። ንስኻ ፈትን፣ ይሰልጠካ ክኸውን እዩ። ብጣዕሚ ጽብቕቲ ቆልዓ እያ። ጨው ኣለዋ። ብዛዕባ ሕጽይትኻ ኣይትሕሰብ። እንታይ ከይትኸውን ኢኻ ኣይትሓቅቕ። ኣጆኻ በለኒ። ስለቲ ማዕዳኻ የቐንየለይ፣ ግን ኣየድልየንን እዩ። ከመይ ኣዋልድሲ ይወድቃልካ? ጽቡቕ ከማን እንተትኸውንሲ እንታይ እቲ ሚስጥር በለኒ። ስሒቐ። ንዓቀን ክስዕባኻ እየን። ምስ መጻ ኣኽቢርካ ሕዘን፣ ክፈትዋኻ እየን። ፍተወን፣ ኣሐጉሰን፣ ግን ኣይትእመነን። እዚ እዩ እቲ ሚስጥር በልኩ እንዳተዋዘኹ። ቴሌፎነይ ጭር በለት። ጓድ ጸጋዬ፣ ቴሌፎን ካብ ኣዲስ ኣበባ በለት ረዛን። ቴሌፎን ኣልዓልኩዋ። ሓላፊየይ ነበረ። ብዛዕባ እተን ካብ ደገ ተኣዘዛ ካሜራታት በለኒ። በጺሐን በልክዎ ሕጉስ ኢለ። ስማዕ በለኒ። ኣነ ኣብዚ ኮፍ ኢለ ኒውዮርክን ለንደንን ጀኔቫን ክእዝዝ ኣይክእልን እየ። ካብ ዓቕምና ወጻኢ እዩ። ሕጂ ድማ ኣብዚ ሰሙን ክበጽሓ ከም ዘይክእላ ቴሌግራምን ቴሌክስን በጺሑና ኣሎ። ነዚ ኣረድእ፣ ኣብኡ ኾንካ ንዓና ኣይተኽፍኣና። እንታይ ኢለ? የልቦን ጸጋዬ፣ ኣብኡ ዝተለኣካሉ ምኽንያት ነዚ ትካልና ንኽትውክል እምበር ክተካፍኣና ኣይኮነን። ድሌት ካልእ፣ ስራሕ ድማ ካልእ እዩ በለኒ። ብዛዕባ ኣየናይ ድሌት እዩ? ኣየናይ ምክፋእ ኢኻ ክትዛረብ ዘለኻ? በልክዎ ድምጸይ ክብ ኣቢለ። እሞ እንታይ ክብሎም እየ ኣነ? ናብዚ እንዳደወሉ ዋላ ሓንቲ ከም ዘይንሰርሕ ዝርብሹኒ በለኒ። ንሱ እውን ቁጥዕ ኢሉ። ኣይፈለጥኩን። ስለምንታይ ነቶም ዝደወሉልካ ሰባት ዘይትሓቶም? ስማዕ ጓድ፣ ተንኮልን ተንኮልትን ኣይፈቱን እየ። ይትንኩለይ እዮም ኢልካ ተጠራጢርካ እንተኾንካ ግን ተጋጊኻ ኣለኻ። ክጠራጠር እየ ዝበለ ሰብ ግን ንገዛእ ጽላሎቱ ከማን ክጠራጠር ይኽእል እዩ በልክዎ። ትም በለ፣ ትም በልክዎ። ትም ሕትም ኮነ። ቴሌፎን ጸጥ ኢላ ተረፈት። ክሓርቕ ግዜ ረኸብኩን፣ ንምሕራቕ ንምኹራይ ከማን ግዜ የለን። ካልእ ቴሌፎን ኣተወኒ። ሃሎ በልኩ። ደሓን ዲኺ? ኮቦሮ እዝነይ ቀዲድክኒ በለ። ሹም ፕሮቶኮል ነበረ። ይቕሬታ። ኣጆኺ፣ ምውጫጭ በይንኺ ኮንክን ጀሚርኪ። ኩሉ እዩ ዝውጭጭ ዘሎ። ብሕጹጽ ትድለይ ኣለኺ በለኒ። ኣበይ? ኣበይ ክብለኪ? ኣብዚ እምበር። ናይ ኢድ ሰዓተይ ተመልከትኩ። ሰዓት 12 ሓሊፉ ኣሎ። ንምሳሕ እውን ግዜ ዝህብ የለን። ስለምንታይ ይኾን ተደልየ? በልኩ ብልበይ። ኣብዚ ቅንያት እዚ ብደሓን ዝደልየልካ ሰብ ዳርጋ የለን። ብዛዕባ እተን ካብ ወጻኢ ዝተኣዘዛ ካሜራታትን ፊልምታትን እዩ ዝኸውን በልኩ። ዝተዋህበኒ ናይ ግዜ ገደብ 9 ጥሪ 1982 እዩ ነይሩ። ካብ ዝሓልፍ ሰሙን ኮይኑ ኣሎ። እቶም ሰብኣይ ዝኾነት ነገር ኣይርስዑን እዮም። ኣምላኸይ ከመይ ተውፅኣኒ ትኸውን በልኩ ብልበይ። ስማዕ ፍሬው፣ ንጋዜጠኛታትና ንጎ ሰዓት 6 ኣዳራሽ ትንሳኤ ክርከቡ ንገረለይ። ሂፒ መሰል ጋዜጠኛ ኣብኡ ክርኢ ይደልን እየ ኢለ ምስ ኣፋነኽዎ፣ ሱሶሎቭ ካራ መሰል ገጹ ኣቐዲሙ ቅልቅል በለ። ቴሌፎንካ ኩሉ ግዜ ምስ ተታሕዘት እያ በለኒ። ስራሕ በዝሓ ኮይኑ እዩ። ዘይድውለለይ የልቦን። ብዙሓት ሰባት ዜና መፍትሒ ኩሉ ነገር ኢሎም እዮም ዝሓስቡ። ብፍላይ ድማ ካሜራን ቲቪን። ኩሎም ታሪክ ዝሰርሑ እዩ ዝመስሎም። ወረ ገሊኦም ንእሽተይ ነገር ሰሪሖም ዜና ከይሰራሕናሎም ብፍላይ ኣብ ቲቪ ከይቀረቡ እንተሓሊፋ ታሪክ ክሓተኩም እዩ እዮም ዝብሉ በልክዎ። ሕጂ መምፅአይ ብዛዕባ ትሕዝቶ ፕሮፓጋንዳ ክዛረበካ ኢለ እየ በለኒ። ደው ኢሉ እዩ ዝዛረበኒ ነይሩ። ኣብ ናይ ሰብ ቤት ጽሕፈት ኣትዩ ኮፍ ምባል ኣይፈቱን እዩ። ሽጋራ ይትክኽ ነይሩ። ቅድሚ ሕጂ ኸትክኽ ርእዮ ኣይፈልጥን እየ። ሕራይ ግና ቤተ መንግስቲ ተጸዊዐ ኣለኹ በልክዎ። ግዜ ንወስድ ኢና። ነካይዶ ፕሮፓጋንዳ ስምዒታዊ ክኸውን የብሉን። ናብዚ መምፂእና ጸቢብ ዓሌትነት ክንቃለስ እምበር ካልእ ጸቢብነት ክነስፋሕፋሕ ኣይኮነን። ብዛዕባ ሓድነት ክንዛረብ ከለና ናይቲ ውፁእ ሸቂለ በላዕ መደባዊ ሓድነት ማለት ምዃኑ ብመንጽር ርእዮተ ዓለምና ምብራህ ኣገዳሲ ኮይኑ ይስምዓኒ። ናይ ቃልስና ሓባራውን ዓለም ለኻውን ትሕዝቶ ክንጸባረቕ ኣለዎ። ብስምዒት ተበጊስና ሙሉእ ሓሳባት ካብ ምድርዳር ሳይንሳዊ ትንታነ ምሃብ፣ ካብ ጸርፊ ድማ ህሉው ኩነታት ምርኣይ የድሊ። ሳይንሳዊ ርእዮተ ዓለም ሳይንሳዊ ፕሮፓጋንዳ ይሓትት። በጃኹም ድማ ኣብ ቃላት ጥንቃቐ ግበሩ። ኣነ ገልጠምጠም ናይ ቃላት ኣይፈቱን እየ በለኒ። ደሓን ክንፍትን ኢና በልክዎ። ከምቲ ዝበልካዮ ኣነ እውን ኩምራ ቃላት ኣይፈቱን እየ። ናይዚ ግዜና ግጥምታት ብዙሕ ደስ ዘይብለኒ እውን በዚ ምኽንያት እዩ። ግና ድማ ንቑፅ ፕሮፓጋንዳ እውን ደስ ኣይብለንን እዩ። ሰባት ስምዒት ኣለና። ስምዒት ዝትንክፍ ነገራት ድማ ኢና ንፈቱ። ኣይሰምዓንን ወይ እውን መልሰይ ደስ ኣይበሎን። ተዳልዎም ነገራት ቅድሚ ኣብ ራድዮን ቲቪን ምፍናዎም ወይ እውን ኣብ ጋዜጣ ምሕታሞም ብማእኸላውነት ብጥንቃቐ ክረኣዩ ዘለዎም ይመስለኒ ኢሉኒ ወፀ። ኣነ እውን ስዒበዮ ወጻኹ። ምስ ሰለሙን በትረ ንታሕቲ እንዳወረድና ኣብ እስካላ ተራኸብና። ከም ወትሩ ይጎይ ነበረ። ነቲ እስካላ እንዳነጠረ ይወርዶ። ሕጂ እውን የዕሪፉ ውዒሉ ዝተበራበረ ሰብ ይመስል። ከመይ ኣሎ ኩሉ ምድላዋት በለኒ። ኩሉ ነገር ተዳልዩ ኣሎ በልክዎ። ናይዚ ጉባኤ ዓወት ይኹን ፍሽለት ኣብ ስራሕኩም ኢኹም ምርኮስ በለኒ። ኣምላኽ ሓግዘና። ኣምላኽ ንፖለቲካ እዝኒ የብሉን በለኒ እሞ እንዳጎየ ኸደ። ኣነ እውን ካብ መምርሒ ፖለቲካ ወፅየ ናብ ቤተ መንግስቲ ይጎየኹ። ሹም ፕሮቶኮል ጓድ ተድላ ረጋሳ ኣብ ቤት ጽሕፈቱ ተቐበለኒ። ብቴሌፎን ብዛዕባ ኣቀማምጣ ኣጋይሽ ሓበሬታ ይህብ ነበረ። ስጋብ ዝውድእ ተጸበኽዎ እሞ መጺአ ኣለኹ ጓድ፣ እንታይ እዩ ነይሩ በልክዎ። ምሳሕ ንኽትበልዕ ኢኻ ተኣዚዝካ ኣለኻ በለኒ። ደስ ዘብል ዜና እዩ። ፓስታ ከም ዘይከውን መቸም ተስፋ ኣለኒ በልክዎ። የልቦን፣ ናይ ሚሊሻ ድራፍት ክንቀርበልካ ኢና በለኒ። ጽቡቕ እኮ፣ ኣብ ኦጋዴን ሰለስተ መዓልቲ ንሱ ጥራይ በሊዐ ኣሕሊፈዮ ነይረ በልክዎ። እወ፣ ንጥሜት ንጽምኢ ቁሩብ ክትራሰን ተደሊኻ ድማ ብሽኮር በጽቢጽካ ሓደ ሰለስተ መዓልቲ ተቐምጦ ዶ የለኻን? ሓያል እዩ። ክገርመካ ሎሚ ሚሊ ድራፍት እንተትጠፍእ ሰራዊት መዓመፀ በለኒ እሞ ሰዓቱ ርእይ ኣቢሉ ሕርቕ በለ። ይሂዳ እንታ ኾንካ በልክዎ። ናይ ምግቢ ሰዓት በገባብ ከፈጽም ኣይከኣልኩን ምስ በለ ኣብ ኮረድዮ ገልጠምጠም ናይ ሰባት ሰምዐ እሞ ሕጉስ በለ። ነቶም ሊቀ መንበር ስዒብና ናብ ኣዳራሽ ምግቢ ናይቲ ቤተ መንግስቲ ኣተና። ክልተ እዳዎም ንድሕሪት ኣጣሚሮም ድንን ኢሎም ኸዱ ነበሩ። ሓሳብ ዝበርትዖም ይመስሉ። ተቐረበ ምግቢ እንጀራን ጸብሕን ነበረ። ኣፈይ ማይ መልአ። ግና ዝኾነ ሰብ ኣይጀመረን። እቶም ሊቀ መንበር ብዛዕባ ሓደ ሓደ ጉዳያት ይሓቱን ሓሳብ ይህቡን ነበሩ። ኣዳራሽ ምግቢ ምዃኑ ተሪፉ ኣነ እየ ዝበለ ናይ ኣኼባ ኣዳራሽ መሲሉ ተራእየኒ። ሚኒስተራት፣ ኮሚሽነራት፣ ኣዘዝቲ ሓይልታት እዝኒ ናይቶም ሰብኣይ ንምርካብ ይቀዳደሙ። ካብ ኣዲስ ኣበባ ዝተረፈ በዓል ስልጣን ዘሎ ይመስልኒ እዩ። ዋላ እኳ ገሊኦም ናብዚ መምፅኦም ምኽንያት ተዘይተረዳእኒ። ኣብ ጥቓ ስልጣን ሓለፍትን ምርሓቕ ቁሪ ቁሪ የብል እዩ ግዲ። ዕላላቶም ኣብ ዙርያ ቀዳማይ ረድኤት ወሃብቲ ክሊኒካት፣ ሆስፒታላት ከምኡውን ስራሓት ኮንስትራክሽን ነበረ። ገሊኦም ኣዘዝቲ ሓይልታት ብዛዕባ ጸገማት ሎጂስቲክ ኣምሪሮም ዝዛረቡ ነበሩ። መቸም እቲ ሓደ ነቲ ሓደ ኣሕሊፉ ክህብ ዝገብሮ ዝነበረ ጻዕሪ ኣዝዩ ዘገርም ነበረ። ኣብ ቅድመይ ንዝቐረበ እንጀራ ርኤ ኣዝየ ጠመኹ። ጓድ ሊቀ መንበር ቆሪሶም ተመገቡ። ኩሉ ሰብ ድማ ንዖም ስዒቡ ክምገብ ጀመረ። እቶም ሊቀ መንበር ብመግቢ ዘይግደሱ ኮይኖም ተራእዩኒ። ካብ ዝሓለፈ እዋን ቁሩብ ዓቢሮም ተራእዩኒ። እንጀራ ቁሩስ ምስ ኣበልኩ፣ "ናይ ሚድያ ምድላዋት ከመይ ኣሎ?" በሉኒ። ነታ ዝቆረስክዋ እንጀራ ድርብ ኣቢለ፣ "ጓድ ሊቀ መንበር ተዳሊና ኣለና" በልኩ። ኩሉ ርሂጸ በላዕ ህዝቢ ኢትዮጵያ ናይዚ ክፍለ ሃገር ጸገም ብራድዮ፣ ብጋዜጣ፣ ብቴሌቪዥን ክከታተል ከም ዝኽእል ምግባር የድሊ። ሎሚ ኢትዮጵያ ካብዚ ዝገደደ ሽግር የብላን። ሽግር ናይዚ ክፍለ ሃገር ካንሰር እዩ በሉ እሞ፣ "ኩሉ ነገር ድሉው እዩ" በልክዎም። "እቶም ካብ ደገ ተኣዘዙ መሳርሒታት ከ?" ስጋብ ሕጂ ከም ዘይበጽሑ፣ ስለምንታይ ከም ዘይበጽሑ፣ ግና ከ ምናልባት ኣብ ዝመጽእ ዘሎ ሰሙን ከርክቡ ከም ዝኽእሉ፣ ስጋብ ሽዑ ድማ ኣብ ዘለውና መሳርሒታት ፊልሚ ክንሽፍኖ ከም ንኽእል ገለጽኩሎም። ኣጣምቶኦም ደስ ኣይበለንን። ካልእ ሕቶ ክሓቱኒ ደልዮም ነበሩ። ዋና ጸሓፊ ሁገ ኣዘ ካብ መኣዶም ቁሊሕ ብምባል፣ "ጓድ ሊቀ መንበር በጃኹም ብልዑ። ናይ ቤት ጽሕፈት ስራሕ ናብ መኣዲ ሒዝካ ምምጻእ ጽቡቕ ኣይኮነን፣ ንዳይጀሽን ጽቡቕ ኣይኮነን" በለ። ጓድ ሊቀ መንበር ስሒቖም ክምገቡ ጀመሩ። ኣነ ግን ሸውሃተይ ተዓጽዩ። ጻውዒት ናይ ወፍሪ ቀይሕ ኮኸብ፣ ኲናትን ሰላምን። ኢትዮጵያ ካብ ጥንቲ ካብ ጥቅምቲ ካብ ሕሉም ኒል ስጋብ ቀይሕ ባሕሪ ኣብ ዘሎ ተፈጥሮኣዊ ቦታ ህዝባ ዝዋግኣላ ዝነበረ ሃገር ምዃና ኣይከሓድን እዩ። ዋላ እኳ እዚ ኣብ ሰሜናዊ ክፋል ሃገርና ሎሚ ገጢሙና ዘሎ ጸገም ብዓይነቱ ፍልይ ዝበለ እንተኾነ እውን፣ እቲ ከባቢ ንነዊሕ ዘመናት ካብ ኲናት ኣየዕረፈን። ቱርካውያን፣ ግብጻውያን፣ ኢጣልያውያን ከምኡ እውን መሰልቶም ንመላእ ሃገርና ንምቁጽጻር ኲናት ዝፈነዋልና ካብ ቀይሕ ባሕሪ ብምብጋስ እዩ። እዚ ሰሜናዊ ክፋል ሃገርና ሕምብርቲ ስልጣኔናን ካብ ምዃኑ መጠን ናይ ኢትዮጵያ ፍሉያት መለለዩ ዝኾኑ ባህላዊ ቅርስታት፣ ሃይማኖት፣ ፊደላትን ዝኣመሰሉ መሰረቶም ካብዚ ምዃኑ ብጭብጢ ተመስከረሉን ክከሓድ ዘይክእልን ክኸውን ከሎ፣ ከክንድኡ ድማ ተደጋጋሚ መጥቃዕቲ ካብ ደገ ተፈነወልና እውን ካብዚ ወገን ምዃኑ ዘየካትዕ እዩ። ነዚ ታሪኻዊ ሓድነት ንምሕላው ንምኽባርን ካሌብ ማዕበል ቀይሕ ባሕርን ክእዝዝ፣ ልብነ ድንግል ኣብ ዱር ከርተትን ክብል፣ ዮሃንስ ኣብ መተማ ክሳዱን ክህብ፣ ኣሉላ ኣባ ነጋ ቀይሕ ባሕሪ ናይ ኢትዮጵያ ኣፍ ደገ እዩ እንዳበለ ኣብ ዶጋኣሊ ደው ኢሉ በሎ ክብል፣ ቴዎድሮስ ኣየናይ ሰብኣይ እዩ ንዓይ ዝሕዝ ኢሉ ኣብ መቕደላ ነብሱን ክቐትል፣ ምኒልክን ጣይቱን ኣብ ዓድዋ ዓወት ናትና እዩ ጅግና ሃገረይ እንዳበሉ ንምድሪ ሓዊ ክውዕላ ዝብል መደረ ምስ ሰማዕኹ፣ ናይ ዘመናት ተጋድሎ ኣብ ቅድመይ ቅጅል በለኒ። ሰላም ዘለዓለማ ከም ማይ ዝጸምኣ ምስኪን ሃገር። ናይ መላእ ኢትዮጵያ ሸቂለ በላዕ ወከልቲ ኣብ ዝተረኽቡሉ ታሪካዊ ጉባኤ ናይ ኤርትራ ክፍለ ሃገር ኩለንተናዊ ኣብዮታዊ ወፈራ ትሕዝቶን ዕላማታትን ሸቶን ን25 ጥሪ 1982 ኣስመራ ቤተ መንግስቲ ኣብ ዝርከብ ኣዳራሽ ትንሳኤ ተበሰረ። ናይ ኢትዮጵያ ከተማታትን ዓድታትን እምባታትን ስንጭሮታትን ጸጥ ኢሎም ዝወዓሉሉ ታሪኻዊ መዓልቲ ነበረ። ኣብ ቤት ጽሕፈተይ ኮፍ ኢለ ነቲ ካብ ኣዳራሽ ትንሳኤ ዝርከብ ግዜያዊ ስቱድዮን ናይ ኣስመራ መደበር ራድዮን ብፍሉይ ናይ ቴሌፎን መስመር ብምውህሃድ ነቲ ታሪኻዊ መደረ ብናይ ራድዮ ሞኒተረይ እንክሰምዕ፣ ኣብ ሙሉእ ኢትዮጵያ ብዙሓት ሚልዮናት ፈቖዶ ፋብሪካታት፣ ሕርሻታት፣ ቤት ጽሕፈታት፣ ድኳናት፣ መንበሪ ገዝኦምን እዝኖም ናብ ትራንዚስተር ራድዮታቶም ተኺሎም ክጭነቑ፣ ክድነቑ፣ ስምዒቶም ክለዓል ብዓይነ ሕልናይ ተራእየኒ። ብርግጽ እውን እቲ መደረ ዘደንቕ ስምዒት ዘለዓል፣ በንጻሩ ድማ ናይ ተገንጸልቲ ታሪኻዊ ኣበጋግሳን ዕብየትን ዕላማን መርገጽን ሕጂ ዘጋጠሞም ፖለቲካዊ ክሳራታትን ኣጉሊሑ ዘርኢ መደረ ነበረ። ብኻልእ ወገኑ ድማ ክፉት ዘተ ነበረ። ኣብ መወዳእታ ድማ ነዞም ጸገማት ናይዚ ክፍለ ሃገር ሓንሳብ እናሓዋሩን ንምፍታሕ ዝተኣተወ ቃል ኪዳን ነበረ። ናይ ቀይሕ ኮኸብ መደባዊ ኲናት ተኣወጀ። ናይ ቀይሕ ኮኸብ ጻውዒት ሰላም ቀረበ። ኲናትን ሰላምን። ንዝሓለፉ 8 ዓመታት ሰላም እንዳናፈቐና ፈቖዶ ግንባራት ክንዋጋእ ኢና ኣሕሊፍናዮ። መኣስ ኮን እዩ ኣምላኽ ኣብዮት ይቕረ ኢሉ ሰላም ዝህበና? በልኩ ብውሽጠይ። ካብ ብሕጂ ሓደ እንዳሞተ ካልእ ተዓዛባይ ዝኾነሉ ኩነት የለን። ኣብቂዑ እዩ። ንህዝቢ ናይዚ ክፍለ ሃገር ናይ ውሳኔ ግዜ ነበረ። ኮሎኔል በትሩ ተሰማ ናብ ቤት ጽሕፈተይ መጸ። ኩነታተይ ርእዩ፣ "ድስታ ዝተኽተተት በዓልቲ ሞያ እንዲኻ ደኣ መሲልካ?" በለኒ። "ከምኡ እዩ በሎ" በልክዎ። "ሕጂ እስከ ብሓቂ እዚ ዘረባስ ኣብ መላእ ኢትዮጵያ ስማዕ ኣሎ ሕጂ?" በለኒ። "ኣጸቢቑ። ተረጋግጽ ትደሊ?" በልክዎ። "ብኸመይ?" "ቀሊል እዩ" በልክዎ እሞ ናብ ጎንደር፣ ጎጃም፣ መቐለ፣ ኣዲስ ኣበባን ምስ ዝርከቡ ናይ ኣገልግሎት ዜና ቤት ጽሕፈታት ቴሌፎን ደዊለ ረኸብክዎ። በቲ ቤት ጽሕፈት ኣገልግሎት ዜና ኣቢልና ድማ ሃረርጌ፣ ወለጋ፣ ኢሊባቡር፣ ኣርሲ፣ ሲዳሞ፣ ጋሞ ጎፋ ከይተረፈ ይስማዕ ከም ዝነበረ ኣረጋገጽና። "ሕጂ ኸ ኣሚንካ ዶ? ሳላ ትራንዚስተር ራድዮ ኣብ ኩሉ ኢትዮጵያ ይስማዕ ኣሎ" በልክዎ። ልሙድ ፍሽኽትኡ ኣብ ገጹ ኣይነበረን። ኩነታቱ ደስ ኣይበለንን። "ደሓን ዲኻ? ገለ ነገር ዘሕሰበካ ትመስል" በልክዎ። "ብጣዕሚ ሰጊየ ኣለኹ" በለኒ። "ኢሂ?" ሕቶይ ገሪምዎ ሰሓቐ እሞ፣ "ከመይ ትሓተኒ? ኩሎም መራሕቲ እዛ ሃገር ኣብ ሓደ ኣዳራሽ ተኣኪቦምሲ ከመይ ዘይሰግእ?" "ዋይ ጸገም" በለ። "እንታይ እሞ ከይኮኑ ኢኻ? ብዙሕ ነገር ክኸውን ይኽእል እምበር፣ እዞም ወንበዴታት ዋዛ ኣይኮኑን፣ ተባዓት እዮም ድማ። ቀልቢ ዓለም ንምስሓብ ገለ ክገብሩ ይኽእሉ እዮም" በለ ብመስኮት ናብቲ ማዕዶ እንዳጠመተ። ደስ ተብል ጸሓይ ወጺኣ ኣላ። ዝሑል ኣየር ይነፍስ። ሽባኻታት ብዝሑል ሙዚቃ ዝስዕስዑ ዘለዉ ይመስሉ። "ሓቅኻ ኢኻ፣ ግን የስግእ እዩ። ኣብዛ ሕጂ ሰዓት ካብ ኣብ ሓንቲ ዘንቢል ከም ንርከብ እንቋቑሖ ኢና ዘለና" በልክዎ። ስግኣት ኮሎኔል በትሩ ናባይ እውን ተላብዐ። ኣብ ዝሓለፈ ሰሙን ከተማ ንምርባሽ ክልተ ፈተነታት ገይሮም ነይሮም። በዓል ኮሎኔል በትሩ ጽቡቕ ኣይቀነዩን። ሓደ ካልእ ኮሎኔል ምስዚ ጉዳይ ብዝተተሓሓዘ ካብ ስርሑ ተኣልዩ ነበረ። ኮሎኔል በትሩ ብዘይ ምኽንያት ኣይሰግእን። እዚ ወፍሪ ቀይሕ ኮኸብ ናይ ብዙሓት ሰባት ደም ብዝሒ ሓፍ ከየበለ ኣይተርፍን እዩ። እንኮላይ ናተይ። ነዚ ከተማን ከባቢኡን ብሰፊሑ ንከታተሎ ኣለና። ግና፣ ግና፣ በለ በጻብዕቱ መስትያት ናይቲ መስኮት እንዳቖጸረ። "እሞ እንታይ ኣስጊኡካ?" "ገለ ተዓለመ ሽርሒ እንተሎኸ?" በለኒ። "ከመይ ዝበለ ሽርሒ?" "ንኣብነት ቅትለትን ሸበራን።" "እንተ ደኣ ኣሎ ኮይኑ ሎሚ ወይ ኣብዚ ሰሙን ኣብ ባጽዕ" በልክዎ። "ኖ፣ ኖ፣ ኩሉ ከም ተወጠረ ፈልጡ እዮም። ግን ኣብ ሓደ ቦታ ሓደ ነገር ሽትተኒ ኣሎ" ብምባል ገጹ ናባይ መሊሱ፣ "ንስእላይ ኢንተርቪው ዝገበርካሉ ቴፕ ኣሎ ዶ?" ኢሉ ሓተተኒ። ኣብ ቴፕ ተቐድሐ ቃለ መጠይቕ ናይ ስእላይ ነበረኒ። "እንታይ ክገብረልካ እሞ?" ሓተትክዎ። "የድልየኒ እዩ። ትጠራጠሮ ነገር ኣሎ ድዩ?" "እንታይ የእትዩካ? እቲ ካሴት እንተሎ ሃበኒ ጥራሕ" በለኒ ዓቕሉ እንዳወደአ። "እንተ ጠርጢርካዮስ ኣንጠልጢልካ ምሕታቱ ዶ ይመሓሸን?" በልክዎ። "ከምኡ ዓይነት ሜላታት ምጥቃም ካብ ነቋርጽ ነዊሕ ጌርና ኣለና። ከየሳቐኻ ሓበሬታ ምርካብ ይከኣል እዩ። ኣብዚ ዓለም ተሓቢኡ ዝተርፍ ሚስጥር የልቦን። ዝኾነ ሰብ ሚስጥሩ ንኻልእ ክነግር ኣለዎ። ውሕዳት እዮም ሚስጥሮም ሒዞም ዝቕበሩ። ሚስጥሩ ዓፊኑ እንተሒዙ ክትኮስ እዩ ማለት ኣይኮነን። ብርግጽ ሚስጥራቶም ንሓደ ሰብ እንተዘየካፈሉ ዓቕሎም ዝጸቦም ብዙሓት ሰባት ኣለዉ። ግናኸ ሰብ ንሰብ መሳርሒ ስለ ዝገብር ኣብ ሓደ ቦታ ሚስጥሩ ንሰብ ከካፍል ይግደድ እዩ። ስለዚ እቲ መገዲ ከይሰልከኻ ማዕጾ ምሕኳሕ እዩ" በለኒ እሞ፣ "ግን እዚ ክብለካ እዞም ሰባት ኣዝዮም ቅልጡፋት ምዃኖም ኣይትረስዕ። ከምቲ ዝሰምዖ ንዕላማታቶም ዝሰርዕዎም ሰባት ፈጺምካ ዘይጥርጠሩ እዮም። እሙን ዓርክኻ ወይ እውን ጎረቤትካ ናቶም ሰብ ክኸውን ይኽእል እዩ። እሙን በዓል ስልጣን መንግስቲ ወይ እውን ሓላፊ ናይ ህዝባዊ ትካላት እውን ክኸውን ይኽእል እዩ" በልክዎ። "ብዛዕባኦም ብዙሕ ትፈልጥ ኢኻ ትመስል" በለኒ። "ጋዜጠኛ ምዃነይ እባ ኣይትረስዕ" በልክዎ። ናይ ስእላይ ቴፕ ካብ ተመዛዚ ናይ ጣውላይ እንዳደለኹ፣ እቲ ቴፕ ዝኾነ ሓድሽ ነገር የብሉን። ከምቲ ዝሓሰብክዎ ኸማን ኣይነበረን። ንስኻ ምስ ጾምቕካዮ እየ ረኺበዮ። ቀዲምኩም ተተረዱና ጽቡቕ ነይሩ፣ ግን ኣይትገብርዎን ኢኹም። ሓደ ዕላማ ንስርሕ ኣይመስለኩምን ግዲ። ብግምተይ ካብ ስእላይ ንላዕሊ እቶም ቅድሚኡ ዝኣተዉ ክልተ ኣብ ልዕሊ ሻዕብያ ከቢድ ዕንወት ዘውረዱ ኮይኑ ይስምዓኒ። ከምቲ ዝሰማዕክዎ ብሰንኪ ክልቲኦም ሻዕብያ ኩሉ ትሕዝቶኣን ታክቲካን ናይ ትካላታ ቦታታት ከይተረፈ ክትቅይር ተገዲዳ እያ። ስእላይ ዝሃቦ ኢንተርቪው ስጋብ ክንድቲ ይኮነን። ዝሓሰዮም መመስል ንጎን ምሸትን ብዛዕባኡ ስለምንታይ ምኒን ከም ዝብሉ ይርዳእኒ እዩ በልክዎ። ብልክዕ እታ ነጥቢ ድማ ባያ ዘላ። ስለምንታይ በለኒ። እንድዒ ግን ስእላይ ካብ ዝሃበኒ ኢንተርቪው ሓንቲ ፍረ ነገር እየ ረኺበ። ንሳ የሕሚማቶም ክትከውን ትኽእል እያ። እዚ ኩሉ ምኒን ዝብሉ ዘለዉ። ዓይነይቲ በለኒ ህውኽ ኢሉ። ሓረርቲ ኢና ንብል፣ ግና ኸ ብሓቅስ ሓረርቲ ኣይኮናን። ንህዝቢ ኤርትራ ካብ መን ኢና ሓራ ክነውፅኦ? ኢትዮጵያ ንኣብነት ከም እንግሊዝ፣ ፈረንሳ፣ ጣልያን፣ ፖርቱጋል ወይ እውን ደቡብ ኣፍሪቃ ወዘተ ኮሎንያሊስት ሃገር ምዃና ክነረድእ ወይ እውን ክነእምን ስጋብ ዘይከኣልና ቃልስና ፍረ ኣልቦ እዩ። ከም ህዝብታት ኣልጄርያ፣ ኣንጎላ፣ ናሚብያ ወይ እውን ዚምባብዌ ጸረ ኮሎንያሊስት ቃልሲ ኣይኮንናን ነካይድ ዘለና። ፖለቲካዊ ለውጢ ንምምጻእ ኩናት ሕድሕድ ነካይድ ኣለና ከይንብል ኣይኮነን። ንኣብነት ከምቶም ኣብ ቻይና፣ ኩባ፣ ቪየትናም ዝተኻየዱ ቃልስታት ወይ እውን ኣቐድም ኣቢሎም ኣብ ፈረንሳ፣ ስጳኛ፣ ሩስያ ዝነበሩ ኩናት ሕድሕዳት ወይ ድማ ከምቲ ሕጂ ብኤል ሳልቫዶር ዝካየድ ዘሎ ኩናት ሕድሕድ። ቃልስና ምዝዮም ብትሕዝቶ ኾነ ብዕላማ ዘመሳስል የብሉን። በጠቓላሊ ፖለቲካዊ ለውጢ ንምምጻእ ኣይኮነን ቃልስና። ንሱ እንተትኸውን ኣብ ኢትዮጵያ ሶሻሊስታዊ ስርዓተ ማሕበር ንምምስራት ንዝግበር ዘሎ ቃልሲ ብረት ኣልዒልና ኣይምተዋጋእናዮን። እሞ ኸዳ ናይ ቃልስና ዕላማ መበገስን መወዳእታን ሸትኡ ኸ እንታይ እዮም? ብሓጺሩ ካብ ትዕቢት ዝተበገሰ ጸቢብነት ተዘይኮይኑ ካልእ ትርጉም የብሉን ትብል ሓሳብ እያ። ጽቡቕ ጌራ ትዝከረኒ በልክዎ። ዝዛረቦ ኩሉ ዝኣምነሉ ዶ ይመስለካ? በለኒ። እንድዒ ሓቁ ዲ ሓስዩ ኸመይ ይፈልጥ ኢልካኒ፣ ግን እቲ ዘረባ ኣሚኑሉ ድዩ ኣይኣሚኑሉን ብዘየገድስ ሓቂ እዩ። ብቕንዕና ስጋብ ዝኾነ ኣብ ሓደ ሃገር ሓደ ሕብረተሰብ ኣብ ልዕሊ ካልእ ሕብረተሰብ ንዕቀት እንተረኣየ እውን ወይ እንተተላገጸ ጸገም የብሉን ዘሎ እዩ። ግን ምንዕዓቕ ስጋብ ሓድነት ሃገር ዘፍርስ ክኸውን የብሉን። ኣዝዩ ዘሕረቐኒ ድማ እዚ እዩ በልክዎ። ነታ ካሴት ኣውፂአ ሃብክዎ። እታ ወንበዴታት ኣብ ናቕፋ ዓሪድካ ምጽናሕ ጥራይ ኣማራፂኦም፣ ግና ስጋብ ሕጂ ኣይኣመንኩላን ኢለ ጥርጣሬ ገለጽኩሉ። ስለምንታይ በለኒ። ሰብ ኣብ ልዕሊ ነብሱ ሕልቂት ኣይእድምን እዩ። እሞ እንታይ ይገብሩልካ ትሓስብ በለኒ። እንድዒ እዚ ናይ ወታደራዊ ኢንተለጀንስ ጉዳይ እዩ፣ ግና ኣብ ናቕፋ ዓሪዶም ዝጸንሑ መሲሎም ኣሽኪዖምና ናብኡ ምስ ከድና ናብዚ እንተመጹ ኸ በልክዎ። ሰሓቐኒ እሞ የልቦን ናይ ናቕፋ ቤዝ ንሕላው እዮም ኣገዳሲ እዩ። ምንቅስቃስ ጎሪላ ናብ ኮንቬንሽናል ምስ በረኸ ተመሊሱ ክበታተን ኣይክእልን እዩ። ናብ ዜሮ ምምላስ ማለት እዩ። ናብ ዜሮ ተተመሊሱ በብሓደ ክህረሙ ክእሉ እዮም። የልቦን እዚ ኩናት ንዕኦም ኮነ ንዓና ኣገዳሲ እዩ። ናቕፋ ወሳኒት ቦታ ክትከውን እያ በለኒ እሞ የዒንቱ እንዳደረዘ ፊያሜታ ጊላይ ረኺብካያ ትፈልጥ ዶ? ሓተተኒ።